ኣምላኸይ ዝበለ ይርከብንዩ፣ ከም ኣምላኸይ ዝበለ ይርከብንዩ። ኦ ፍቕሩ በምሮ ይብጻሕንዩ፣ ከም ኣምላኸይ ዝበለ ይርከብንዩ፣ ከም ኣምላኸይ ዝበለ ይርከብንዩ፣ ከም ኣምላኸይ ዝበለ ይርከብንዩ። ኦ ፍቕሩ በምሮ ይብጻሕ። ከም ኣምላኸይ ዝበለ ይርከብንዩ፣ ከም ኣምላኸይ ዝበለ ይርከብንዩ፣ ከም ኣምላኸይ ዝበለ ይርከብንዩ። ኦ ፍቕሩ በምሮ ይብጻሕ። እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ ከአእምሮ በላይ። እንዴት ያለ፣ እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ ከአእምሮ። እንዴት ያለ በልዎ። እንዴት ያለ የፍቅር፣ እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ ከአእምሮ በላይ። እንዴት ያለ፣ እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ ነው! ኦ ጌታ ከአእምሮ በላይ። እንዴት ያለ፣ እንዴት ያለ የፍቅር፣ ከማኻ ዝበለ የለን በልዎ። የፍቅር አምላክ ነው። እንዴት ያለ የፍቅር አምላክ ነው! ኦ ጌታ። እስኪ ድምፅኹም ይሰማዕ። እንዴት ያለ፣ እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ። እንዴት ያለ፣ እንዴት ያለ የፍቅር አምላክ ነው! እንዴት ያለ የፍቅር፣ እወ የለን። እንዴት ያለ የፍቅር አምላክ ነው! ኦ ጌታ። እንዴት ያለ፣ እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ ከአእምሮ በላይ። ኦ የፍቅር አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ ከአእምሮ በላይ። እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ ነው! ኦ ጌታ። እንዴት ያለ፣ እንዴት ያለ የፍቅር፣ እንዴት ያለ የፍቅር አምላክ ነው! ኦ ጌታ። አይገመትም፣ ከአእምሮ በላይ ነው። አይገመትም፣ ከአእምሮ በላይ ነው። አይገመትም፣ ከአእምሮ በላይ ነው። ኦ ጌታ የፍቅር አምላክ። አይገመትም፣ አይገመትም፣ ከአእምሮ በላይ ነው። አይገመትም፣ ከአእምሮ በላይ ነው። አይገመትም፣ ከአእምሮ በላይ ነው። ኦ ጌታ የፍቅር አምላክ። ሃሌሉያ፣ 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 ሃሌሉያ። ሃሌሉያ። ኦ ሃሌሉያ። ይግባካ፣ ይግባካ እዩ፣ ይግባካ እዩ። ነመስግነካ ኣሎና። ይግባካ እዩ። ልዕል ነብለካ ኣሎና። ዓብዪ ኣምላኽ ነመስግነካ ኣሎና። ሓያል ኣምላኽ ነመስግነካ ኣሎና። እስኪ ተዛረቡ፣ ዕቤት እግዚኣብሔር ተዛረቡ፣ ምሕረት እግዚኣብሔር ተዛረቡ። እስራኤል ከምኡ ኢሉሉ፣ እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እዩ እሞ እግዚኣብሔር ኣመስግንዎ። ቸር ነውና ምሕረቱ ለዘላለም። እግዚአብሔር አመስግኑ። ቸር ነውና ምሕረቱ ለዘላለም። እግዚአብሔር አመስግኑ። እስኪ ዳውና ሓፍ ኣቢልና፣ ሃሌሉያ። ብዘይ ሙዚቃ። ቸር ነውና ምሕረቱ ለዘላለም። እግዚአብሔር አመስግኑ። ቸር ነውና፣ ቸር ነውና ምሕረቱ ለዘላለም። እግዚአብሔር አመስግኑ። ኦ ቸር ነውና፣ ቸር ነውና ምሕረቱ ለዘላለም። እግዚአብሔር አመስግኑ። ቸር ነውና፣ ቸር ነውና ምሕረቱ ለዘላለም። እግዚአብሔር አመስግኑ። ኦ ቸር ነውና፣ ቸር ነውና ምሕረቱ ለዘላለም። እግዚአብሔር አመስግኑ። እግዚአብሔር፣ እግዚአብሔር አመስግኑ። ኧረ ለእግዚአብሔር፣ እግዚአብሔር አመስግኑት። እግዚአብሔር፣ እግዚአብሔር አመስግኑት። እግዚአብሔር፣ እግዚአብሔር አመስግኑ። ኦ ነመስግነካ ኣሎና፣ ነመስግነካ ኣሎና። ሃሌሉያ፣ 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 ሃሌሉያ። ኦ ሃሌሉያ። እግዚኣብሔር ሆይ ነመስግነካ ኣሎና፣ ልዕል ነብለካ ኣሎና። መንፈስ ቅዱስ ምሳና ስለ ዘለኻ ነመስግነካ ኣሎና። ክብሪ ኩሉ ንዓኻ ንህበካ ኣሎና። ሕጂ እውን እግዚኣብሔር ህላውነትካ እዩ ንጉባኤና ህያው ዝገብሮ። ካብ ኣኼባ ኣወዳትን ኣዋልድን ፍልይ ዘብሎ ምህላውካ እዩ እሞ፣ ሕጂ እውን ልብና ንዓኻ ይጸምእ ይናፍቐና ኣሎ። ብሓይሊ ማእኸልና እንደገና ተረኸብ። መመሊስካ መንፈስካ ኣብ ማእኸልና ውሕዞ። ህላውነትካ ኣገዳሲ እዩ ኣብ ህይወተይ፣ ቁጽሪ ሓደ እዩ። ኣብዚ ጉባኤና እግዚኣብሔር ህላውነትካ ቀዳምነት ቦታ ንህቦ ኣለና ንበሎ። ሕጂ እውን ህላውነትካ ንበሎ ንእግዚኣብሔር። ሕጂ እውን ህላውነትካ ኣብ ውሽጢ መንፈሰይ እግዚኣብሔር። ሕጂ እውን ህላውነትካ ኣብ ኩሉ ምንቅስቃሳትና እግዚኣብሔር። ሕጂ እውን ህላውነትካ ኣብ ኩሉ ኣገልግሎትና እግዚኣብሔር። ሕጂ እውን ህላውነትካ እግዚኣብሔር። ህላውነትካ ኣገዳሲ እዩ ኣብ ህይወተይ፣ ቁጽሪ ሓደ እዩ። ህላውነትካ ኣገዳሲ እዩ ኣብ ህይወትና ንበሎ። ኣብ ህይወትና ልዕሊ ኩሉ እዩ፣ ልዕሊ ኩሉ እዩ። ኣብ ህላውነትካ፣ ኣብ ህላውነትካ ፈውሲ ኣሎ። ኣብ ህላውነትካ በረኸት ኣሎ። ኣብ ህላውነትካ ሓይሊ ኣሎ በልዎ፣ ሓይሊ ኣሎ። ኣብ ህላውነትካ ምጽንናዕ ኣሎ፣ ምጽንናዕ ኣሎ። ኣብ ህላውነትካ፣ ኣብ ህላውነትካ ፈውሲ ኣሎ፣ ኣሎ። ህላውነትካ፣ ኣብ ህላውነትካ በረኸት ኣሎ። ኦ ህላውነትካ፣ ኣብ ህላውነትካ ፈውሲ ኣሎ። ኣብ ህላውነትካ በረኸት ኣሎ። ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ። መንፈስ ቅዱስ ተመስገን። ነኽብሮ ንጎይታ፣ ንመንፈስ ቅዱስ ነኽብሮ። ንጸውዓዮ ንመንፈስ ቅዱስ። ምስ ጸዋዕካዮ ዝመጽእ መንፈስ እዩ። ምስ ደለኻዮ ዝርከብ መንፈስ እዩ። ሃረር ምስ በልካዮ ዝርከብ መንፈስ እዩ። እቲ ዝጸምአ ይምጻእ፣ እቲ ዝሰምዕ ይምጻእ ኢሉ፣ ብኸምኡ ድማ ማይ ህይወት ይውሰድ ኢሉ ቃል ኣምላኽ። እግዚኣብሔር ይመስገን። ኣገዳሲ እዩ ኣብ ህይወተይ። ኣብ ህላውነትካ ንበል። ውነትካ፣ የስ፣ ሰላም ኣሎ ኣብ ህላውነትካ፣ የስ፣ ኣብ ህላውነትካ። ኣብ ህላውነትካ እድናሎ። ህላውነትካ። መንፈስ ቅዱስ ኣብዚ ቦታ ተመላለስ። ክብርኻ ኣብዚ ቦታ እዚ ግለጽ። ሓይልኻ ኣብዚ ቦታ እዚ ግለጽ። ምጽንናዕኻ ኣብዚ ቦታ እዚ ግለጽ። ክብርኻ ኣብዚ ቦታ እዚ ግለጽ። እግዚኣብሔር መንፈስ ቅዱስ፣ ሃሌሉያ። እግዚኣብሔር ይመስገን። የሕዋትና ንጸሊ። እግዚኣብሔር ይመስገን። እግዚኣብሔር ይባረኽ። መጽሓፍ ቅዱስ ከምዚ ይብለና፣ ንስኻትኩም ግና ናብቲ ብኢድ ዝትንከ፣ ናብቲ ሓልሓል ዝብል ከረን ኣይበጻሕኩምን ኢሉ። እግዚኣብሔር ይመስገን። ናብዚ ከረን እዚ ኣይበጻሕኩምን ኢሉ። ንስኻትኩም ግና ናብ ከረን ህያው ኣምላኽ፣ ናብታ ቅድስቲ ከተማ፣ ናብቲ ጽዮን ኢሉ እግዚኣብሔር ይመስገን። ኣሜን ዶ? ናብዚ ኢኹም ዝበጻሕኹም ኢሉ እግዚኣብሔር ይባረኽ። ኣብዚና በጺሕና እሞ እግዚኣብሔር ይመስገን። እግዚኣብሔር ይመስገን። ንእግዚኣብሔር ነመስግኖ። ንስኻትኩም ግና ናብዚ ከረን እዚ ኣይበጻሕኩምን ኢሉ። ንስኻትኩም ግና ናብ ጽዮን፣ ናብታ ከተማ ህያው ኣምላኽ፣ ናብቲ ቅድስቲ ኢየሩሳሌም፣ ናብቲ ማእከላይ ዝኾነ ኢየሱስ ክርስቶስ፣ ናብቲ ፈራድ እቲ ኩሉ፣ ናብ ማእከላይ፣ ሃሌሉያ፣ ናብቶም ኣእላፋት መላእክቲ ዘለዎ፣ ናብቲ ካብ ደም ኣቤል ዝሓይሽ ዝዛረብ ምንጻግ ደም ኢኹም ዝበጻሕኩም ኢሉ። እግዚኣብሔር ይመስገን። እስቲ እግዚኣብሔር ይመስገን። ኣብዚ ክትበጽሑ ኢኹም ኣይበለን። ኣብዚና በጺሕና እሞ እግዚኣብሔር ይመስገን። መላእክቲ እግዚኣብሔር ኣብ ዙርያና ኣለዉ። ኣእላፋት መላእክቲ ኢሉ ናብቲ ጉባኤ እቲ ኩሉ፣ ናብቲ ማእከላይ ኢየሱስ ክርስቶስ። ኣሜን። ሃሌሉያ። ናብቲ ፈራድ እቲ ኩሉ ኢሉ። እቲ ፈራድ እቲ ኩሉ ኣብ ማእከልና ኣሎ። ኣእላፋት መላእክቲ ኣብ ዙርያና ኣለዉ። ማእከላይ ዝኾነ ኢየሱስ ኣብ ማእከልና ኣሎ። ኣብ ቤት ኣምላኽ ዓብዪ ሊቀ ካህን ኣሎና። ንሱ ድማ ኢየሱስ ክርስቶስ እዩ። እግዚኣብሔር ይመስገን። ሃሌሉያ። ካብ ደም ኣቤል ዝሓይሽ ዝዛረብ ምንጻግ ደም ኢሉ እግዚኣብሔር ይመስገን። ደም ኣቤል ይዛረብ ነይሩ። ሓወይ ብዘይገበርክዎ፣ ሓወይ ብዘይበደልክዎ ፈዲኒ እዩ። ስለዚ ድማ ሕነ ፍደየለይ እንዳበለ ኣብ ቅድሚ እግዚኣብሔር ደም ኣቤል ይጠርእ ነይሩ። ደም ኢየሱስ ክርስቶስ ግና ከምኡ ኣይኮነን። ካብቲ ካብ ደም ኣቤል ዝሓይሽ ዝዛረብ ምንጻግ ደም ኢሉ። ደም ክርስቶስ ግና ከምዚ ይብል፣ ኣስልጥ ኮልታ ብል፣ ኣድሕን ኮልታ ብል፣ ፈውስ ኮልታ ብል፣ መሃር ኮልታ ብል፣ ምጽንናዕ ሃብ ይብል። ኣሜን ዶ? ካብ ደም ኣቤል ዝሓይሽ ምንጻግ ደም ኢኹም መጺኹም ኢሉ። እግዚኣብሔር ይባረኽ። ኣሜን። ደም ኢየሱስ ኣባና ይዛረብ ኣሎ። መሃር ይብል። ኣሜን። ኣስልጥ ይብል ጎይታ፣ ፈውስ ይብል ጎይታ፣ ሃብ ይብል ጎይታ፣ ፈውስ ይብል ጎይታ። ኣሜን። እግዚኣብሔር ይመስገን። ካብ ደም ኣቤል ዝሓይሽ ምንጻግ ደም ኢሉ እግዚኣብሔር ይባረኽ። እግዚኣብሔር ይመስገን። ሕነ ፍደየለይ ኣይብልን እዩ። ዝገብሩ ኣይፈልጡን እዮም እሞ ምሕረት ግበር ዝብል ደም እዩ። ኣሜን ዶ? ኣስልጥ ኮታ ዝብል ደም እዩ። ኣስልጥ ይብል። ኣሜን። ኣድሕን ይብል። ኣሜን። ፈውስ ይብል። ኣሜን። ሓይሊ ይህብ። ኣሜን። እግዚኣብሔር ይመስገን። ሃሌሉያ። ላባዶ ላባዶ ላማሳንዶ። እስቲ እግዚኣብሔር ይመስገን ንጸሊ። ኣእላፋት መላእክቲ ኣብ ዙርያና ኣለዉ። ኣእላፋት መላእክቲ ኣብ ዙርያና ኣለዉ። ምሳና ኮይኖም ንእግዚኣብሔር የኽብርዎ። ምሳና ኮይኖም ንእግዚኣብሔር መስዋዕቲ የስምዑ። ኣሜን። እግዚኣብሔር ይመስገን። ሃሌሉያ። እቲ ማእከላይ ኢየሱስ ክርስቶስ ኣብ ማእከልና ኣሎ። እቲ ፈራዲ እቲ ኩሉ ኣብ ማእከልና ኣሎ። ሃሌሉያ። እስቲ ንእግዚኣብሔር ንባርኮ። ኣብ ቤትካ ዝነብሩስ ብፁዓን እዮም። ኩሉ ግዜ እንታይ ይገብሩኻ? ይውድሱኻ ኢሉ። ኩሉ ግዜ ይውድሱኻ፣ ኩሉ ግዜ የኽብሩኻ፣ ኩሉ ግዜ የመስግኑኻ፣ ኩሉ ግዜ የማስዉኻ። ሃሌሉያ። እግዚኣብሔር ይባረኽ። እስቲ ኣብ ህላውነቱ እግዚኣብሔር የስ ባህ እንዳበለና ንኣምላኽ ህላውነትካ። እግዚኣብሔር ይመስገን። ናብ ቃል ኣምላኽ ቅድሚ ምኻድና ክንጸሊ ኢና። መንፈስና ክነቃቃሕ ኣለዎ። ኣሜን። እግዚኣብሔር ይመስገን። ውሽጥና ነጻ ይኹን፣ ይለቀቕ። መንፈስ ቅዱስ ኣብ ማእከልና ኣሎ። ይለቀቕ። ኣሜን። ይለቀቕ፣ መንፈስና ይለቀቕ። ቁጥቁጥ መንፈስ ዘለዎም እግዚኣብሔር ቀረቦም ኢሉ። እግዚኣብሔር ንስቡርን ቁጥቁጥ መንፈስ ዘለዎን እንታይ ይገብሮን እዩ? ኣይንዕቆን እዩ። እግዚኣብሔር ይመስገን። እስቲ ንጸሊ። ጎይታ ይመስገን። ንጸሊ ኩልና። እግዚኣብሔር ኣብ ማእከልና ኣሎ። ሩባ ኣምላኽ ማይ መሊኡ ኣሎ ኢሉ። እግዚኣብሔር ንምድሪ ይበጽሓን ዕልቕልቕ የብላን። ኣሜን ዶ? ሩባ ኣምላኽ ማይ መሊኡ ኣሎ። ሩባ እግዚኣብሔር ማይ መሊኡ ኣሎ። እግዚኣብሔር ይመስገን። እግዚኣብሔር ኢሉ ንምድሪ እንታይ ይገብራ እዩ? ይበጽሓን ዕልቕልቕ የብላን። ንዓና እዩ፣ ንምድሪ ማለት ንዓና እዩ። እግዚኣብሔር ክበጽሓና እዩ። ኣሜን ዶ? ዕልቕልቕ ከብለና እዩ። ካብቲ ኣባና ዝግበር ሓይሊ ካብቲ ንሓስቦ ንላዕሊ እግዚኣብሔር እምብዛ ክገብር እዩ። እግዚኣብሔር ይመስገን። ሃሌሉያ። ንጸሊ። ኣእዳውና ሓፍ ኣቢልና። ጎይታ ይመስገን። ጎይታ እሙን እዩ። እግዚኣብሔር ይመስገን። መንፈስ እግዚኣብሔር ኣብ ማእከልና ኣሎ። እግዚኣብሔር ሓድሽ ነገር ክገብር እዩ። ካብቲ ንልምኖ ንሓስቦ ንላዕሊ እግዚኣብሔር እምብዛ ኣዕዚዙ። ኣሜን ዶ? ከምዚ ዝገብር ጎይታ ኣሎካ። ካብቲ ትልምኖን ትሓስቦ ንላዕሊ ጎይታ። ኣሜን። ስለዚ ንጎይታ እስቲ ለምኖ፣ ኣኽብሮ ንጎይታ። እግዚኣብሔር ይመስገን። ውሽጥና ነፃ ይኹን፣ ይነቃቃሕ። ውሽጥና ይነቃቃሕ፣ ብመንፈስ ቅዱስ ይተሓደስ። ኣሜን። እስቲ ነፃ ሁኑ፣ ጸልዩ፣ ብቋንቋ ጸልዩ፣ ብመንፈስ ጸልዩ፣ ንኣምላኽ ኣኽብሮ። ብመንፈስ ተቃጸሉ ኢሉ ቃል ኣምላኽ። ውሽጥና ብመንፈስ ቅዱስ ይንደድ። ልብና ዶ ይነደና ኣይነበረን ኢሉ። ልብና ብመንፈስ ቅዱስ ይንደድ። ኣሜን፣ ኣሜን ዶ? እግዚኣብሔር ይመስገን። ኣጆኹም ጸልዩ። ጎይታ ይመስገን። ውሽጥና ብመንፈስ ቅዱስ ይንደድ። ጎይታ ይባረክ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። ሮል ሃላላ ባዶና ማሳንዶር ሃላ ባዶና ማሳ ያላ ማንዶር ሃላ ባዶላ ቦርሻራ ባዶና ማሳ። ሃሌሉያ፣ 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 ሃሌሉያ። ጎይታ መንፈስ ቅዱስ ማፖር ሃላ ባዶላ ባሻላላ ባዶና ማሳ። ሃሌሉያ። መንፈስ ካብ ላዕሊ ክሳብ ዝከኣወና ከም ዝኸውን ኢሉ። መንፈስካ ጎይታ ኣብዚ ቦታ እዚ ይውረድ። ክብርኻ ጎይታ ኣብዚ፣ ሓይልኻ ጎይታ ኣብዚ ቦታ እዚ ይገለጽ። በኢየሱስ ክርስቶስ ስም ይገለጽ። መንፈስ ኣብ ስጋ ዘበለ ሁሉ ከፍስስ ዝበልካ ጎይታ፣ መንፈስካ ኣብዚ ቦታ፣ ክብርኻ ኣብዚ ቦታ እዚ ይንደድ። በኢየሱስ ክርስቶስ ስም እግዚኣብሔር ኣምላኽ እንሆ። ሃሌሉያ፣ ሃሌሉያ። ጎይታ ንጽሊ ኣሎና። ልብና ብመንፈስካ ይንደድ ጎይታ። ውሽጥና ብመንፈስ ቅዱስ ይተሓጎስ። በኢየሱስ ክርስቶስ ስም ንጽሊ ኣሎና ጎይታ። ምህዳስ ይሁን እግዚኣብሔር፣ ፈውሲ ይሁን ጎይታ። ኣርዑት ይሰበር ጎይታ። በኢየሱስ ክርስቶስ ስም ኣኽቢዱ ዝሓዘ መንፈስ ብስም ኢየሱስ ይሰበር። ኣርዑት ይሰበር። በኢየሱስ ስም ይሰበር። ሮል ሃላላባዶ ናማ ሳንዶር ሃላባዶ ማፖር ሃላባዳ ላባሻ ላባዶ። ሃሌሉያ። ማዶር ሃላባዶ ላባሻ ላላባዶ። በኢየሱስ ክርስቶስ ስም እግዚኣብሔር ንጸሊ ኣሎና። ኣርዑት ካብ ህዝብኻ ይሰበር። በኢየሱስ ክርስቶስ ስም እግዚኣብሔር ኣብዚ ጉባኤ ምልቃቕ ይኹን። በኢየሱስ ስም ንጸሊ ኣሎና። ማእሰር ዘበለ ሁሉ ይበተኽ። ድኻም ዘበለ ይሰርሰር። በኢየሱስ ስም ይሰርሰር። ኣጆኹም ንጸሊ። እግዚኣብሔር ይመስገን። የስ፣ ልብና ብመንፈስ ቅዱስ ይንደድ። ኣሜን ዶ? ልብና ዶ ይነደና ኣይነበረን ኢሉ። ጎይታ መንፈስና ኣንድዶ። ብክብርኻ ይንደድ፣ ብክብርኻ ይንደድ፣ ብመንፈስ ቅዱስ ይንደድ፣ ብክብሪ እግዚኣብሔር ይንደድ። በኢየሱስ ስም ጎይታ ንጸሊ ኣሎና። እግዚኣብሔር ንጸሊ ኣሎና። ሃሌሉያ። እቲ ኣብ ዙፋኑ ተቐመጠ ኣነ ንኹሉ ይህድሶ ኢሉ። እግዚኣብሔር ይመስገን። ጎይታ በኢየሱስ ክርስቶስ ስም ኣብዚ ጉባኤ ጎይታ ምህዳስ ይኹን፣ ምህዳስ ይኹን፣ ምትንሳእ ይኹን፣ ምብርባር ይኹን። ሁራላባዶ ናማሻላላባዶ ላባድያ ማፖራላባዶ ሃማሳንዶ። እግዚኣብሔር ክብርኻ ኣብዚ ጉባኤ ይውረድ። በኢየሱስ ክርስቶስ ስም ጎይታ ንጸሊ ኣሎና። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። እስቲ እግዚኣብሔር ይመስገን። ንጎይታ ንጽማኣዮ፣ ንጽማኣዮ፣ ንጎይታ ንድለዮ፣ ልብና ይድለዮ። እግዚኣብሔር ይመስገን። እግዚኣብሔር ኣብቲ ልዑልን ኣብዚኡ ስፍራ ይነብር። ግናኸ ኣነ ኢሉ እግዚኣብሔር ይመስገን ነቶም ንመንፈስ ትሑታት ህያው ክገብር ኣብቲ ትሑትን ንቁስን መንፈስ ዘለዎ ኣብኡ ይመላለስ ኢሉ፣ ኣብኡ ይነብር ኢሉ። እግዚኣብሔር ይመስገን። ኣሜን፣ ሃሌሉያ። ጎይታ ይመስገን። ትሑታት፣ እግዚኣብሔር ይመስገን። የስ፣ እግዚኣብሔር ንትሑታት ጸጋ ይህብ እዩ። እግዚኣብሔር ይመስገን። እስቲ ንጸሊ፣ ህድእ ኢልና ንጸሊ። ኣብ ቅድሚ እግዚኣብሔር መንፈስና ነፍስሶ። በእምሮ እንተመጻና ወላ ሓንቲ ኣይሰልጠናን እዩ። ንመንፈስና ግን ሪሊዝ ንግበሮ። ብመንፈስ ንኹን፣ ብመንፈስ ንኹን። ሽዑ ቃል እግዚኣብሔር ኣይወድቕን እዩ። ሽዑ ቃል ኣምላኽ ከየስለጠ ናባና ኣይምለስን እዩ። ሽዑ ቃል እግዚኣብሔር ፈውሲ ኮነና እዩ። ንዝረኸበን ህይወቱ ንብዘሎ ስግኡ ድማ እንታይ ኢሉ? ፈውሱ እያ። እግዚኣብሔር ይመስገን። ኣሜን ዶ? ንዝረኸበን ኢሉ ቃል ኣምላኽ፣ ቃል ኣምላኽ ይርከብ እዩ። ንዝረኸበን ኢሉ፣ ነቶም ቃል እግዚኣብሔር ዝመጻሎም እዩ ዝብል። ቃል ኣምላኽ ይመጻልካ እዩ። ቃል ኣምላኽ ይርከበልካ እዩ። ቃል እግዚኣብሔር ይመጻልካ እዩ። ኣሜን ዶ? ነቲ ዝተጸበዮ እግዚኣብሔር ይመስገን ቃል ኣምላኽ ይመጻሉ እዩ። እግዚኣብሔር ይመስገን። ወደይ ኣሜን። እግዚኣብሔር ይመስገን። ቃል እግዚኣብሔር ከምኡ ዝብል ይርከብ እዩ ቃል ኣምላኽ። ስለዚ ኤርምያስ ኢሉ ቃልካ ምስ ረኸብክዎ በላዕክዎ፣ ሓጎስን ፍስሓን ልበይን ድማ ኮነኒ ኢሉ። እግዚኣብሔር ይመስገን። ቃልካ ምስ ረኸብክዎ በላዕክዎ ኢሉ። ሃሌሉያ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ነቲ ቃል እግዚኣብሔር ከምኡ ጌርና ንድለዮ። ምስ ረኸብናዮ ሓጎስን ፍስሓን ልብን ኮነና እዩ። ስለዚ እግዚኣብሔር ይመስገን። ወደይ ናብ ቃላትካ እዝንኻ ኣድንነን ኢሉ። ናብ ዘረባይ እዝንኻ ኣድንን፣ ኣድንን፣ focus on my word ኢሉ። ፎካስ ግበር ኢሉ። እግዚኣብሔር ይመስገን። Focus on my word። ፎካስ ኮንሰንትሬሽን እዩ። ፎካስ ኮንሰንትሬሽን እዩ። ናብቲ ቃል እግዚኣብሔር እንተ ኣድኒንካ እሱ ሓይልኻ ክኾነልካ እዩ። እግዚኣብሔር ይመስገን። ስለዚ እዩ ወደይ ናብ ቃላትካ እዝንኻ ኣድንነን፣ ንዝረኸበን ህይወቱ ንብዘሎ ስግኡ ድማ ፈውሱ እያ። ስለዚ ከም ክታብ ኣብ ዓይንኻ፣ ካብ ዓይንኻ እንታይ ትግበረን ኢሉ፣ ኣይተርሕቀን። እግዚኣብሔር ይመስገን። እግዚኣብሔር ይመስገን። ብመንፈስ ንድኻታት ንኹን። ድኻታት ክጸግቡ እዮም ዝበለ። ራብ ከምቲ ዓይኒ ማያት ከም ትናፍቕ፣ ኦ ኣምላኽ ነፍሰይ ንኣኻ ትናፍቕ ኣላ ኢሉ ዳዊት። ኦ ኣምላኽ ኣንጊሄ ደልየካ ኣለኹ፣ ክብርኻን ስልጣንካን መታን ክርኢ ናብ መቕደስካ ይማዕዱ ኣለኹ ኢሉ። ናብ መቕደስ እግዚኣብሔር፣ ናብ ውሽጢ እግዚኣብሔር ንእተው። ክብርኻን ስልጣንካን መታን ክርኢ ኦ ኣምላኽ ናብ መቕደስካ ይርኢ ኣለኹ ኢሉ። በዚ መዓልቲ ጎይታ ክፍውሰና፣ እግዚኣብሔር ከተንስኣና፣ ቃሉ ልኢኹ ፈወሶም፣ ካብ ጎዳጉዶም ኣናገፎም እዩ ዝብል ቃል ኣምላኽ። ቃል እግዚኣብሔር ብከንቱ ኣይምለስን እዩ። ከየስለጠ እግዚኣብሔር ናብቲ ዝደለዮ ከየቕንዐ ቃል ኣምላኽ ብከንቱ ኣይምለስን እዩ እሞ እግዚኣብሔር ይመስገን። እስቲ ናብ ኣምላኽ ነድንን፣ ንጽምኣዮ ንጎይታ። ውሽጥና ንኣምላኽ ይድለዮ። ኣክንዳኻ ኮይኑ ልበይ ንዓኻ ንኣምላኽ ይድለዮ ብለኒ ኣሎ ኢሉ። እግዚኣብሔር ይመስገን። ልበይ ንህያው ኣምላኽ እልል ይብለሉ ኢሉ። እግዚኣብሔር ይመስገን። ንኣምላኽ ኣክንዳኻ ኮይኑ ድለዮ። እስቲ ንድለዮ በዚ ሰዓት። እግዚኣብሔር ዝርከብ ኣምላኽ እዩ። ንዝደለዮ እግዚኣብሔር ይርከብ እዩ። ንጸዋዓዮ እግዚኣብሔር ይምልስ እዩ። ጸዋዓኒ እሞ ክምልሰልካ እየ። ዓብይን ዘይትፈልጦ ስውርን ድማ ኣቦ ከርእየካ ኢሉ። እግዚኣብሔር ይመስገን። እግዚኣብሔር ይባረኽ። ንድለዮ በዚ ምሸት፣ በዚ ንጎ እዚ። እግዚኣብሔር ይመስገን። ሃሌሉያ። ሃሰስ ኢሎም መታን ክረኽቦ ኢሉ ቃል ኣምላኽ። እግዚኣብሔር ካብ ነፍሲ ወከፍና ዘይረሓቀ ክነሱ፣ ሃሰስ ኢልካ መታን ክትረኽቦ ግና እግዚኣብሔር ይደሊ። ሃሰስ ኢልካ መታን ክትረኽቦ፣ ብምሉእ ልብኻ ንኣምላኽ ክትደልዮ፣ ናብ ኣምላኽ ክትጥምት። እግዚኣብሔር ይመስገን። ምጥማትካ ናብ ጎይታ ክትገብር፣ ዓይንትኻ ናብ ጎይታ ክትገብር እሞ እግዚኣብሔር ኣምላኽ ክርከበልካ፣ ኣብ ሁሉ ዘመንካ ጎይታ ዕረፍቲ ክህበካ፣ ዘዕርፍ ቃል ክህበካ። እግዚኣብሔር ይመስገን። ክነግረኩም፣ ስጋ እንተሓመመ መንፈስ ይድግፍ እዩ ዝብል። ሎሚ መንፈሳዊ ነገርኩም ይተሃደስ። ኣሜን። ሰብ ስግኡ እንተሓመመ መንፈሱ ይድግፎ ኢሉ። እግዚኣብሔር ይመስገን። መንፈሱ ይድግፎ። ኣሜን ዶ? ኣብ ውሽጥኻ መንፈስ ቅዱስ እንተሎ፣ እቲ መንፈስ እቲ ነቲ መዋቲ ስጋኻ ህያው ክገብሮ እዩ። ኣሜን። ህያው ክገብሮ እዩ። ህያው ክገብሮ እዩ። እግዚኣብሔር ይመስገን። ስለዚ እዩ ሰብ ስግኡ እንተሓመመ መንፈሱ እንታይ ይገብሮ ኢሉ? ይድግፎ። እግዚኣብሔር ይመስገን። ሎሚ እግዚኣብሔር ይመስገን። መንፈሳዊ ምሕዳስ ኣባና ይኹን። ኣሜን። መንፈሳዊ ምትንሳእ ኣባና ይኹን። ኣታ ደቂስካ ዘለኻ ኣምላኽ ከብርሃልካ እዩ እሞ ካብ ምዉታት ተንስእ ኢሉ። ተንስእ። ኣሜን ዶ? ተንስኢ፣ ብርሂ ኢልዋ። ሃሌሉያ። እግዚኣብሔር ይመስገን። ንተንስእ። ውሽጥና ይተንስእ። ውሽጥና ይተንስእ። እግዚኣብሔር ይመስገን። ሃሌሉያ። ሃሌሉያ። እግዚኣብሔር ይመስገን። ውሽጥና ይተንስእ። ጎይታ ይመስገን። ተንስኢ ብርሂ። ሃሌሉያ። ክብሪ እግዚኣብሔር መጺኡልኪ እሞ ተንስኢ ብርሂ ኢልዋ። ክብሪ ኣምላኽ መጺኡልኪ እሞ፣ ሓይሊ እግዚኣብሔር መጺኡልኪ እሞ፣ መንፈስ ቅዱስ መጺኡልኪ እሞ ተንስኢ። እግዚኣብሔር ይመስገን። መንፈስ እግዚኣብሔር ኣብ ማእከልና ኣሎ። ምትንሳእ ናትና ግደ እዩ። ምብርባር ናትና ግደ እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። እግዚኣብሔር ይባረክ። ካብ ድኻም ጎይታ የውፅእ እዩ። ካብ መንፈሳዊ ድኻም የውፅእ እዩ። ካብ ሓጢኣት ጎይታ የውፅእ እዩ። ካብ ህማም ጎይታ ይፍውስ እዩ። እግዚኣብሔር ይመስገን። ሃሌሉያ። ንጸሊ። ካብ ድኻም እግዚኣብሔር የውፅእ እዩ። ጸልዩ ኣጆኹም፣ መንፈስ ኣምላኽ ክመጽእ እዩ። ብሓይሊ ክወርድ እዩ። እግዚኣብሔር ይመስገን። ብሓይሊ ክወርድ እዩ ይብለኩም ኣለኹ። ብሓይሊ። እግዚኣብሔር ይመስገን። ንዝደለዮ መንፈስ ቅዱስ ይወሃቦ እዩ። ንዝእዘዝዎ መንፈስ ቅዱስ ይወሃብ እዩ። ንዝደለዮ መንፈስ ቅዱስ ይወሃብ እዩ። ጎይታ ይመስገን። ከምዚ ናይ ኣብ ጽድያን ጽባሓትን ኮይኑ ናባና ክመጽእ እዩ። ኣሜን ዶ? ክመጽእ እዩ። እግዚኣብሔር ይመስገን። የስ። ከልጅነቴ ጀምሮ መንገድ የመራኝ፣ እንዳልወድቅ የጠበቀኝ አባት አለኝ። ከልጅነቴ ጀምሮ መንገድ የመራኝ፣ እንዳልወድቅ የጠበቀኝ ኣባት ኣለኝ ያሳደገኝ፣ ያሳደገኝ፣ የታደገኝ፣ ያሳደገኝ የለም፣ የለም። በሰማይ የለም እንደ አንተ፣ በምድር የለም እንደ አንተ፣ በሰማይ የለም እንደ አንተ፣ በምድር የለም እንደ አንተ፣ የለም፣ የለም። አሆ፣ በሰማይ የለም እንደ አንተ፣ በምድር የለም እንደ አንተ፣ በሰማይ የለም እንደ አንተ፣ በምድር የለም እንደ አንተ። ኣብ ልበይ ናይ መንፈስ ቅዱስ ምንቅቃ ኣብ ማእከልና ክኸውን። ሪቫይቫል ከየለ ቃል ኣምላኽ እንተተሰበካ ከንቱ እዩ። ውሽጥኹም ከይተሓደሰ ቃል ኣምላኽ እንተሰበክና ከንቱ እዩ። እስቲ እግዚኣብሔር ይመስገን። ጎይታ ይመስገን። እስኪ ክንጽሊ ኢና። ጎይታ ክሓልፍ እዩ። እግዚኣብሔር ኣምላኽ እሙን እዩ። እግዚኣብሔር እሙን እዩ። እግዚኣብሔር እሙን እዩ። ኣምላኽ ነታ ትደልዮ ነፍሲ እግዚኣብሔር ይርከበላ እዩ። መጽሓፍ ቅዱስ ከምኡ ኢሉ ኣብ ቆሮንጦስ ከምዚ ኢሉ፣ ኣብ ዓይኒ ዘይተረኣየ፣ ኣብ ልቢ ድማ ዘይተሓስበ፣ ኣብ እዝኒ ድማ ዘይተዘርወ እግዚኣብሔር ነቶም ዘፍቅርዎ ኣዳለወሎም ኢሉ። ኣብ ኢሳያስ ግና ከምዚ ኢሉ፣ እግዚኣብሔር ሲ ነቶም ዝጽበይዎ፣ ኣሜን፣ እግዚኣብሔር ይመስገን፣ ኣሜን፣ ነቶም ካብ ቤቶም ንኣምላኽ ተጸብዮም ንዝመጹ፣ ከምታ ካብ ቤታ ክትመጽእ ከላ ዘፈር ክዳኑ እንተተንከኹ ክሓዊ ኢላ ካብ ቤታ ዝነቐለት፣ መንፈስ ጽቢት ዝነበራ፣ ንእግዚኣብሔር ተጸብያ ዝመጸት፣ ዘፈር ክዳኑ እንተተንከኹ ክሓዊ ኢላ ካብ ቤታ ኣንቂላ ዝመጸት እምነት ዝነበራ፣ እግዚኣብሔር ይባረኽ። ሃሌሉያ። ነቶም ዝጽበዩኻ ከምቲ ንስኻ ዝገበርካሎም ክገብር ካልእ ኣምላኽ ኣይተሰምዐን ኣይተረኣየን ከቶን ኣይተናገረን ኢሉ። ሃሌሉያ፣ ሃሌሉያ። እግዚኣብሔር ይባረኽ። እግዚኣብሔር ከምዚ ኣምላኽ እዩ። እግዚኣብሔር ይመስገን። ካብ ላዕሊ ጀሚረ ናብ ታሕቲ ክጽሊ፣ ስፔሲፊካሊ ኣርዑት እንዳሰበርና ክንሓልፍ ኢና። ከምኡ ዝብል እቲ ኣርዑት ድማ ካብ ስም እተላዕለ ክስበር እዩ። ኣሜን። ጎይታ በኢየሱስ ክርስቶስ ስም ብርእሲ ክንጅምር ኢና። መጽሓፍ ቅዱስ ከምኡ ኢሉ፣ ዘደንዝዝ መንፈስ፣ ንኣእምሮ ዘጸልምት መንፈስ፣ ንኣእምሮ ዘብርህ መንፈስ፣ ንኣእምሮ ዝሓዘ መንፈስ፣ ቃል ኣምላኽ ንከይግለጽ፣ ብርሃን እግዚኣብሔር ንከይበርህ፣ ሓሳብ እግዚኣብሔር ንከይንሓስብ ዝሓዘ ኣርዑት ዝገበረ በኢየሱስ ክርስቶስ ስም ንሰብሮ ኣለና። ጸልማት ዘበለ ካብ ኣእምሮና ይነቀል። በኢየሱስ ክርስቶስ ስም ድንዛዘ ይነቀል። ድንዛዘ ይሰበር። በኢየሱስ ስም ይሰበር። እግዚኣብሔር ኣምላኽ ከምቶም ነቶም ሃዋርያት ነቲ መጽሓፍ ነቶም ጽሑፋት ከስተውዕሉ የዒንቶም ዝከፈትካሎም፣ ምስትውዓልና ይከፈት፣ ምስትውዓል ህዝብኻ ይከፈት። በኢየሱስ ክርስቶስ ስም ጎይታ ኣብ ኣእምሮ ዘሎ ድንዛዘን ጸልማትን ብስም ኢየሱስ ተሰብረ ይኹን፣ ተሰብረ ይኹን፣ ተሰብረ ይኹን። እግዚኣብሔር ንጸልይ ኣሎና። እግዚኣብሔር ኣእምሮና ብመንፈስ ቅዱስ ተሓደሰ ይኹን። ሓሳብ ክርስቶስ ዘለዎ ይኹን። ብምህዳስ ሓሳብ ተለወጠ ይኹን። እግዚኣብሔር ኣምላኽ እንሆ ሰናይ ዘበለ፣ ሓቂ ዘበለ፣ ተፈታዊ ዘበለ፣ ገለ ንእዶ ዘበለ፣ በዚ ነገር እዚ ዝሓስብ ጎይታ በኢየሱስ ክርስቶስ ስም ብሩኽ ኣእምሮ ይኹን። በኢየሱስ ስም ብሩኽ ኣእምሮ ይኹን። እግዚኣብሔር ንጸልይ ኣሎና። ናይ ስጋ መብራት ዓይኒ እያ። ዓይንኻ ጥዕይቲ እንተኾነት ብዘሎ ስጋኻ ብሩህ ይኸውን ከም ተባህለ፣ እግዚኣብሔር ኣቦ በኢየሱስ ክርስቶስ ስም ንዓይንትና ንጥምት ኣለና። በቲ ትርእይዎ ተጠንቀቑ ከም ተባህለ፣ ጎይታ በኢየሱስ ክርስቶስ ስም ሎሚ ዓይንትና ክተብርሀን ጎይታ ንጸልይ ኣሎና። ዓይንትና ክበርሃ ጎይታ ንጸልይ ኣሎና። ዓይንትና ንንጉስ ክጥምታ ንጸልይ ኣሎና። ርሑቕ ሰፈር ክሪኣ ንጎይታ ንጸልይ ኣሎና። እግዚኣብሔር ቅርፊት ዘበለ ኩሉ ካብ ዓይንና ይውደቕ። ስጋዊ ምጥማትና ካብ ዓይና ይውደቕ። እግዚኣብሔር ኣቦ በኢየሱስ ክርስቶስ ስም ትምኒት ካብ ዓይንትና ይውደቕ። እግዚኣብሔር ይመስገን። እግዚኣብሔር ፈውሲ ይገብር ኣሎ። ኣሜን። ቶም ስፔሲፊካሊ ኣርዑት ኢና ንሰብር። ኣብ ኣእምሮኻ ድንዛዜ ዘሎ እግዚኣብሔር ክፍውሰካ። ኣሜን ዶ? እግዚኣብሔር ይመስገን። ኣብ ዓይንኻ ትሽገር፣ መጽሓፍ ቅዱስ ከምኡ ኢሉ፣ ናይ ስጋ ሕማም። እግዚኣብሔር ይመስገን። ጎይታ ከምኡ እዩ። መጽሓፍ ቅዱስ ነታ ማሕበር ሎዲቅያ ጎይታ ከምዚ ኢልዋ፣ መታን ክትርኢ፣ መታን ክትህብትም። እግዚኣብሔር ይመስገን። እግዚኣብሔር ይመስገን። ከምቲ ጎይታ ንኤርምያስ ዝበሎ፣ እንታይ ትርኢ ኣለኻ ዝበሎ፣ ጽቡቕ ረኣኻ ድማ ተባህለ። እግዚኣብሔር ይመስገን። ሰብ ከምቲ ዝሓሰቦ ከምኡ እዩ ዝኸውን እሞ፣ እግዚኣብሔር ይመስገን። ሎሚ የዒንትና እንሆ ርሑቕ ሰፈር ክጥምታ፣ ነቲ ኣብ ላዕሊ ዘሎ ክደልያ፣ ነቲ ኣብ ኣምላኽ ዘሎ ክጥምታ። እግዚኣብሔር ይባረኽ። ኣሜን ዶ? ነቲ ኣብ ቀረባ ዘሎ ዘይኮነስ ነቲ ርሑቕ ሃገር ክጥምታ። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። ነቲ ኣብ ቀረባ ዘሎ ዝርኢ ድኻ እዩ። ነቲ ኣብ ጥቕኡ ዘሎ ዝርኢ ድኻ እዩ። ስለዚ ጎይታ ኖ ነዳይ ምዃንካ ኣይትፈልጥን ኢልዋ ነታ ማሕበር ሎዲቅያ። ንምንታይ? ንሳ ናይ ስጋ እያ ትጥምት ዘላ። ንሳ ኣብ ቀረባ ዘሎ እያ ትጥምት ዝነበረት። ስለዚ ነዳይ ምዃንካ ኣይትፈልጥን ዲኻ ኢልዋ። መታን ክትህብትም፣ መታን ክትርኢ፣ ኩሉ እንታይ ግበር ኢሉ፣ ካባይ ዓድግ ኢሉ። እግዚኣብሔር ይመስገን። ኣሜን ዶ? ጎይታ ንጽሊ ኣሎና። በኢየሱስ ክርስቶስ ስም ጎይታ ጽቡቕ ነገር ክንጥምት፣ መሰረት ዘለዎ ከተማ ከምቲ ኣብርሃም ዝረኣየ ዝጠመተ፣ እግዚኣብሔር ኣቦ በኢየሱስ ክርስቶስ ስም ከምቲ ጎይታ፣ ከምቲ ነህምያ ኣብ ፋርስ ከሎ ነቲ ዝፈረሰ መካበብያ ዝረኣየ፣ እግዚኣብሔር ኣቦ ሎሚ እውን እግዚኣብሔር ኣቦ ራእያት ክንርኢ፣ ምስትውዓላት ክንርኢ ጎይታ፣ ነቲ ዝፈረሰ፣ ነቲ ምህዳስ ዘድልዮ፣ ነቲ ዝዓነወ ጎይታ ክንርኢ፣ እግዚኣብሔር ኣቦ ዓይንትና ነቲ ናትካ ዓይኒ ክትረክብ ብኢየሱስ ክርስቶስ ስም ኣብ ዓይንና ዘሎ እግዚኣብሔር ቅርፊት ይውደቕ፣ ዘይምጥማትና ይሰበር። እግዚኣብሔር ሎሚ ኣብ ዓይንና ተሓድሶ ግበር። ምህዳስ ይኹን፣ ምህዳስ ይኹን፣ ምህዳስ ይኹን፣ ምህዳስ ይኹን። ጎይታ ንከናፍርና ንጸሊ ኣሎና። ከምቲ ከናፍር ኢሳያስ ዝቀደስካ፣ ጎይታ ንከናፍሩ እንሆ ካብቲ መሰውኢ ሓዊ ጌርካ ዝቀደስካዮ፣ ሎሚ ጎይታ ከናፍርና በኢየሱስ ክርስቶስ ስም ይቀደሳ፣ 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 በኢየሱስ ስም ይቀደሳ። ክብርኻ መታን ከውሪ ይቀደሳ። እግዚኣብሔር ኣቦ ንጸሊ ኣሎና። ጎይታ ሞትን ህይወትን ካብ ስልጣን ምላስ እየን ዘለዋ ከም ተባህለ፣ በኢየሱስ ክርስቶስ ስም ጎይታ፣ በኢየሱስ ክርስቶስ ስም ጎይታ፣ ኣብ ከናፍርና ዘሎ ኩሉ ርክሰት በኢየሱስ ክርስቶስ ስም ይነቀል፣ በኢየሱስ ክርስቶስ ስም ይነቀል። ሎሚ ከናፍርና ጎይታ ይቀደሳ፣ ይንጻሃ። ኣቦ ክብርኻ መታን ከውርያ፣ ደግነትካ መታን ከውርያ። አንደበቴ ከምስጋና በቀር ሌላ አያውቅም፣ ይዘምራል ላንተ ክብር ሰለቸኝ አይልም። ደግነት በህይወቴ እጅግ ስለበዛ፣ አሳጣኸኝ ከቶ ምለው ከምስጋና ሌላ። አንደበቴ ከምስጋና በቀር ሌላ አያውቅም፣ ይዘምራል ላንተ ክብር ሰለቸኝ አይልም። ደግነት በህይወቴ እጅግ ስለበዛ፣ አሳጣኸኝ ከቶ ምለው ከምስጋና። እግዚኣብሔር ከናፍረይ ለይትን መዓልትን ከመስግናኻ፣ ከናፍረይ ለይትን መዓልትን ክውድሳኻ፣ ከናፍረይ ጎይታ ነቲ ህያው ኣምላኽ እልል ክብላ፣ ከናፍረይ ጎይታ፣ ሃሌሉያ። እግዚኣብሔር ንኽብርኻ፣ ንኣገልግሎትካ፣ ንመንግስትኻ ጎይታ ይቀደሳ። በኢየሱስ ክርስቶስ ስም ካብ ኣፈይ ዝወፅእ ጎይታ ንሰማዕቱ ዝሃንፅ፣ ብጨው ተቃመመ ብጸጋ ክኸውን ጎይታ ጸልይ ኣለኹ። ካብ ከናፍረይ ርኩስ ኣይውፃእ። ካብ ከናፍረይ ጎይታ እንሆ ንሰብ ዝቀትል ኣይውፃእ። ካብ ከናፍረይ ጎይታ ክፉ ነገር ኣይውፃእ። በኢየሱስ ስም ጸልይ ኣለኹ። እግዚኣብሔር ኣምላኽ ሎሚ ከናፍርና ኩለን ንክብርኻ ይቀደሳ። እግዚኣብሔር ኣቦ ጸልይ ኣለኹ። ጎይታ ልብና ብመንፈስ ቅዱስ ዝነደደ ይኹን። ከምቲ ልቦም ብመንፈስ ቅዱስ ዝነደደ ጎይታ፣ ልብና ዶ ይነደና ኣይነበረን ዝተባህለ ጎይታ፣ ኣብ ውሽጢ ልብና ጎይታ መንፈስካ ክኣቱ ንጽሊ ኣሎና። ልብና ንኽብርኻ ይቀደስ ጎይታ። ኣብ ውሽጢ መንፈስ እግዚኣብሔር እነሆ ምህዳስ ይኹን። እቲ ኣብ ዙፋኑ ተቐመጠ ኣነ ንኹሉ እህድሶ ኣለኹ ከም ዝበለ ጎይታ፣ ኣብ ልብና ጎይታ መንፈስካ ይቃጸል፣ ልብና ይቃጸል። ከምቲ ቅንኣት እግዚኣብሔር ኣብ ልቡ ዝነበረ፣ እነሆ ቅንኣት እግዚኣብሔር ኣብኡ ከም ዝነበረ ከም ዝረኣዩ ጎይታ፣ ብኢየሱስ ክርስቶስ ስም ቅንኣትካ ክበልዓና ጎይታ ንጸሊ ኣሎና። ቅንኣትካ ኣብ ውሽጥና ክነድድ ጎይታ ንጸሊ ኣሎና። ህይወትካ ፍሉያ ትፍልፍል እሞ ልዕሊ ኩሉ ልብኻ ሓሉ ከም ተባህለ ጎይታ፣ ኣብ ልብና እግዚኣብሔር ንስኻ ጥራይ ክትነግስ ጎይታ ንጸሊ ኣሎና። ኣብ ልብና ጎይታ ክፉእ ነገር ኣይንገስ። ኣነ ግና ንንጉሰይ ኣብ ቅዱስ ከረነይ ሾምኩ ከም ተባህለ ጎይታ፣ ኣብ ልብና ንሾመካ ኣሎና። ካብ ልብና ዘሎ ካልእ ጎይታ ይውጻእ። ኣብ ልብና ዘሎ ርክሰት ይውጻእ። ኣብ ልብና ዘሎ ዘይምቅዳስ ይውጻእ። እነሆ ርክሰት ዘበለ፣ ንሰብ ዘርክሶ ዘበለ ካብ ውሽጢ እዩ። ካብ ልቢ ሰብ ዝሙት፣ ሓጢኣት፣ ተንኮል፣ ክፍኣት፣ ሓሶት ይወጽእ እዩ ከም ዝበልካ፣ ሎሚ ግና ጎይታ ልብኻ ንዓኻ ክቅደስ ንጸሊ ኣሎና። ብስም ኢየሱስ ይቀደስ። እግዚኣብሔር ኣብ ልብና ሎሚ ምቅዳስ ይኹን። ብልብና ጎይታ ሕለፍ፣ ብከብድና ሕለፍ ጎይታ። እግዚኣብሔር ንጸሊ ኣሎና። እቲ ብኣይ ዝኣመነ ካብ ከብዱ ሩባታት ማይ ህይወት ክወሕዝ እዩ ከም ዝበለ ጎይታ፣ ካብ ውሽጥና እግዚኣብሔር ኣቦ ሩባታት ማይ ህይወት ክወጽእ ንጸሊ ኣሎና። በኢየሱስ ክርስቶስ ስም ጎይታ ንጸሊ ኣሎና። እግዚኣብሔር ደጋዊ ሰብነትና ይሰበር ጎይታ። ደጋዊ ሰብነትና ይሰበር፣ ይሰበር። ጳውሎስ ከምዚ ኢሉ፣ ህይወት ኢየሱስ ኣብዚ ምዉት ስጋና መታን ክግለጽ ኩሉ ግዜ ናብ ሞት የሕልፉና ኣለዉ ኢሉ። ኣብዚ መዋቲ ስጋና ህይወት ክርስቶስ መታን ክግለጽ፣ ኣሜን ዶ? ካብ ከብድና ሩባታት ማይ ህይወት ክወጽእ፣ ኣሜን ዶ? ክፍልፍል፣ ኣሜን ዶ? እግዚኣብሔር ይመስገን፣ እቲ ዝኣምን ኢሉ ካብ ከብዱ ሩባታት ማይ ህይወት ክውሕዝ እዩ። ኣሜን። በኢየሱስ ክርስቶስ ስም ይውሓዝ። በኢየሱስ ክርስቶስ ስም ይውሓዝ። እግዚኣብሔር ኣምላኽ ካብ ውሽጢ ከብድና ህይወት ክውሕዝ ጎይታ ንጸሊ ኣሎና። እግዚኣብሔር ኣምላኽ ንኣእጋርና ሓልወን። ናብ ቤት ኣምላኽ ክትከይድ ከለኻ ኣእጋርካ ሓሉ ከም ተባህለ ጎይታ፣ እዘን ኣእጋርካ ጎይታ ንኽብርኻ ይቀደሳ። እግዚኣብሔር ኣቦ እነሆ ንጸሊ ኣሎና። ኣጉባዝ ይደኽሙን ይህለሉን፣ ዓጻቢ ድማ ሰንከልከል ኢሎም ይወድቁ። እቶም ንዓኻ ዝጽበዩ ግና ሓይሎም ይህደስ፣ ሓይሎም ይህደስ። ሃሌሉያ። እግዚኣብሔር በኢየሱስ ክርስቶስ ስም እዘን ኣእጋርና ጎይታ ከም እራብ ኣብ በሪኽ ቦታ ክረግጻ ንጸሊ ኣሎና። ኣብ በሪኽ ቦታ ጎይታ ንኣእጋረይ ከም እራብ ትገብረን ኣብ ገፊሕ ኣብ እራብ እነሆ ጎይታ ተቑመኒ ከም ዝበለ ጎይታ፣ እግዚኣብሔር ኣቦ በኢየሱስ ክርስቶስ ስም ኣእጋርና ጎይታ ኣብ ገፊሕ ቦታ ክረግጻ ንጸሊ ኣሎና። ንእግርና ጎይታ ኣጽንዓየን፣ በኢየሱስ ክርስቶስ ስም ኣጽንዓየን። እግዚኣብሔር ይኸዱ እሞ ኣይደኽሙን፣ ይጎዩ እሞ ኣይህለሉን፣ ከም ንስሪ በክናፍ ይድይቡ ከም ተባህለ ጎይታ፣ ንዓኻ ትጽበ ነፍሲ ኣይትህለልን እያ። ንዓኻ ትጽበ ነፍሲ ኣይትደክምን እያ። ንዓኻ ትጽበ ነፍሲ ግን ጎይታ ኣብ ጸጽባሕ ትህደስ፣ ኣብ ጸጽባሕ ትብርትዕ፣ ኣብ ጸጽባሕ ትድይብ። እግዚኣብሔር ማንዶር ሆላባዲዮ ላባሻላላባዲዮ በኢየሱስ ክርስቶስ ስም ንጸሊ ኣሎና። ኩለንተናና ጎይታ ንዓኻ ይቀደስ። ንስጋኹም ከም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ኢሉ። እግዚኣብሔር ይመስገን። ኩለንተናኹም ንእግዚኣብሔር ሃብዎ። ኩለንተናኹም ንእግዚኣብሔር ሃብዎ። እግዚኣብሔር ይመስገን። ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ክተቕርብዎ ኢሉ። እግዚኣብሔር ይመስገን። እግዚኣብሔር ይባረኽ። ጎይታ በልዎ፣ ኩለንተናይ እህበካ ኣለኹ። ከም ህያው መስዋዕቲ፣ ከም ቅዱስ መስዋዕቲ፣ ከም ባህ ዘብል መስዋዕቲ ገይረ እግዚኣብሔር ኣቦ እህበካ ኣለኹ በሎ። ቀድሶ፣ ንኩለንተናኹም ንኣምላኽ ቀድሶ። ብዋጋ ተዓዲግኩም ኢኹም እምበር ናይ ኣምላኽ እምበር ናይ ርእስኹም ኣይኮንኩምን ኢሉ። ብዋጋ ተዓደግና ህዝቢ ኢና። ክርስቶስ ብደሙ ዓዲጉና። ናይ ርእስና ኣይኮንናን፣ ናይ ኣምላኽ ኢና። ኣሜን። ስለዚ ብዋጋ ተዓደግና ኢና። እግዚኣብሔር ይመስገን። ኣቕርቡ። እዚ ንኣእምሮኹም ዝምቹ መንፈሳዊ ኣገልግሎት ኢሉ። እግዚኣብሔር ይመስገን። ጳውሎስ ከምኡ ኢሉ፣ ንህይወተይ ኣብ ቅድሚ ኣምላኽ ከም ክብርቲ ገይረ ኣይረኣኽዋን ኢሉ። እግዚኣብሔር ይመስገን ስለቲ ብሉጽ ፍልጠት ኢለ፣ እነሆ ንኹሉ ከም ወጻኢ ቆጸርኩ ኢሉ። እግዚኣብሔር ይባረኽ፣ እግዚኣብሔር ይባረኽ። ህይወትኩም ንኣምላኽ ሃብዎ፣ ኩለንተናኹም ንኣምላኽ ሃብዮ። ህይወትካ ዘይሃብካ እንተለኻ፣ በዚ ሰዓት ከም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርካ፣ እግዚኣብሔር ይመስገን፣ ህይወቱ ምእንታይ ዝድርብያ መሊሱ ክረኽባ ኢሉ። ክብርኻ፣ ኣነነትካ ንኣምላኽ ኢልካ ደርቢ፣ መሊስካ ክትረኽባ ኢኻ። ኣሜን ዶ? ንኣምላኽ ርእሱ ዝደርበየ መሊሱ ክረክብ እዩ። ካብ ኣምላኽ ክረክብ እዩ። ካብቲ ህያው ኣምላኽ ክረክብ እዩ። ምእንታይ ዘጥፍኣ ንህይወቱ መሊሱ ክረኽባ ኢሉ። እግዚኣብሔር ይመስገን። ካብ እግዚኣብሔር ክብሪ ትረክብ፣ ካብ ኣምላኽ ሞገስ ትረክብ፣ ካብ እግዚኣብሔር ትረኽቦ። ንኣምላኽ ኢልካ ደርብዮ። ኣነነትካ ኩሉ ደርቢ፣ ፍልጠትካ ኩሉ ደርቢ፣ ምስትውዓልካ ኩሉ ደርቢ። ጳውሎስ ከምኡ ኢሉ፣ ብዘይካ ተሰቕለ ክርስቶስ ካልእ ከም ዘይፈልጥ መደብኩ ኢሉ። ጳውሎስ ዝፈልጥ ሰብ እዩ፣ ብዙ ዝፈልጥ እዩ። ኣብ እግሪ ገማልኤል ተማህረ ፈላስፋ እዩ። ግናኸ ጳውሎስ ከምኡ ኢሉ፣ ብዘይካ ተሰቕለ ክርስቶስ ካልእ ከም ዘይፈልጥ መደብኩ እሞ ኢሉ። ዘረባይን ኩሉ ስብከተይን ኢሉ። እግዚኣብሔር ይባረኽ። ብምርዳእ መንፈስን ብስልጣን ኣምላኽን መታን ክኸውን እግዚኣብሔር ይባረኽ። ኣሜን። ሃሌሉያ። ንደርቢ፣ ኣነነትና ኣብ ቅድሚ ኣምላኽ ንደርቢ። ሪቫይቫል ሽዑ ዝጅምር ምስ ደርበኻ እግዚኣብሔር ይቕበለካ። ኣብ ውሽጢ መንፈስካ ፍንህ ይብል። መንፈስ እግዚኣብሔር ይኣቱ ይሓልፍ እሞ ህያው ይገብረካ። እግዚኣብሔር ይመስገን። ህያው ይገብረካ። ህያው ተባሂልካ ትስመ ኣለኻ፣ ግና ከም ምዉት ኢኻ ኢሉ። እግዚኣብሔር ይመስገን። እግዚኣብሔር ግና ህያው ይገብር። ኣሜን። እግዚኣብሔር ህያው ይገብር። ንሱ ህያው ዝገብር መንፈስ ኮነ ኢሉ ቃል ኣምላኽ። ኢየሱስ ካብ ሙት ምስ ተንስአ ህያው ዝገብር መንፈስ ኮነ። ንመንፈስካ ብሪ ዝገብር ህያው ይገብሮ፣ የተንስኦ፣ የበራብሮ፣ ህያው ይገብሮ። ንውሽጢ መንፈስካ ጎይታ ህያው ይገብሮ። እግዚኣብሔር ይመስገን። እግዚኣብሔር ይመስገን። ደርብዩ። ኣነነትኩም ደርብዩ፣ ርእስኹም ደርብዩ፣ ፍልጠትኩም ደርብዩ፣ ቁንጅናኻ ደርብዩ፣ ኩለንተናኻ። እግዚኣብሔር ኣብ ዙፋኑ ኣሎ። ሃሌሉያ። እግዚኣብሔር ይመስገን። እግዚኣብሔር ይመስገን። ኣነነት። ሃሌሉያ። ጎይታ። ልብኹም ቁጥቁጥ ግበርዎ። እግዚኣብሔር ይመስገን። ጎይታ መታን ክገብር ኢለ፣ ኣምላኽ መታን ክበጽሓና። ቁጥቁጥ መንፈስ ዘለዎም እግዚኣብሔር ቀረባ እዩ ዝብል። ነቲ ቁጥቁጥን ንዑቕን መንፈስ ዘለዎ እግዚኣብሔር ኣይንዕቆን። መስዋዕቲ ኣምላኽ ስቡር ልቢ እዩ። ስቡር ልቢ እዩ። ንኣምላኽ ተሰብረ ልቢ እሱ መስዋዕቲ ኣምላኽ እዩ። ውሽጥኹም ስበሩ፣ ንእግዚኣብሔር ውሽጥኹም ቀድሱ። እግዚኣብሔር ይመስገን። ንኣምላኽ ፍርህዎ፣ ድለይዎ። ብልብኹም ንእግዚኣብሔር ድለይዎ፣ ተቃነዩሉ። ብልብኹም ንጎይታ እንዳተቃነኹምን እንዳደረስኩምን መንፈስ ይምላእኹም ዝበለ ነዚ እዩ። ተቃነዩሉ፣ ብልብኹም ንኣምላኽ ድረስሉ፣ ዜማ ኣውፅኡ፣ ንእግዚኣብሔር ቀድስዎ፣ ወድስዎ። ሃሌሉያ። እግዚኣብሔር ይባረኽ። ጎይታ፣ we need revival. We want to see your glory. ክብርኻ ክንርኢ ጎይታ ንደሊ ኣሎና። ኣቦ፣ ኣብዚ ቦታ እዚ ኣብ ህይወትና እግዚኣብሔር ከቢርካ ብሓይሊ ጎይታ ክትበጽሓና ንጸሊ ኣሎና። እግዚኣብሔር ኣቦ፣ ብኢየሱስ ክርስቶስ ስም ኣብ ህይወትና ጎይታ ዘደንቕ ነገር ክትገብር ጎይታ በዚ ምሸት በዚ ንግሆ ጎይታ ንጸሊ ኣሎና። ካብቲ ዝተጸበናካ፣ ካብቲ ዝረኣናካ፣ ካብቲ ዝጠዓምናካ ንላዕሊ ጎይታ ኣብ ህይወትና ክትግለጽ ጎይታ ንጸሊ ኣሎና። ካብ ድንዛዘ ውፁ። ሃዋርያት ደንዚዞም ነይሮም። ክርስቶስ ምስ ሞተ ኣብ መርበብ ኣብ ዓሳ ይገፉ ነይሮም። ክርስቶስ ኣብ ጥቕኦም ከሎ እናተዛረቦም ካብ ድንዛዘ ተላዕለ ኣየለለይዎን ይብል። ክርስቶስ ኣብ ማእከሎም እንዳተዛረቦም ኣየለለዮምን። ክርስቶስ ክዛረቦም ከሎ ኣየለለይዎን፣ ደንዚዞም ስለ ዝነበሩ። ኣቱም ደቀይ ዝብላዕ ሃቡኒ እንዳበሎም ክርስቶስ ምዃኑ ኣይፈለጡን። ዳሕራይ ግና ኣለለይዎ ብለና። ጎይታ እኮ ምስ በለ ጴጥሮስ ጥርሑ ኣብቲ ባሕሪ ዘለለሉ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ብሩኽ መንፈስ ቅዱስ ኣብዚ ቦታ እዚ ከም ጎይታ ተመላለስ፣ ከም ጎይታ ተመላለስ፣ ከም ጎይታ ተመላለስ። ኣብቲ መንፈስ ጎይታ ኣብኡ ሓርነት ኣሎ ከም ተባህለ ጎይታ፣ ኣብቲ መንፈስካ ኣብኡ ሓርነት ኣሎ እሞ ጎይታ፣ በኢየሱስ ክርስቶስ ስም ናይ ሓርነት መንፈስ ይመላለስ፣ ናይ ክብሪ መንፈስ ይመላለስ። እግዚኣብሔር ኣምላኽ ንጸሊ ኣሎና፣ ዓይንቲ ኩሉ ምድሓንካ ክርኢ ጎይታ በኢየሱስ ክርስቶስ ስም ንጸሊ ኣሎና። ውሽጥኹም ይድለዮ። መንፈስ እግዚኣብሔር ክነፍስ፣ ትንፋስ ኣምላክ ነፍስ። መንፈስ እግዚኣብሔር ነፈሰ ኢሉ፣ እግዚኣብሔር ይመስገን። ነተን ምዉታት ዓጻጽምቲ ህያው ከም ዝገበረ፣ እግዚኣብሔር ይመስገን። ውሽጥና ናይ እግዚኣብሔር ትንፋስ ክሓልፎ፣ መንፈስ እግዚኣብሔር ክሓልፎ፣ ናይ እግዚኣብሔር ትንፋስ ክሓልፈና፣ እግዚኣብሔር ይመስገን። ይሓልፍ እዩ። ሙሴ ምስ ተዛረበ ኢሉ ቃል፣ እግዚኣብሔር ይመስገን። ሙሴ ምስ ተዛረበ ንፋስ ምብራቕ ነፈሰ፣ ካብ ላዕሊ ድማ በርኒጎታት ዘነበ ኢሉ። እግዚኣብሔር ክዛረብ ከሎ፣ ቃሉ ከውፅእ ከሎ መንፈስ እግዚኣብሔር ይሓልፍ እዩ። ክብሪ እግዚኣብሔር ይሓልፍ እዩ። ሓይሊ እግዚኣብሔር ይሓልፍ እዩ። እግዚኣብሔር ይመስገን። ጎይታ መንፈስካ ኣብዚ ጉባኤ ይለፍ። ኣባና እግዚኣብሔር ይለፍ። እግዚኣብሔር ኣቦ በኢየሱስ ክርስቶስ ስም ንጸሊ ኣሎና። ክብርኻ ጎይታ ይለፍ። መንፈስካ ጎይታ ይለፍ። ጎይታ ውሽጥና ህላውነትካ ክስምዖ፣ ህላውነትካ ክስምዓና፣ ክብርኻ ክስምዓና፣ ህላውነትካ ጎይታ ክስምዓና። We feel the presence ጎይታ፣ ህላውነትካ ክስምዓና፣ መገኘት ጎይታ እንዲሰማን፣ መገኘት ጎይታ። ሃሌሉያ። ላንተ ላንተ አቀርባለሁ፣ እኔነቴ ላንተ አቀርባለሁ። ከሁሉ የተሻለ። እግዚኣብሔር ኣምላኽ በኢየሱስ ክርስቶስ ስም በዚ ንግሆ እዚ ጎይታ ኣንጊህና እግዚኣብሔርን ንደልየካ ኣሎና። ወኣምላኽ we are desperate። ክብርኻ ክንርኢ ንደሊ። መንፈስካ ጎይታ ኣባና ኣዚዙ ክንርኢ ንደሊ። እግዚኣብሔር ብዘይ ብኣና፣ ብዘይ ብኣኻ ኩሉ ነገር ከንቱ እዩ። ብዘይ መንፈስካን ብዘይ ክብርኻን ጎይታ ኣኼባናን ልማድናን ጎይታ ኩሉ ከንቱ እዩ። ኣቦ ንስኻስ ናይ ዘለኣለም ቃል ህይወት ኣሎካ። ናይ ዘለኣለም ቃል ህይወት ኣሎካ። ነቶም ንኣኻ ዝደልዩ ጎይታ ትርከበሎም። ነቶም ዝጽውዑኻ ጎይታ ሃብታም፣ ነቶም ብምሉእ ልቦም እግዚኣብሔር ናባኻ ዝርከቡ እግዚኣብሔር ትርከበሎም። ነቶም ናባኻ ዝጥምቱ ጎይታ ትሪኦም። እግዚኣብሔር ኣምላኽ ህያው ኣምላኽ ኢኻ። ነቶም ዘኽብሩኻ ጎይታ ተኽብር፣ በቶም ዝቐርቡኻ ጎይታ ትቅደስ። ነቶም እግዚኣብሔር ኣቦ ናባኻ ዝቐርቡ ትቐርብ። ኣቦ እንሆ ህያው ኣምላኽ ኢኻ እሞ እግዚኣብሔር ኣምላኽ ልብና እንዳፈሰሰ ጎይታ፣ ውሽጥና እንዳፈሰሰ ጎይታ ናባኻ ጎይታ ንጥምት ኣሎና። ጎይታ በኢየሱስ ክርስቶስ ስም እግዚኣብሔር ኣምላኽ ሰላም ኮነልና። እግዚኣብሔር ሰላምና ከም ወሓዚ እግዚኣብሔር ኣቦ ክበዝሕ፣ ብኩለንተናና ጎይታ ክንጥዕን ክንፍወስን ክንበርትዕን ጎይታ ክንቅደስን ንክብርኻ ጎይታ ደው ክንብል ጎይታ መንፈስካ ክኣትወና። መንፈስ እግዚኣብሔር ኣተወኒ ብክልተ ኣእጋር ኣቆመኒ ከም ተባህለ ጎይታ ዘበርትዕን ዘህድስን መንፈስ እግዚኣብሔር ኣቦ ኣባና ብሓይሊ ክኣቱ ጎይታ ንጸሊ ኣሎና። እግዚኣብሔር ሆይ መንፈስ ኣምላኽ ናባኻ ምስ ዝመጽእ ክትልወጥን ክትህደስን ሓዲስ ሰብ ድማ ክትከውን ኢኻ ከም ተባህለ ጎይታ ኣብ ጸጽባሕ ሓድሽ ኢኻ እሞ ጎይታ በኢየሱስ ክርስቶስ ስም እግዚኣብሔር ኣምላኽ እንሆ ንዓና ድማ እግዚኣብሔር ሓዲስ ሰብ ክትገብረና፣ ክትሕድሰና፣ ክትቅይረና ጎይታ ንጸሊ ኣሎና። እግዚኣብሔር ኣባኻ ምምልላስ ጽላሎት የብሉን። እግዚኣብሔር ኣቦ ኣይትልወጥን ኢኻ። ጎይታ በዚ ንግሆ እዚ እግዚኣብሔር ኣቦ ካባና እግዚኣብሔር ንዘላለም ዘይውሰድ ዓብዪ ዝኾነ ግደ ክንወስድ፣ ቃልካ እግዚኣብሔር ክንቅበል፣ መንፈስካ ጎይታ ክንሰቲ፣ እግዚኣብሔር ኣምላኽ ብሓዲስ ዘይቲ ድማ ተቀባእኩ ንገርነይ ድማ ከም ናይ ጎቦ ኣልዓልካዮ ከም ተባህለ ጎይታ ብሓዲስ ዘይትን መንፈስን እግዚኣብሔር ኣቦ ክትበጽሓና፣ ኣብ ጸጽባሕ ሓድሽ ኢኻ እሞ እግዚኣብሔር ኣቦ ንህይወትና እውን እግዚኣብሔር መሊስካ ክትሕድሳ፣ ብምህዳስ መንፈስ ክንወጽእ ጎይታ ጠይናን በርቲናን ተሓዲስናን ነቒሕናን ጎይታ ክንወጽእ ብስም ወድኻ ኢየሱስ ጎይታ ንጸሊ ኣሎና። እግዚኣብሔር ስጋስ ኣይጠቅምን እዩ፣ መንፈስ ግና ህያው ይገብር ከም ተባህለ እግዚኣብሔር ኣምላኽ ብመንፈስ ቅዱስን ብቃልካን ጎይታ ዓብዪ ዝኾነ ምብጻሕ እግዚኣብሔር ኣባና ክትገብር ንጸሊ ኣሎና። ጎይታ እሙን ኢኻ እሞ ተመስገን። ሳራ እኳ እግዚኣብሔር ግዜኣ ምስ ሓለፈ ነቲ ተስፋ ዝሃባ ኣምላኽ እሙን ጌራ ስለ ዝረኣየት እግዚኣብሔር ሆይ እንሆ እግዚኣብሔር ዘርኢ ንምትካል ብእምነት ሓይሊ ከም ዝረኸበት እግዚኣብሔር ብኢየሱስ ክርስቶስ ስም ኣብቲ ምዉት ስጋና ሎሚ እግዚኣብሔር ትንሳኤ ክኸውን ንጸሊ ኣሎና። ኣብቲ ዝተወድአ ዝመስል ሎሚ እግዚኣብሔር ምትንሳእ ክኸውን ንጸሊ ኣሎና። እግዚኣብሔር ኣቦ ብኢየሱስ ክርስቶስ ስም ነቲ ዘየለ ከም ህልው ጌርካ ትጽውዕ እግዚኣብሔር ኣምላኽ ኢኻ እሞ ጎይታ ብኢየሱስ ክርስቶስ ስም ጎይታ ዝተወስደ ዝመስል፣ ካባና ዝረሓቐ ዝመስል፣ ግናኸ ኣብ ቅድመኻ ህያው ዝኾነ ነገር ብኢየሱስ ክርስቶስ ስም ሎሚ እግዚኣብሔር ስጋ ለቢሱ ኣባና ኣብ ቅድመና ደው ክብል ንጸሊ ኣሎና። ብኢየሱስ ክርስቶስ ስም ጎይታ፣ እቲ ብኣምላክ ተዋሃበና መታን ክንፈልጥ መንፈስ ኣምላክ እምበር መንፈስ ዓለም ኣይተቐበልናን ከም ተባሃለ፣ ጎይታ፣ እንሆ ንዓና ዝመደብካዮ መንፈሳዊ ነገር ሎሚ ክንሪኦ፣ ክንቅበሎ፣ ክንጭብጦ ዓይንትና ክበርህ ጎይታ ንጸሊ ኣሎና። እግዚኣብሔር፣ መንግስትኻ ካብ መጥመቅ ዮሃንስ ጀሚራ ብሓይሊ ትደፍእ ኣላ፣ እቶም ሓያላት ነታ መንግስቲ ይዘረፍዋ ኣለዉ ከም ዝበልካ፣ እግዚኣብሔር ኣቦ በኢየሱስ ክርስቶስ ስም ከምቶም ሓያላት ብእምነት ጎይታ ፈውስና ክንቅበል፣ ጸጋና እግዚኣብሔር ክህደስ በኢየሱስ ክርስቶስ ስም ጎይታ፣ ንሳቶም ካብ ድኻም በርትዑ ከም ተባሃለ፣ በኢየሱስ ስም ጎይታ፣ ድኻም ዘበለ ኩሉ ተሰርሲሩ መንፈሳዊ ዝኾነ ብርትዕና ኣባና ጎይታ ክጋሃድ ንጸሊ ኣሎና። እግዚኣብሔር፣ ሕማም ዘበለ ኩሉ ይዘርዘር፣ ድኻም ዘበለ ኩሉ ይዘርዘር። በኢየሱስ ክርስቶስ ስም መርገም ዘበለ ኩሉ ይሰበር። በኢየሱስ ክርስቶስ ስም ጎይታ፣ ኣብዚ ጉባኤ እግዚኣብሔር ኣቦ፣ ኣብዚ ቅንያት እዚ ካብቲ ንሓስቦ ንላዕሊ ጎይታ ክትገብር ንጸሊ ኣሎና። ብስም ወድኻ ኢየሱስ ኣሜን። እንኳዕ ብሰላም ናብ ቤት ኣምላኽ መጻኹም። እቶም ትማሊ ዘይነበርኩም፣ ኢዮብ እበሃል። ዓሚ እኳ መጽአ ተላሊና ነርና። እግዚኣብሔር ይመስገን፣ ከምዚ ኢልና ክንረኣይ ካብ ኣምላኽ ስለ ዝኾነ ክብሪ ንእግዚኣብሔር ይኹን። እግዚኣብሔር ኣምላኽ ህያው እዩ። ኣሜን። እግዚኣብሔር ይመስገን። መሰረታዊ ነገር ከካፍለኩም እደሊ። እግዚኣብሔር ይመስገን። ከምቲ ጎይታ ዝረድኣኒ ሎሚ እጅ ፍርቁ ከካፍለኩም እየ፣ ዝተረፈ ድማ ጽባሕ ከካፍለኩም እየ ማለት እዩ። እግዚኣብሔር ይመስገን። ጎይታ ይመስገን። መጽሓፍ ቅዱስ እቲ ዕላማ ትምህርተይ ብዛዕባ ሰብሚሽን እዩ። ቅድሚ ሰብሚሽን ግን ምኻንና ብዛዕባ ኣውቶሪቲ ክምህረኩም እደሊ። ዝሓለፈ ግዜ መጽአ ከለኹ ቁሩብ ብዛዕባ ኣውቶሪቲ ተዛሪብና፣ ግን ሞር ግን ሎሚ ብዛዕባ ሰብሚሽን። ንምንታይ ኣውቶሪቲ ኤንድ ሰብሚሽን ዝብል ቃላት ኣብ ውሽጢ ሓንቲ ሳንቲም ዘይፈላለያ ክልተ ገጽ ዘለዎ ነገር እየን። Where there is authority, there is submission. ሰብሚሽን ኣብ ዘሎ ኣውቶሪቲ ኣሎ፣ ኣውቶሪቲ ኣብ ዘሎ ሰብሚሽን ኣሎ። ስለዚ ሰብሚሽን ካብ ኣውቶሪቲ ኣይፍለን እዩ። ኣውቶሪቲ ድማ ካብ ምንታይ ኣይፍለን እዩ? ካብ ሰብሚሽን ኣይፍለን እዩ። እዚ ወለዶ እዚ ካብቲ ዝሓትናዮ ወይ ድማ ካብቲ ዝጎደልናዮ ነገር እንተሎ ንሱ እንታይ እዩ? ብዛዕባ ሰብሚሽን ዘለና ፍልጠት ኣዝዩ ትሁት እዩ። ሰብሚሽን ትመሃሮ ነገር እዩ። የሱስ ክርስቶስ እንታይ ይብለና? ወዲ እኳ ክነሱ በቲ ዝተሳቀዮ ስቅያት እንታይ ተማሃረ? እንታይ ተማሃረ? ምእዛዝ ተማሃረ እዩ ዝብል። ስለዚ እግዚኣብሔር ይመስገን፣ ብዙ ግዜ ዘይንርድኦ ነገር ምእዛዝ ትመሃሮ ነገር እዩ። እንዳተማሃርካ ኣብ ህይወትካ ፕራክቲስ እንዳገበርካ፣ እንዳወደቅካ እንዳተንሳእካ ኣብ ህይወትካ ትለማመዶ፣ ኣብ ህይወትካ ዲቨሎፕ ትገብሮ፣ ኣብ ህይወትካ ትሪኦ፣ ኣብ ህይወትካ ትሃንጾ እግዚኣብሔር ይመስገን ነገር እዩ። የሱስ ክርስቶስ ወዲ እኳ ክነሱ፣ ወዲ እኳ ክነሱ፣ ንሱ ግን ኢሉ በቲ ዝተሳቀዮ ስቅያት እንታይ ተማሃረ? ምእዛዝ ተማሃረ። እግዚኣብሔር ይመስገን። ስለዚ ድማ እንታይ ኢሉ? ከም መልከ ጻድቅ ብኣምላኽ ተጸውዐ ክነሱ ኢሉ፣ ነቶም ዝእዘዝዎ ዘበሉ ርእሲ መድሓኖም መታን ክኸውን የሱስ ክርስቶስ እንታይ ኮይኑ? ምእዛዝ ተማሂሩ። እግዚኣብሔር ይመስገን። የሱስ ክርስቶስ ናይ ምድሓንና ፍጹም ወይ ድማ ካፒቴን ይብሎ። ናይ ምድሓንና ካፒቴን፣ ናይ ምድሓንና ፍጹም መታን ክኸውን ክርስቶስ ባዕሉ እንታይ ኮይኑ? ተሰቅዩ። በቲ ዝተሳቀዮ እንታይ ኮይኑ? ምእዛዝ ተማሃረ። ንምንታይ? ነቶም ዝእዘዝዎ። እግዚኣብሔር ይመስገን። ምኽንያት መድሓኒ መታን ክኸውን፣ ንሕና በቲ ናቱ ምእዛዝ ተኣዚዝና ናብ ምድሓን ክንመጽእ ክርስቶስ ኣቐዲሙ እንታይ ኮይኑ? ወዲ እኳ ክነሱ ምእዛዝ ተማሃረ ብለና። እግዚኣብሔር ይመስገን። ብዛዕባ ኣውቶሪቲ ቁሩብ ከካፍለኩም እየ። ንምንታይ ኣውቶሪቲ ክርድኣና ኣለዎ? መጽሓፍ ቅዱስና ካብ መጀመርያ ጀሚሩ ፍጥረት እግዚኣብሔር ኩሉ ብኣውቶሪቲ ዝቆመ እዩ። ኣብ ሰማይ ኣውቶሪቲ ኣሎ፣ ኣብ ምድሪ ኣውቶሪቲ ኣሎ። እግዚኣብሔር ይመስገን። ዙፋን እግዚኣብሔር ኩሉ ብምንታይ ዝመልአ እዩ? ብስልጣን ዝመልአ እዩ። ዙፋኑ እግዚኣብሔር ብስልጣን እዩ ቆይሙ። ዙፋን ኣምላኽ ብስልጣንን ሰሚሽን እዩ። ወኣምላክ ቅድሚ ዘመናት ዝነበረኒ ክብሪ ኣኽብረኒ ክብል ከሎ፣ የሱስ ክርስቶስ ቅድሚ ዘመናት እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ብናይ ኢተርናል ዝኾነ ሳሚሽን ንሓድሕዶም እንታይ ይገብሩ ነይሮም? ይከባበሩ ነይሮም። ዳሕራይ ምናልባት የሱስ ክርስቶስ ንኹሉ ምስ ሰዓረ ነቲ እንታይ ይብለና? ነቲ ዘግዝኦ ባዕሉ እንታይ ይገብር ኢሉ? ክግዛእ ኢሉ። ንምንታይ? ሰሚሽን ካብ መጀመርያ ዝነበረ እዩ። From the beginning፣ ቅድሚ ዘመናት ምዃኑ ኣቡን ወልድን መንፈስ ቅዱስን ብናይ ዘለዓለም ሳሚሽን ነይሮም። እግዚኣብሔር ይመስገን። ስለዚ ኢየሱስ ክርስቶስ ወዲ ሰብ እሞ ክፈርድ ስልጣን ተዋሃቦ። ኩሉ እንታይ እዩ? ብስም ኢየሱስ እዩ። እግዚኣብሔር ይመስገን። ኢየሱስ ክርስቶስ ኣምላኽነቱ ሓዲጉ ብኩሉ ስለተኣዘዘ ካብ ኩሉ ስም ዝበለጸ ስም ተዋሂብዎ፣ መንግስቲ ድማ ተዋሂብዎ። ስለዚ ንኩሎም ጸላእቱ ድማ ኢየሱስ ክርስቶስ ምስ ሰዓረ ነታ መንግስቲ ድማ ሓደ መዓልቲ ንእግዚኣብሔር ኣቦኡ ምስ ኣግዝአ ንሱ ባዕሉ እንታይ ይኸውን ኢሉ? ክግዛእ ኢሉ። እግዚኣብሔር ይመስገን። ስለዚ ፍጹም ዝኾነ ምግዛእ፣ ፍጹም ዝኾነ ምእዛዝ፣ ሰሚሽን ኣብ ክርስቶስ እዩ ዝርከብ። ኣበይ ዝርከብ? ኣብ ክርስቶስ እዩ ዝርከብ። ስለዚ ንክርስቶስ ትፈልጥ ሰብሲ እንታይ ትፈልጥ እያ? ሰሚሽን ትፈልጥ እያ፣ ኣውቶሪቲ ድማ ትፈልጥ እያ። ንክርስቶስ ዝተቐበለት ሰብ ኣብ ውሽጢ መንፈስና ክርስቶስ እንተሓዲሩ፣ እግዚኣብሔር ይመስገን፣ ክርስቶስ ንኣምላኽ ዘክበረ፣ ፍጹም ዝኾነ ምእዛዝ ተኣዘዘ፣ ብምእዛዝ ምሉእ ዝኾነ የሱስ ወዲ ኣምላኽ ኣብ ልብኻ ስለ ዘሎ፣ ንስኻ ድማ ካብ ውሽጢ መንፈስካ ሰሚሲቭ ዝኾነ ስፒሪት ይወፅእ። ሰሚሽን ናይ ሓሳብ ኣይኮነን። ሰሚሽን ናይ ግብሪ ኣይኮነን። ሰሚሽን ናይ መንፈስ እዩ፣ ኣቲቲዩድ እዩ። ካብ ውሽጢ መንፈስካ ዝወፅእ እንታይ እዩ? ዝፍልፍል ዝፈስስ ነገር እዩ። ካብ ሰብሲ ምእዛዝ ክትርኢ ትኽእል ኢኻ። ምእዛዝን ሰሚሽንን ግን በበይኑ እዩ። ምእዛዝ ደጋዊ ቅርፂ እዩ። ሰሚሽን ግን ውሽጣዊ ናይ ሰብ እንታይ እዩ? ባሕሪ እዩ። ሰሚሲቭ ስፒሪት ካብ ውሽጢ ይወፅእ። ዝእዘዝ ልቢ፣ ሕራይ ዝብል ልቢ፣ ፍቓደኛ ዝኾነ ልቢ። እግዚኣብሔር ይመስገን፣ ካብ ውሽጢ መንፈስ ይወፅእ። That's why ሕራይ እንተበልኩምን እንተተኣዘዝኩምን ኢሉ። ቅድሚ ኦቢደንስ እንታይ ይመፅእ ማለት እዩ? ሕራይ ዝብል ልቢ፣ ሰሚሲቭ ዝኾነ መንፈስ ካብ ውሽጥኻ ይወፅእ። ዝእዘዝ። እግዚኣብሔር ይመስገን። ስለዚ ብዛዕባ ኣውቶሪቲ ክንዛረብ ከለና፣ እግዚኣብሔር ይመስገን፣ እግዚኣብሔር ንሰብ ክፈጥሮ ከሎ ካብ መጀመርያ እንታይ ኢሉ? ንሰብ እንታይ ኢሉ? ኣብ ልዕሊ ኩሉ እንስሳ፣ ለመም ዝብል ኣዕዋፍ ዘበለ ኩሉ እንታይ ግበር ኢሉ? ይግዝኡ ኢሉ። ይግዝኡ እንታይ ማለት እዩ? ይግዝኡ። ኣምላኽ ንሰብ እንታይ ሂብዎ? ብመልክኡን ብምስሉን ገይሩ ንሰብ ስለ ዝፈጠሮ፣ ሰብ ድማ ብመልክዕ ኣምላኽን ብምስሊ እግዚኣብሔርን ስለ ዝተፈጥረ፣ ሰብ ኣብ ምድሪ እንታይ ነይሩ? ፍጹም ዝገዝእ ሰብ ነይሩ። እንታይ ነይሩ? ኣምላኽ ግዝኡ ክብል ከሎ ንምንታይ እዩ? ብምንታይ መንገዲ እዩ? ኣምላኽሲ ብመልክኡን ብምስሉን ንሰብ ስለ ዝፈጠሮ፣ ስለ ዝገበሮ፣ እግዚኣብሔር ይመስገን። ሰብ ድማ ብምስሊ ኣምላኽን ብመልክዕ ኣምላኽን ስለ ዝተፈጥረ ኣብዚ ምድሪ እዚ እንታይ ይገብር ነይሩ? ኣብ ልዕሊ ኩሉ እንስሳ ይገዝእ ነይሩ፣ ኣብ ልዕሊ ኩሉ ኣዕዋፍ ይገዝእ ነይሩ፣ ኣብ ልዕሊ ኩሉ ለመም ዝብል ዘበለ ኩሉ ሰብ ይገዝእ ነይሩ። ሰብ ጻድቕ ስለ ዝነበረ፣ ጽድቁ ይድግፎ ስለ ዝነበረ፣ እግዚኣብሔር ይመስገን፣ ኣብ ቅድሚ እግዚኣብሔር ሲ እንታ ዘይብሉ ስለ ዝነበረ፣ እግዚኣብሔር ይመስገን፣ ኣብ ውሽጡ ህይወት ናይ እግዚኣብሔር ኣብ ሰብ ስለ ዝነበረ፣ ካብቲ ህይወት ዝተለዓለ፣ እግዚኣብሔር ይመስገን፣ ሰባት፣ ኣሜን፣ እንስሳታት ምድሪ፣ እግዚኣብሔር ይመስገን፣ ኣዕዋፍ ዘበለ ኩሉ ኣብ ምድሪ ለመም ዝብሉ እውን ከይተረፈ ንሰብ እንታይ ይገብርዎ ነይሮም? ይግዝእዎ ነይሮም። ባዕሎም እዮም ይግዝእዎ ነይሮም። ሰብ ክግዝእዎ ስለ ዝደለየ ጥራይ ኣይኮነን። ባዕሎም እንታይ ይገብሩ ነይሮም? ሰብዲ ይገብሩ ነይሮም። ንምንታይ? ኣብ ሰብ እንታይ ነይሩ? ህይወት ነይሩ። ኣብ ሰብ እንታይ ነይሩ? ጽድቂ ነይሩ። ኣብ ሰብ እንታይ ነይሩ? ናይ እግዚኣብሔር ባሕሪ ነይሩ። ኣብ ሰብ እንታይ ነይሩ? ፍጹም ዝኾነ መልክዕ ኣምላኽን ምስሊ ኣምላኽን ኣብ ውሽጢ ሰብ ስለ ዝነበረ፣ ሰብ፣ ኣሜን፣ ፍጥረት ዘበለ ኩሉ ንኽብሪ ኣምላኽ ኢሉ ንፍጥረት ሰብ ይግዝኦ ነይሩ። ሰብ ይገብር ነይሩ። እግዚኣብሔር ይመስገን። ኣምላኽ ይባረኽ። ብዛዕባኡ ክዛረብ ብዙ ግዜ የብለይን። ንምንታይ? ትምህርቲ ሰሚሽን እዩ። ብዛዕባ መልክዕን ምስልን ክዛረብ እንተ ደኣ ኮይነ፣ ሰብ ብመልክዕ ኣምላኽን ብምስልን ተፈጢሩ። መልክዕ ኣምላኽን ምስልን በበይኑ፣ two different thing ኣይኮነን ድዩ? መልክዕ ማለት ላይክነስ ማለት እዩ። ምስሊ ድማ ኢሜጅ ማለት እዩ። እግዚኣብሔር ይመስገን። ኣይኮነን ድዩ? ኣምላኽ ብመልክኡ ገይሩ ፈጠሮ ክብል ከሎ፣ እግዚኣብሔር ይመስገን፣ ሰብ ናይ ምንታይ መልክዕ ኣለዎ? ናይ እግዚኣብሔር መልክዕ ኣለዎ። ኣብ ውሽጡ ናይ እግዚኣብሔር እንታይ ኣለዎ? ባሕሪ ኣለዎ። ባሕሪ ማለት ደጋዊ ቅርፂ ኣይኮነን፣ ውሽጣዊ ፖቴንሻል እዩ። ኣሜን ዶ? ኣብ ውሽጢ መንፈሱ ዘሎ ሰብ እግዚኣብሔር ንሰብ ብመልክዑ ብምስሉ ክፈጥሮ ከሎ ሰብ እግዚኣብሔር እንታይ ደጋዊ ቅርፂ ኣይነበሮን። ኣይኮነን ድዩ? እግዚኣብሔር ብርሃን እዩ። ኣምላኽ መንፈስ እዩ፣ እቶም ዝሰግዱ ድማ ብሓቅን ብመንፈስን ክሰግዱ ይግብኦም ኢሉ። ስለዚ ናይ ሰብ መልክዕን ናይ ሰብ እንታይ ላይክነስን ኣበይ ነይሩ? ኣብ ውሽጢ እቲ መንፈስ እምበር ኣብ ውሽጢ ደጋዊ ሰብነትን ኣይኮነን። ስለዚ እግዚኣብሔር ይመስገን፣ እግዚኣብሔር ንሰብ ብመልክዑ ገይሩ ፈጠሮ ክብል ከሎ፣ እግዚኣብሔር ይመስገን፣ ካብ ኣምላኽ ዝነበረ ናይ እግዚኣብሔር ዘርኢ ኣብ ውሽጢ ሰብ ስለ ዝነበረ፣ ካብ ውሽጢ ናይ እግዚኣብሔር ዘርእን ህይወትን ተላዓለ። እግዚኣብሔር ይመስገን፣ ሰብ በቲ ባሕሪ ኣብ ውሽጡ ዘሎ ንእግዚኣብሔር ይመስል ነይሩ። ሰማያት ሰማያት ናይ ኣምላኽ እዩ። ኣምላኽ ድማ ኢሉ መጽሓፍ ቅዱስ ክዛረብ ከሎ፣ እንታይ ገበረ ኢሉና? እንታይ ገበረ? ተዛረቡባ። ሰማያት ሰማያት ናይ መን እዩ? ናይ እግዚኣብሔር እዩ። እግዚኣብሔር ይመስገን። እግዚኣብሔር ሰማያት ሰማያት ናቱ እዩ። ምድሪ ድማ ንመን ሂቦ? ንደቂ ሰብ። እግዚኣብሔር ይመስገን። ሰብ መታን ክገዝእ፣ ፍቓድ እግዚኣብሔር ክገብር፣ ናይ እግዚኣብሔር ነገር ክገብር፣ እግዚኣብሔር ይመስገን፣ ክብሪ እግዚኣብሔር ክገልጽ፣ ብኹሉ ስራሕ ኣምላኽ መታን ክገብር ኢሉ እግዚኣብሔር ንሰብ ኣብ ማእከል ገነት ኣቐሚጡ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ሓንቲ ክነግረኩም፣ ኣምላኽ ኣቦ ኢሉ ዮሃንስ 5 ብርእሱ ህይወት ከም ዘላቶ፣ እንታይ ኣላቶ? ብርእሱ ህይወት ከም ዘላቶ ንወዲ ሰብ ድማ ህይወት ክትህልዎ ህይወት ሃቦ ብለና። እታ ኣብ ኣምላኽ ዘላ ህይወት ሰዓሪት ህይወት እያ። እግዚኣብሔር ይመስገን። ራእዩ ፍረ ስርናይ እንታይ ኣለዋ? ህይወት ኣለዋ። ኣይኮነን ድዩ? ህይወት ስለ ዘለዋ እንኳ እንተተቐብረት እንኳ ህይወት ስለ ዘለዋ እንታይ ትኸውን? ጥሂሳ ትወፅእ፣ ፈንጢሳ ትወፅእ፣ ፈንቂላ ትወፅእ። ንምንታይ? ህይወት ኣብ ውሽጣ ስለ ዘሎ። Because there is life inside there። እግዚኣብሔር ይመስገን። እታ ህይወት እቲኣ እንታይ ትገብርን እያ? ኣይትሰዓርን እያ። ኣይትሰዓርን እያ። ትስዕር እምበር ኣይትሰዓርን እያ። ኣሜን ዶ? ኦቨርካም ትገብር እምበር ብዝኾነ ነገር እኳ እንታይ ትገብርን እያ? ኣይትሰዓርን እያ። That is the life of God። እዚ እዩ ህይወት እግዚኣብሔር። That's why መጽሓፍ ቅዱስ እግዚኣብሔር ንሰብ ክፈጥሮ ከሎ እቲ መልክዕ ኣምላኽ ናይ ሰብ መልክዑ ኣበይ ነይሩ? ኣብዚ እዩ። መጽሓፍ ቅዱስ ክዛረብ ከሎ ንስኻትኩም ኢሉ ጴጥሮስ ካብቲ ንምድሪ ኣበላሽዋ ዘሎ ትምኒት ስጋ ወፂኹም ኢሉ ተማቓሊ ኣምላኻዊ ባህሪ እንታይ ኮንኩም። ኣሜን ዶ? ካብቲ ንምድሪ ኣበላሽዋ ዘሎ እንታይ ማለት እዩ? እዛ ምድሪ እዚኣ ኮረፕት ድያ? ኮረፕሽን ኣሎ። ጠፋኢ ነገር እዩ፣ መዋቲ ነገር እዩ ኣብዚ ምድሪ ዘሎ። ኣይኮነን ድዩ? ምድሪ ብመዋቲ ነገር፣ በስባሲ ዝኾነ ነገር፣ ኮረፕትድ ብዝሓልፍ ነገር እንታይ ኮይና ኣላ? መሊኣ ኣላ። ንሕና ግን እግዚኣብሔር ይባረኽ። መጽሓፍ ቅዱስ እንታይ ይብለና? ካብቲ ንምድሪ ኣበላሽዋ ዘሎ ስጋዊ ትምኒት ወፂኹም ኢሉ። እግዚኣብሔር ይመስገን። እንታይ ኢሉ? ተማቓሊ ኣምላኻዊ ባህሪ ኮንኩም። We became a partaker of divine nature ኮንና ኢሉ። እንታይ ማለት እዩ? ተማቓሊ ኣምላኻዊ ባህሪ ኮንካ። እግዚኣብሔር ይባረኽ። ኣሜን ዶ? ኣሜን ዶ? ካብዚ ንላዕሊ እንታይ ደስ ዝብል ነገር ኣሎ? ካብዚ ንላዕሊ እንታይ ዘሐጉስ ነገር ኣሎ? ተማቓሊ ኣምላኻዊ ባህሪ ክትከውን ሲ ካብዚ ንላዕሊ እንታይ ኣሎ ዘሐጉስ ነገር? Praise God። ኣቱም ሰባት ኣይትሕጎሱ እንዲኹም? ኣነ ስድኹም ዝኾንኩ፣ ኣነ ሓጥእ ዝነበርኩ፣ ኣነ ዘይጠቅም ዝነበርኩ፣ ኣነ መሬት ዝነበርኩ፣ ኣነ ምናምን ዝነበርኩ፣ እግዚኣብሔር ተማቓሊ ናቱ ባህርያዊ ክገብረኒ ከሎ ካብዚ ንላዕሊ ኣየግርምን? ኣየግርምን ዶ? እግዚኣብሔር ይባረክ። ኣሜን ዶ? ተማቓሊ ኣምላኻዊ ባህሪ ኮንኩም። እግዚኣብሔር ይመስገን። ባህሪ ይኮን ዲቫይን ኔቸር ዝብል። እግዚኣብሔር ይመስገን። Divine, we became a partaker of his divine nature። እግዚኣብሔር ይመስገን። That's ህይወት ዝብል። ካብ ኣቦ ዝነበረት ህይወት ኣብ ክርስቶስ ዝነበረት፣ ኣብ ክርስቶስ ዝኣተወት፣ ብክርስቶስ ጌራ ድማ ናባና መፅያ። ኣሜን ዶ? ኣብቲ ህይወት፣ ክርስቶስ ኣብ ዘለዎ እንታይ ኣሎ ኢሉ? ህይወት ኣሎ። ኣብ ክርስቶስ ኣባና ስለ ዝሓደረ እታ ናይ ክርስቶስ ህይወት ኣባና ኣብ ውሽጥና እንታይ ትገብር እያ? ትገዝእ። ኣሜን ዶ? ኣሜን ዶ? ንኣይሲ ክርስቶስ እንታይ ኢሉ? ህይወተይ እዩ። ኣሜን። እግዚኣብሔር ይመስገን። ህይወት ክርስቶስ እታ ኣብ ኣቦ ዝነበረት ሰዓሪት ህይወት ንኹሉ ትስዕር፣ ብምንም ዘይትሰዓር። እግዚኣብሔር ይመስገን። ፍጥረት ዘበለ ኩሉ ዝግዝኣ፣ ፍጥረት ዘበለ ኩሉ እንዳቀባጠረ ዝግዝኣ ኣብ ኣቦ ዝነበረት ህይወት ኣብ ክርስቶስ ዝሓደረት ኣባና ድማ ብመንፈስ ቅዱስ ተገልጸት ህይወት። ሃሌሉያ። ህይወት ድማ ተገልጸት። ህይወት ድማ ብርሃን ሰብ ነበረት። ኣሜን። እግዚኣብሔር ይመስገን። ስለዚ ክርስቶስ ኣብዚ ምድሪ ዝመጽእ ከሎ ፍሉይ ነይሩ። ከምቶም ፈሪሳውያን ኣይነበረን። ብስልጣን ይምህር ነይሩ። ብስልጣን ይገብር ነይሩ። All things። እጂ ቅብኣት ዝብሎ ቃል እንታይ? ቅብኣት ማለት ትርጉሙ እንታይ ማለት እዩ? ኣውተራይዝድ ማለት እዩ። ኣውተራይዝ። እቶም ኣብ ብሉይ ኪዳን ዝነበሩ ነቢያት እግዚኣብሔር ይመስገን ብምንታይ ነይሮም ዝግለጹ? እቲ ቅብኣት ምስ መጸ ይግለጹ ነይሮም። ኣውተራይዝድ ይኾኑ ነይሮም። እቲ ሓይሊ ናይ ኣምላኽ ምስ መጸ ኣውተራይዝ ይገብሩ ነይሮም። ክርስቶስ ግና ኦልዌይስ እንታይ ነይሩ? He was authorized። ብስልጣን ይምህር፣ ብስልጣን ይገብር፣ ብስልጣን ይዛረብ፣ ብስልጣን ህሙማት የሕዊ፣ ብስልጣን ይዛረብ፣ ብስልጣን ንበለስ የመግብ፣ ብስልጣን ኤቭሪቲንግ። እዚ ካበይ ረኸቦ? እዚ ካበይ ተማሃሮ? እዚ ካበይ ረኸቦ እንዳበሉ እንታይ ይገብሩ ነይሮም? ይጭነቁ ነይሮም። እዚ ስልጣን እዚ ድማ ካበይ ኢኻ ረኺብካዮ ኢሎም ሓቲቶሞ። ካበይ ከም ዝረኸቦ መታን ክነግረኩምሲ፣ ጥምቀት ዮሃንስ ካብ ላዕሊ ድያ ወይስ ካበይ ኢሎም? ካብ ምድሪ እስቲ ክሓተኩም ኢሎም። ንምንታይ? እሱ ድማ ነቶም እንታይ ኢሉ? ነቶም ጠዋያት እንታይ ብጉህሮ እንታይ ይገብሮ? ይህዞም እዩ ዝብል። እግዚኣብሔር ይመስገን። ስለዚ ጎይታ ድማ ነቶም ጠዋያት ብጉህሮም እግዚኣብሔር ስለ ዝህዞ፣ ብጉህሮም ድማ እንታይ ገይሮ? ጎይታ ሂዝዎ። ስለዚ የሱስ ክርስቶስ ወዲ ኣምላኽ ከምኡ ነይሩ። ኤቭሪቲንግ ብስልጣን ነይሩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ስለዚ ኣዳም እዚ ነይርዎ፣ እዚ ነይርዎ። ላይክነስ እዚ እዩ። ኢሜጅ ክነግረኩም። ኢሜጅ ማለት፣ ኢሜጅ ትፈልጡ ዲኹም? ምስሊ ማለት እዩ። ምስሊ እንታይ ማለት እዩ? ምስሊ ማለት ሲ እንታይ ማለት እዩ? ምስሊ ካበይ ኢኻ ትሪኦ? ኣብ መስታወት ኢኻ ትሪኦ፣ ኣይኮነን ድዩ? ኣበይ ኢኹም ትሪኦ? እንታይ ከም ትመስል ኣበይ ኢኻ ትሪኦ? ኣበይ ኢኻ ትሪኦ? መስታወት ኣብ ገዛኹም ዘለኩም እስቲ። ዘይብልኩም፣ ዘይብልኩም፣ ዘይብልኩም። ኣነ የብለይን ኣብ ገዛይ መስታወት። ንእሽተይ ኣብታ ቶይለት ንእሽተይ ዘላትኒ። ብዙ ግዜ ይርእዩኒ። ደገ እዮም ዝነግሩኒ፣ እዚ ከምዚ ጌርካ ይብሉኒ። ሕጂ እንታይ ማለት እዩ? ሕጂ እቲ ኦብጀክት እንታይ እዩ? እቲ ኦብጀክት እዚ እዩ። እቲ ኢሜጅ ኣበይ እዩ? ኣብቲ መስታወት ትሪኦ ንሱ ምስሊ እዩ። ኣይኮነን ድዩ? እቲ ኣብ ውሽጢ መስታወት ትሪኦ ንሱ እንታይ እዩ? ኢሜጅ እዩ። Where is the object? The object is here። እዚ ኦብጀክት፣ ኢሜጅ ድማ ኣብኡ እዩ፣ ኣብቲ መስታወት ትሪኦ። ስለዚ ንሕና ጸላሎት ኢና። The object is God። እግዚኣብሔር እንታይ እዩ? ኦብጀክት እዩ። We are እንታይ? ንሕና ጸላሎቱ ኢና ዝተባህለ ነዚ ቃል ኣምላኽ። ብምስሊ ኣምላኽ ማለት እቲ ምስሊ ኣበይ እዩ? ኣብቲ መስታወት ትሪኦ ንሱ ምስሊ እዩ። ሓደ ኣብዚ ነገር እዚ ስልጣን ኣምላኽ፣ ስልጣን ካብ እግዚኣብሔር እዩ። ስልጣን ናትካ ኣይኮነን። ኣብ ድላይካ ግዜ ትሸርፎ። ንምፍራስኩም ዘይኮነስ ንምህናጽኩም ዝተባህለ ነዚ እዩ። ብመንፈስ ቅዱስ ኣባኻ ዝዓዪ ስልጣን እዩ። ከም ፍቓድ እግዚኣብሔር ኣባኻ ዝግለጽ ስልጣን እዩ። እግዚኣብሔር ይመስገን። ስልጣን ኩሉ ናይ እግዚኣብሔር እዩ። ስለዚ ክንየው ስልጣንካ መን ኣሎ? እግዚኣብሔር ኣሎ። እግዚኣብሔር ጎይታ ሰራዊት ኣሎ። እቲ ወሃቢ ስልጣን ኣሎ። ኣሜን። ነቲ በዓል ስልጣን ዝቃወም ንመን ይቃወም ኢሉ? ንእግዚኣብሔር እዩ ዝቃወም። ስለዚ no one will resist because እግዚኣብሔር እቲ ወሃቢ ስልጣን ብድሕሪትካ ስለ ዘሎ። ሃሌሉያ። እግዚኣብሔር ይመስገን። ጎይታ ይባረክ። ስለዚ እቲ ስልጣንካ ኣብ ህይወትካ ዝዓየሉ ሓንቲ እንኮ መንገዲ ኣለዎ። እግዚኣብሔር ይመስገን። You have to walk ከምቲ እግዚኣብሔር ዝኾኖ ከምኡ ክትንቀሳቐስ ኣለካ። እግዚኣብሔር ይመስገን። ብመንገዲ ስጋ እንተኸድካ ኣይሰርሕን እዩ። እግዚኣብሔር ንምንታይ? ኦብጀክት ማለት እዚ እዩ። ራእዩ ሓንቲ ስጉምቲ እንተሰጎምኩ እቲ ኣብ ውሽጢ ቬትሮ ኣብ መስታወት ዘለዎ ምስሊ እንታይ ይኸውን? ናባይ ሓንቲ ስጉምቲ፣ ኮፍ እንተበልኩ ኮፍ እብል። ኢደይ እንተዘርጋኹ ይዝርጋሕ። ንምንታይ? ናተይ ምንቅስቃስ ኣበይ ዝሪኦ ዘለኹ? ኣብቲ መስታወት ይሪኦ። ኣምላኽ ክንቀሳቐስ ከሎ ንስኻ ትንቀሳቐስ። Because we are the image of God። ኣሜን ዶ? እግዚኣብሔር ቱታ ክብል ከሎ ንስኻ ድማ ቱታ ትብል። ኣሜን፣ ኣሜን ዶ? Why? We have the Spirit of God። ምስ ሓደ እግዚኣብሔር ብመንፈስ እንታይ ኮይንና ኣለና? ተጣቢቕና ኣለና። ንዓናን ንኣምላኽን ዘጣበቐና ናይ እግዚኣብሔር ህያው ዝኾነ መንፈስ ኣሎና። ኣሜን ዶ? ኣሜን። ኣምላኽ ይጉሂ እዩ። ክጉሂ ከሎ ድማ ውሽጥኻ ይርድኣካ። ኣምላኽ ክሕጎስ ከሎ ውሽጥኻ ይሕጎስ። እግዚኣብሔር ክሰርሕ ከሎ ውሽጥኻ ይሰርሕ። ጎይታ ኣብ ዮሃንስ 8 ከምኡ ኢሉ ሰቢኹ፣ ኣቦይ ክገብር ዝረኣኽዎ። ኣበይ ኮይኑ እዩ ኣቦ ክገብር ዝረኣዮ? ኢንሳይድ። ኣበይ? ኢንሳይድ። ኣቦ ክገብር ከሎ ብመንፈስ ትሪኦ እሞ ንስኻ ድማ ከም ኣቦ ምኻድ ትጅምር፣ ከም ኣቦ ምዝራብ ትጅምር፣ ከም ኣቦ ኢድካ ምዝርጋሕ ትጅምር። ንምንታይ? ኣቦ ኣብ ውሽጥኻ ኮይኑ ብመንፈስ ቅዱስ እንታይ ይገብር ኣሎ? ይገብር ኣሎ። ትሪኦ ኣለኻ፣ ትሰምዖ ኣለኻ። ምንቅስቃሱ ኣብ ውሽጥኻ ይርድኣካ ኣሎ። ኣሜን ዶ? እግዚኣብሔር ይመስገን። ስለዚ ኢሜጅ ማለት ንሱ እዩ። You can't walk ከምቲ ንስኻ ስልጣን እግዚኣብሔር ክዓይ እንተ ደኣ ኮይኑ ምንቅስቃስ እግዚኣብሔር ኣብ ውሽጥኻ ክርድኣካ ኣለዎ። Because we are the image of God። ኣሜን ዶ? We are the image of God። ብርእስና እንተነበርካ ብርእስኻ ኣይሰርሕን እዩ። That's why እንታይ ኢሉ ኣብቲ ጉንዲ ወይኒ እንታይ ግበሩ ኢሉ? ጽንዑ። ኣባይ ዘይጸንዕ ንሱ ንወጻኢ ይድርበ፣ ኣይሰርሕን እዩ። ኣባይ እንተጸናዕኩም ግና ንስኻትኩም ብዙ ፍረ እንታይ ትገብሩ ኢሉ? ትፈርዩ። Praise God። ስለዚ እግዚኣብሔር ብመልክኡን ብምስሉን ገይሩ ንዓና ስለ ዝፈጠረና we have the potential of God። ፖቴንሻል ኦፍ ጋድ ኣሎና። እግዚኣብሔር ንሰብ ክፈጥሮ ከሎ ከምዚ ገይሩ ፈጢሮ። ዛትስ ዋይ ዳዊት ከምኡ ኢሉ፣ "እረ ንስኻ ትሓልየሉ፣ እረ ንስኻ ትዝክሮ ሰብ ስንታዋይ?" ኢሉ። ተደኒቑ እንድዩ ዳዊት ከምኡ ኢሉ። ብክብርን ብጌጽን ጌርካ ከለልካዮ። ኣብ ልዕሊ ካብ መላእክቲ ቁሩብ እንታይ ጌርካዮ ኢሉ፣ ኣነእስካዮ ኢሉ። ካብ ኤሎሂም ዝብል እቲ ቃል፣ ኤሎሂም ማለት ብርቱዕ ኣምላኽ ማለት እዩ። ካብ ኤሎሂም፣ እቶም ጸሓፍቲ እዮም ከቢድዎም፣ ካብ ኤሎሂም ክብሉ እቲ ቃል ቁሩብ ስለ ዝኸበዶም፣ ካብ መላእክቲ ቁሩብ ኣነእስካዮ ኢሎም። ካብ ኤሎሂም ቁሩብ ኣነእስካዮ፣ ብክብርን ብጌጽን ጌርካ ከለልካዮ፣ ኣብ ልዕሊ ኩሉ ተግባር የእዳውካ ሸምካዮ። ሃሌሉያ! ኣሜን ዶ? ኣብ ልዕሊ ኩሉ ተግባር የእዳው እግዚኣብሔር ሸይሙና። ኣሜን ዶ? ኣብ ሰማይን ኣብ ምድርን ኣብ ትሕቲ ምድርን ኩሉ ስልጣን ንዓይ ተዋሂቡኒ ኣሎ እሞ፣ ስለዚ ኪዱ ዝበለ ጎይታ ህያው እዩ። ኣሜን ዶ? እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ስለዚ ሰብ ውድቀት ምስ ገበረ፣ ሓጢኣት ምስ ገበረ እዩ ኤቭሪቲንግ ኮረፕትድ ኮይኑ። ሰብ እንታይ ኮይኑ? ጠፋኢ ኮይኑ። ኮረፕሽን እንታይ ማለት እዩ? ህያው ዝነበረ ሰብ እንታይ ኮይኑ? He became corrupted፣ መዋቲ ኮይኑ። መዋቲ ኮይኑ፣ በስባሲ ኮይኑ፣ ሓላፊ ኮይኑ። እግዚኣብሔር ከምኡ ኣይኮነን። ዛትስ ዋይ ክርስቶስ መጺኡ እንታይ ኢሉ? ንስኻትኩም ብህያውን ንዘለኣለም ብዝነብርን ካብ ዘይጠፍእ ዘርኢ ኢኹም፣ ከም ቃላቂ፣ ከም ብሓድሽ ተወለድኩም ኢሉ። ናይ እግዚኣብሔር ቃል መጺኡ እንታይ ገይሩና? ኣንኮረፕትብል ገይሩና። ኣሜን ዶ? ህያውን ንዘለኣለም ንነብር ህያው ገይሩና። ኣሜን። ህያዋን ኮይኑና፣ ሰማያውያን ገይሩና። ኢየሱስ ክርስቶስ ጎይታ እዩ። ኣሜን። እግዚኣብሔር ይመስገን። ዛትስ ዋይ ካብቲ ንምድሪ ኣበላሽዋ ዘሎ ስጋዊ ትምኒት ወፂኹም ተማቓሊ ኣምላኻዊ ባህሪ ኾንኩም ኢሉ። እግዚኣብሔር ይመስገን። ካብዚ ዝዓቢ ነገር እንታይ የለን። ነቶም ተቐበልዎ ብስሙ ንዝኣመኑ ግና እንታይ ሃቦም ኢሉ? ስልጣን ሃቦም፣ መሰል ሃቦም። ኣብቲ ናይ ግሪክ ቃል ስልጣን እዩ ዝብል። ኤግዞሻ ይብሎ ናይ ግሪክ ቃል። ኤግዞሻ ማለት ስልጣን ሃቦ። ስልጣን ውልድነት እዩ። ስልጣን ብምንታይ እዩ? ብውልድነት። እስቲ በሉ፣ ብውልድነት እዩ። ስልጣንን ሓይልን ፍልልይ ኣለዎ። ስልጣን ብውልድነት እዩ። ሓይሊ ግና ብጸሎት፣ ብጾምን ጸሎትን ብናይ መንፈስ ቅዱስ ሓይልን ካብ ኣምላኽ ትቕበሎ ነገር እዩ። ስልጣን ግን ናይ ውልድነት እዩ። ኣሜን ዶ? ኣሜን ዶ? ዛትስ ዋይ ሃዋርያ ጳውሎስ ጽልየሎም ነይሩ ንሰብ ኤፌሶን። ሓደ ነገር ጳውሎስ ጽልየሎም ነይሩ። ዓይንቲ ልብኹም በሪሁ፣ ተስፋ ጽዋዕኹም ኣብ ቅዱሳኑ እንታይ ምዃኑ፣ ሃብቲ ርስቱ ኣብ ቅዱሳኑ እንታይ ምዃኑ፣ እቲ ህልፊ ዘለዎ ዓብዪ ሓይሉ ኣባና እንኣምን ከም ስልጣን ሓይሉ ተቐመጠ እንታይ ምዃኑ ክትፈልጡ ጽልየልኩም ኣለኹ ኢሉ። ኣሜን ዶ? ኣባና እንኣምን እቲ ህልፊ ዘይብሉ ሓይሉ፣ ሃሌሉያ፣ ከም ስልጣን ሓይሉ ተቐመጠ እንታይ ምዃኑ መታን ክትፈልጡ ኢሉ። እግዚኣብሔር ይባረክ። ኣታ ነዚ ምፍላጥ የድልየካ። ኣሜን ዶ? የሱስ ክርስቶስ ከምኡ ነይሩ። ንፋሳት ይግዝእዎ፣ ኣጋንንት ይግዝእዎ፣ ምድሪ ትግዝኦ፣ ሕማም ይግዝኦ፣ በለስ ይግዝኦ፣ ነገራት ይግዝኦ። እዚ ኣየራት ዝግዝኦ፣ ማዕበላት ዝግዝኦ፣ ንፋሳት ዝግዝኦ፣ እዚስ መን ኮን እንዳበሉ እንታይ ይገብሩ ነይሮም? ይግረሙ ነይሮም። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ይመስገን። እግዚኣብሔር ይባረክ። በዚ ኣየገርምን እዩ። እዚ ትርፊ ንእሽተይ ነገር ኢና ንዛረብ። እዚ ስልጣን እዚ ንእሽተይ ነገር እዩ። ካብኡ ንላዕሊ ዘገርም ነገር ኣሎ። ስምና ኣብ መጽሓፍ ህይወት ስለ ተጻሓፈ። ኣሜን። የሱስ ክርስቶስ እኮ ኢቭን ነቶም ሃዋርያት እኮ ከምኡ ኢልዎም። ገና እቲ መንፈስ ቅዱስ እኳ ከይወረደ እዩ የሱስ ክርስቶስ ደሊጌት ዝሃቦም። ደሊጌት እዩ። ኣውቶሪቲ ማለት ዴሊጌትድ ፓወር ማለት እዩ። ዴሊጌትድ ማለት ተዋህበ እንታይ እዩ? ስልጣን። ኣብቲ ግዜ እቲ ኪዱ ኢሉ ስልጣን ዴሊጌት ገይሩ ሂብዎም። ኣጋንንት ውፁ፣ መንግስቲ እግዚኣብሔር ስበኹ፣ ህሙማት ሓዊ ኢሉ የሱስ ክርስቶስ ሓይሊ ዓጢቑ ክልእኾም ከሎ ንርኢ። እንዳተሓጎሱ መፂኦም፣ ኣጋንንቲ ብስምካ ተመሊኹና ኢሎሞ፣ በዚ ኣይትተሓጎሱ ኢሉ። ስምኩም ኣብ መጽሓፍ ህይወት ስለ ተጻሓፈ በዚ እንታይ ግበሩ ኢሉ? ተሓጎሱ። ኣሜን። እግዚኣብሔር ይባረክ። እዚ ኣይግርምን። ብዚ ትግረም እንተ ደኣ ኾንካ ብምንታይ ትገረም? ውሉድ እግዚኣብሔር ብምዃንካ። ኣሜን ዶ? ናይ እግዚኣብሔር ብምዃንካ፣ ስምካ ኣብ መጽሓፍ ህይወት ስለ ተጻሓፈ፣ ሽዑ ፍጥረት ዘበለ ክግዝኣካ ይጅምር። እግዚኣብሔር ይመስገን። ኣጋንንቲ ክግዝኡኻ ይጅምሩ። ሕማም ክግዝኣካ ይጅምር። ነገራት ኩሉ ንክብሪ እግዚኣብሔር ኣብ ሰብ ድዩ ክገብረካ ይጅምር። ሰብ ድዩ ይገብረካ፣ ባዕሉ ይግዝኣካ። የሱስ ክርስቶስ ከምኡ ነይሩ። ናብ ቤት ጸሎት ክኣቱ ከሎ፣ ገና ገና ክኣቱ ከሎ፣ መን ምዃንካ ንፈልጠካ ኣለና። በጃኻ ብዘይ ግዜኡ መን ምዃኑ ገና ፈልጥዎ ነይሮም። ንምንታይ? ሰብ ድዩ ገይሮም ነይሮም። ኣሜን ዶ? እግዚኣብሔር ይመስገን። ይግዝእዎ ነይሮም። ይግዝእዎ ነይሮም። እግዚኣብሔር ይመስገን። ስለዚ ኤግዞሻ ስልጣን ሃቦም፣ ኣውቶሪቲ ሃቦም፣ ውልድነት እዩ። ዛትስ ዋይ መጽሓፍ ቅዱስ ምሳኻ ገና ክትውለድ ከለኻ ምሳኻ ጎይታ እንታይ ሂቡካ ኣሎ? ኣብቲ ቤት ስለ ተወለድካ፣ ውሉድ ኣምላኽ ስለ ዝኾንካ እንታይ ኣለካ? ኣውቶሪቲ ኣለካ። እግዚኣብሔር ይመስገን። ዛትስ ዋይ ጎይታ ክዛረብ ከሎ ኣብ ዮሃንስ፣ ቀዳማይ ዮሃንስ 4:4 እንታይ ኢሉ? ኣቱም ደቀየ ኢሉ። ኣብ እንግሊሽ መጽሓፍ ቅዱስ እንታይ ዝብሉ? You little children፣ ኣቱም ሕጂ ብጎይታ ተወለድኩም ህፃናት እዩ ዝብል። ካብቲ ኣብ ዓለም ዘሎስ እቲ ምሳኻትኩም ዘሎ ዝዓቢ ስለ ዝኾነ እንታይ ገበርኩሞ ኢሉ? ስዒርኩሞ ኣለኹም። እግዚኣብሔር ይባረኽ። ኣሜን ዶ? ንምንታይ? ክርስቶስ ኣባና ንጉስ ክብሪ ስለ ዝኾነ፣ እቲ ዝሰዓረ ክርስቶስ ኣባና ስለ ዘሎ፣ ጎይታ ይመስገን። ስለዚ ኣውቶሪቲ ማለት ቃል ብቃል ትርጉሙ እንታይ እዩ? It is the right to exercise power ማለት እዩ። You have a right to exercise power እንታይ ማለት እዩ? ፓወር ኤክሰርሳይዝ ክትገብር፣ ፓወር ኤክሰርሳይዝ ክትገብር እንታይ ኣለካ? እንታይ ኣለካ? ራይት ኣለካ። ብኣምላኽ ተዋህበካ እንታይ ኣሎ? ራይት ኣለካ። ሕጂ ፓወር ማለት ሲ እቲ መለኮታዊ ሓይሊ እዩ። ዳሕራይ ክመጽእ እንታይ ኣለ? ፓወር ኣለና ኣይኮነን ድዩ? እቲ ማዕለያ ዘይብሉ ሓይሊ ካብ ኣምላኽ እምበር ካብ ርእስና መታን ከይኸውን እዚ መዝገብ እዚ ኣበይ ኣሎ? ኣብ ኣቕሓ መሬት እዩ። ኣሜን ዶ? ኣሜን ዶ? We have power። ኣሜን ዶ? ብመንፈስ ቅዱስ ተዋህበና ፓወር ኣለና። ኣሜን ዶ? ናይ ስሙ ስልጣን እኮ ኣለና። We have power in the name of Jesus። ኣሜን ዶ? ኣሜን ዶ? ኣብቲ ስም እንታይ ኣሎ? ሓይሊ ኣሎ። ኣብቲ ስም እንታይ ኣሎ? ሓይሊ ኣሎ። እግዚኣብሔር ይመስገን። ናይ ስሙ ሓይሊ ኣሎ፣ ናይ ስሙ ክብሪ ኣሎ። የሱስ ክርስቶስ እኮ ስሙ ሂቡና፣ የሱስ እኮ መንፈሱ ሂቡና። እቲ ማዕለያ ዘይብሉ ሓይሉ ካባና ከይኸውን ኣበይ ኣሎ ኢሉ? ኣብ ኣቕሓ መሬት ተቐሚጡ ኣሎ። እግዚኣብሔር ይባረክ። ኣሜን። ስለዚ እንታይ ኣሎና? ነዚ ኣባና ተቐመጠ ጎይታ፣ ኣባና ኢንቨስት ዝገበሮ ህልፊ ዘለዎ ዓብዪ ስሙ ኣባና ተቐመጠ። ንኡ እንታይ ክንገብሮ? ክነንቀሳቕሶ እግዚኣብሔር እንታይ ሂቡና? ስልጣን ሂቡና። ስልጣን ማለት it is a right to exercise power። ኣሜን ዶ? ስለዚ እዚ ብክርስቶስ ዝተረድኦ ሓዋርያት፣ ናይ ስሙ ስልጣን ዝተረድኦም ሓዋርያት፣ መንነቶም ዝፈለጡ ሓዋርያት፣ እግዚኣብሔር ይመስገን፣ ክርስቶስ ዝገደፈሎም ነገር እንታይ ነይሩ? ስሙ እዩ ገዲፍሎም፣ ኣይኮነን ድዩ? ኣሜን ዶ? እንታይ ገዲፍሎም? ባርኖስ ገዲፍሎም? ገዛ ገዲፍሎም? ገንዘብ ገዲፍሎም? ባንክ ገዲፍሎም? ናቲንግ። ጎይታ ይልእኾም ነይሩ። ክልእኾም ከሎ እንታይ ይገብር ነይሩ? ኪዱ መንግስቲ እግዚኣብሔር ስበኹ፣ ህሙማት ሓውዩ፣ መንግስቲ እግዚኣብሔር ቀሪባ ኣላ እሞ ተነሱ እንዳበልኩም ስበኹ ኢሎም ይኸዱ፣ ይለኣኹ ነይሮም። ክመፁ ከለዉ ድማ እንዳተሓጎሱ መፁ። ዳረ ጎይታ ካባታቶም ቅድሚ ምውሳዱ ሓንቲ ሕቶ ሓቲትዎም፣ ሓንቲ ሕቶ። እቲ ብዘይ ማሕፉዳ፣ ብዘይ ስንቂ፣ ብዘይ ዝኾነ ይኹን ቀለብ ክልእኸኩም ከለኹ ገለ ዶ ጎዲሉኩም ኢልዎም። እንታይ ኢሎሞ? መልሱለይ። መምህር፣ ወላ ሓንቲ ኢሎሞ። ኣሜን። ነቲንግ ኣይጎደለናን። እግዚኣብሔር ይባረክ። ነቲንግ ኣይጎደለናን ኢሎም። ሕጂ እውን ኪዱ። ኣሜን ዶ? ኣሜን። ሕጂ እውን ኪዱ። እንታይ ኣለኩም? ኣብ ሰማይን ኣብ ምድርን ኣብቲ ትምልጨል እንታይ ኣለና? ሙሉእ ስልጣን ተቐቢለ እሞ ሕጂ ኪዱ። ሃሌሉያ። እግዚኣብሔር ይመስገን። ሃዋርያት ኣመንቲ እዮም። እዚ ሂዞም እዮም ከይዶም። ጎይታ ድማ ምሳታቶም ክገብር ጀሚሩ። ኣሜን ዶ? ማጂክ ኣይተቐበሉን፣ ዝኾነ ነገር ኣይተቐበሉን። ናይ ስሙ ስልጣን ተቐቢሎም። ክልተ ነገር ክነግረኩም። ኣብ ግብረ ሃዋርያት 3 ክልተ ምስጢር ኣለዋ። ስም ክርስቶስ ጥራይ ኣይኮነን ዝዓየየ፣ ስሙ ይዓይዩ። ስሙ ይዓይዩ፣ ፓወር ኣለዎ። In the name of Jesus there is a power። ካባኻ ይውፃእ፣ ካብ ሓደ ዓለማዊ ይውፃእ፣ ስሙ እንታይ ኣለዎ? ፓወር ኣለዎ። ኣሜን ዶ? ቅቡእ ስም እዩ። ኣሜን ዶ? ሓይሊ ኣምላክ ዝከፍት ስም እዩ። ኣሜን። ብመጠን ጸዋዕካዮ፣ ብመጠን እምነትካ፣ ብመጠን ርድኢትካ፣ ብመጠን ምግላጽካ፣ ብመጠን ዝበጽሓኻዮ ስም ዝሰርሕ ዝዓዪ ስም እዩ። እግዚኣብሔር ይመስገን። ሓይሊ ኣምላክ ዝከፍት ስም እዩ። ስለዚ ጎይታ እቶም ሓዋርያት ከምዚ ኢሎሞ፣ ነቲ ዝልምን ዝነበረ ናባና ጠምት ኢሎሞ፣ ወርቅን ብሩርን የብልናን፣ we have ግን something። ኣሜን ዶ? ካብ ወርቂ ዝዓቢ፣ ካብ ብሩር ዝዓቢ ክቡር ነገር፣ ሓያል ነገር፣ ንኹሉ ድሌትካ ዝመልእ እንታይ ኣሎና? ስም ኣሎና። ሃሌሉያ። ክርስቶስ ዝሃበና ስም ኣሎና። ናባና ጠምት ኢሎሞ፣ ብስም ኢየሱስ ናዝራዊ ተንስእ። ዳሕራይ ክህተቱ ምስ ጀመሩ ከምዚ ኢሎም፣ ንምንታይ ትግረሙ ኣለኹም ኢሎሞም። እንታይ ኢሎሞ? ብስሙ ምእማን ኢሎሞ። ኣይገርመኩምን? ስሙ ጥራይ ኣይኮነ ዝዓየ፣ because we believe in his name ኢሉ፣ ብስሙ ምእማን ስሙ ኢሎሞ። ክልተ ነገር ይዛረብ ኣሎ። ኣስተውዕሉ፣ ክልተ ነገር ይዛረብ ኣሎ። ንሕና ዝሰርሓና ብስሙ፣ ስሙ ከም ዝገብር ስለ ዝኣመንና፣ ብእምነት ስሙ ስለ ዝጸዋዕናና እዩ ዝብሉ ዘሎ። ብስሙ ምእማን ስሙ ነዚ ንስኻትኩም ትርእይዎ እንታይ ገበረቶ? ኣጽናዕቶ። እግዚኣብሔር ይባረክ። ኣሜን ዶ? ስለዚ ንሕና ብስሙ ንኣምን ኢና። ክንጽውዖ ከለና ስሙ ከም ዝዓዪ ኣሚንና ኢና ንጽውዖ ዘለና እዮም ዝብሉ ዘለዉ። እግዚኣብሔር ይመስገን። ስሙ ደኣ ይገብር እዩ፣ ግን ኣሚንካ ጸውዓዮ። ኣሜን ዶ? እቶም ኣስማተኛታት ውልድነት ኣይተቐበሉን፣ ኣይደሓኑን። ግን ጳውሎስ ክገብር ከሎ ስለ ዝረኣይዎ፣ በዚ ጳውሎስ ሰብኮስ የሱስ ናዝራዊ ምስ በልዎ፣ ሰይጣንሲ ሽም እንታይ ገይርዎ ኣሎ? ሃሪምዎ ኣሎ። ግን ክርእይዎም ከለዉ ስልጣን የብሎምን። ሕጂ ነቲ ስም፣ ነቲ ሓያል ስም ብምንታይ ኢኻ? ብስልጣን ኢኻ ትእዝዞ። ኣይኮነን ድዩ? እግዚኣብሔር ከምኡ ኢሉ፣ ብዛዕባ ግብረ የእዳወይ እንታይ ግበር ኢሉ? ኣዝዝ ኢሉ ኣብ ኢሳያስ። ኣይበለን ድዩ? ግብረ የእዳወይ ኣዝዝ ኢሉ። ሃይማኖት ኣይኮነን፣ ክርስትና እዩ። ኣዝዝ። ኣዝዝ። ሃዋርያትሲ ብስም እዩ። ሕጂ ብስልጣን የሱስ ክርስቶስ ካባኺ በለስ ሓደ እኳ ኣይብላዕ ክብላ ከሎ ብስልጣን ኦቶሪታቲቭ ቃል እዩ። ናይ ምዝራብ እንታይ ኣለዎ? ናይ ምዝራብ ትርጉም ዝተረድኦ ሰብ እዩ። He knows the word። ስኢሉ ኣይዛረብን እዩ። ክዛረብ ከሎ ኸዓ ማለት ኮይኑ። That's why ብሓቂ ብሓቂ እብለኩም ኣለኹ ኢሉ ጎይታ። ነቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል። ነቲ ዝበሎ ከም ዝኸውን መዓስ? ወላ ዓመት ይግበር፣ ወላ 2 ዓመት ይግበር፣ ወላ 3 ዓመት ይግበር፣ ወላ 4 ዓመት ይግበር። ኣሜን ዶ? ነቲ ዝበሎ ከም ዝኸውን፣ ኣሜን ዶ? ኣታ ኣይትኣምኑ እንዲኹም? ነቲ ዝበሎ ከም ዝኸውን እግዚኣብሔር ይመስገን። የሱስ ክርስቶስ እኮ ምስ ረገማ ሽዑ ንሽዑ እኮ ኣይነቀጸትን፣ ግን ኣሚን እዩ፣ ተወዲኡ እዩ። ቆለ ምባል ምጥማት ኣየድልዮን፣ ኣሚን እዩ። ነቲ ዝበሎ ከም ዝኸውን ስለ ዝኣመነ ሽዑ እግዚኣብሔር ይባረክ። እቶም ዘይኣምኑ ሰባት ነይሮም ዝጠመቱ፣ ጠሚት ኣቢሎማ። ኣሃ፣ ሎሚ ክንሕዝዎ ኢና ከምዚኣ ጌርና። እታ በለስ ሽዑ ንሽዑ ኣይነቀጸትን። ኣይኮነን ድዮም? ኣጋንንቲ ከውፅእ ይርእይዎ ነይሮም። ውፃእ ክብልዎ ከለዉ ኣጋንንቲ ሽዑ ሽዑ ወፁ ነይሮም። ሽዑ ግን እታ በለስ እንታይ ኣይኮነትን? ኣይነቀጸትን። ሎሚ ረኺብናዮ ኢሎምሲ እንታይ ይገብሮ ነው? ይጸናጸው ኣለዉ ማለት ሲ፣ ማለት እቶም ሃዋርያት ሲ ኣለዉ፣ ምስኡ ዘለዉ ቦክሰር ኣለዉ። ሕጂ እንታይ ኣለዉ? ሕጂ ድሓን ንጸበያ፣ 24 ሃወር ንሃባ እሞ ተዘይነቀጸት ሽዑ መምህር ክንብሎ ኢና ኢሎም። ሕጂ የሱስ ግን ከምኡ ይኮነን። ሕጂ ብጽባሒቱ that's why ጠሚቶማ። ሕጂ ጎይታ ድማ ፈልጥ እዩ። እታ በለስ እንታይ ብለና? ካበይ? ካብ ፀሓይ እኮ ኣንቂጾማ ከይብሉ እኮ ይብሉ እኮ፣ ሰብ እኮ ይብል እዩ። ፀሓይ እዩ ኣንቂጽዋ ከይብል ሲ እታ በለስ እንታይ ኢሉ? ካብ ሱራ። ኣሜን። ካብ ሱራ እንታይ ገበረት? ነቀጸት ይብለና። Praise God። ካብ ሱራ ነቀጸት ኢሉ። እግዚኣብሔር ይመስገን። ሽዑ ምስ ጠመትዋስ ካብ ሱራ፣ ካብታ ምንጫ፣ ካብ ውሽጣ እንታይ ኮይና? ነቂጻ ጸኒሓቶም። Praise God። ሕጂ ምክንያት የብሎምን። መምህር እታ በለስ ረጊማ ኢሎም። ረጊጻ። እመኑ። ኣሜን። እመኑ። እግዚኣብሔር ይመስገን። ኣሜን። እመኑ ኢልዎም። ኣሜን። እግዚኣብሔር ይባረክ። እግዚኣብሔር ብኣምላኽ እመኑ። እግዚኣብሔር ይመስገን። ጎይታ ዝሃቦ መልሲ እዚ እዩ። ብኣምላኽ እመኑ። ዳሕራይ ቁሩብ ውርድ ኢሉ እዩ። ዝኾነ ይኹን ሰብ ነቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል ኢልዎም። Praise God። ኣሜን ዶ? ስለዚ ጎይታ ከም ዝኸውን፣ ከም ዝኸውን እግዚኣብሔር ይመስገን ኮይኑ 24 ሃወር ይውሰድ፣ 3 መዓልቲ ይውሰድ፣ ገለ ይውሰድ፣ እመኖ። እግዚኣብሔር ይመስገን። ኣሜን ዶ? ከም ዝኸውን እንተ ደኣ ኣሚንካ እግዚኣብሔር ይመስገን። That's why ውልድነት የብሎምን፣ ስልጣን የብሎምን። በቲ ጳውሎስ ዝብሎ ስም ምስ በሎስ፣ እቲ ኣጋንንት ንየሱስ ክርስቶስ ዝፈልጦ ንጳውሎስ እንታይ ይገብሮ? ኣይስሕቶን ኢሉ። But they didn't፣ እንታይ ነይርዎም? ላክ ዝገበሮ ኣውቶሪቲ ኣይነበሮምን። ብኣውቶሪቲ ኢኻ ስሙ ትጽውዕ። With the power of authority፣ ብስልጣን ኢኻ ስሙ እንታይ ትገብር? ትጽውዕ። ኣሜን ዶ? ስለዚ ኣውቶሪቲ ስለ ዘይነበሮ እንታይ ገበሮ? ኣሕመቖ። እንታይ ገበሮ? ኣሕመቖ። ራእዩ ብዛዕባ ኣውቶሪቲ ብዙ ክዛረብ ኣይደልን። ኣብ መጽሓፍ ቅዱስ ግን ኣውቶሪቲ ኣብ ሓድሽ ኪዳን ዝተገልጸሉ፣ the way ኤክስፕሬስ ዝኾነሉ ክልተ ሰለስተ መንገዲ ክዛረብ እሞ ናብቲ ፖይንት ክሓልፍ እየ። ኣውቶሪቲ ኣብ መጽሓፍ ቅዱስ ከም ምንታይ ተገሊጹ እዩ? ከም ብርሃን ተገሊጹ እዩ። ብርሃን። ሕጂ ንምንታይ ይመስለኩም? ኣውቶሪቲ ምንጩ፣ ባክግራውንዱ የሱስ ክርስቶስ እንታይ ነይርዎ? ብህይወት ኣምላኽ ስለ ተገልጸ እዩ። ህይወት ኣብኡ ነበረት። ሕጂ ረእዩ። That's why ህይወት ስለ ዝነበረት እዩ። የሱስ ክርስቶስ ከምቶም ፈሪሳውያን፣ ከምቶም ነቢያት መንፈስ እግዚኣብሔር ምስ ወረደ ኣይኮነን ፍንህን ዝብል፣ ብህይወት ኣምላኽ እዩ ተገሊጹ። ኣሜን ዶ? ህይወት ኣብኡ ስለ ዝነበረት always he was in charge፣ በዓል ስልጣን ነይሩ። ንምንታይ? እታ ኣብ ውሽጡ ናይ ህይወት እንታይ ትገብር ነይራ? ትዓዪ ትሰርሕ ነይራ። ህይወት ኣብኡ ነበረት፣ እታ ህይወት ድማ እንታይ ነበረት? ብርሃን ሰብ ነበረት። Authority is like a ብርሃን። ሉክ፣ ስልጣን ኣብ ውሽጢ መንፈስካ ብመንፈስ ቅዱስ እዩ። ንኣእምሮኻ እንታይ ይገብሮ? የብርሆ። ፍልጠት ሲ ንኣእምሮኻ እንታይ ይገብሮ? የብርሆ። ቃል እግዚኣብሔር ኣብ ውሽጢ መንፈስካ ብምግላጽ ይሓድር እሞ ንነፍስኻ እንታይ ይገብሮ? የብርሆ። ነፍሲ ይበርህ እሞ ሽዑ ካብቲ ብርሃን ይወፅእ ካባኻ። ካባኻ ብርሃን ይወፅእ እሞ እግዚኣብሔር ይመስገን። እቲ ብርሃን እንታይ ይገብሮ? ንጸልማት እንታይ ይገብሮ? የባርሮ። ጸልማት ዲፊኒሽን የብሉን። ዲፋይን ግበሮ እንተበልኩሞ ጸልማት ዲፊኒሽን የብሉን። ኣብ መዝገበ ቃላት ዲፊኒሽን የብሉን ጸልማት። ንምንታይ? እግዚኣብሔር ጸልማት ኣይፈጠሮን። ጸልማት ሲ ከመይ ጌርካ ኢኻ ዲፋይን ትገብሮ? The absence of light። እግዚኣብሔር ብርሃን ፈጢሩ፣ absence of light እዩ ጸልማት። That's ዲፊኒሽኑ። ርእሱ ዝኸኣለ ዲፊኒሽን ገለመለ የብሉን። The absence of light is darkness። በቃ ብርሃን እንተዘየለ ጸልማት እዩ። ስለዚ ኣምላኽሲ ነቲ ብርሃን እዩ ዲፋይን ገይርዎ። ብርሃን እንተዘየለ እዩ ጸልማት እምበር ብርእሱ ጸልማትሲ ጸልማት ኣይፍለጥን እዩ። ግን ብርሃን ዘይምህላው እንታይ ይኾን? ብርሃን ምስ መጸ እንታይ ይኾን? ጸልማት ተኣዚዙ ዝወፅእ ኣይኮነ? ላይት ክመፅእ ከሎ፣ በዚኣ ላይት ክትኣቱ ከላ ጸልማት እንታይ ይገብር? ውፅእ ይብል፣ ይኸይድ፣ ይለቅቕ። ንምንታይ? ይእዘዝ፣ ሰብ ድዩ ይገብር። ነቲ ብርሃን እንታይ ይኸውን? ተኣዚዙ ይወፅእ፣ ይለቅቕ ቦቱ። ስልጣን ከምኡ እዩ። ህይወት ኣብኡ ነበረት፣ እታ ህይወት እንታይ? ብርሃን ሰብ ነበረት። ብርሃን ኣብ ጸልማት የብርህ፣ ጸልማት ግና እንታይ ገበሮ? ኣይሓዞን፣ ኣይሓዞን። ኣሜን ዶ? ህይወት ኣባኻ እንተላ እግዚኣብሔር ይመስገን። ካብቲ ብርሃንን ካብቲ ህይወትን ተላዕለ ጸልማት እንታይ ይኸውን? ይግዝኣልካ፣ ይለቅቕ፣ ይለቅቕ፣ ጸልማት ይለቅቕ፣ ይለቅቕ። ጎይታ ጸልማት ዝበሎ ኩሉ ይለቅቕ። ተመንን ቅርቢትን እንታይ ክትረግጹ ስልጣን ሂበኩም ኣለኹ ዝበለ እዚ እዩ። ኣብ ልዕሊ ኣንበሳን ተመንን ክትከይድ ኢኻ፣ ሽደን ኣንበሳን ገበልን ክትረግጽ ኢኻ ዝበለ ጎይታ ነዚ እዩ። ይለቅቕ። ስልጣን ጎይታ ነዚ እዩ። That's why ጎይታ ኣብ ምድሪ ከም በዓል ስልጣን ህይወት ስለ ዝነበረ፣ that ቅድስና ስለ ዝነበረ፣ እግዚኣብሔር ይመስገን። ጎይታ ካልኣይ ስልጣን ብምንታይ ይግለጽ? ኣብ ከረን ዘላ ከተማ፣ ኣብ ከረን ዘላ ከተማ ክትክወል እንታይ ይገብራን እዩ? እጅስ ራይ ኣብ ከረን ዘላ ከተማ ኣዝያ ዘብረህት እያ፣ ኣዝያ ዝተቀደሰት እያ። ብርሃና ዝደመቀ እዩ፣ ብርሃና ዝደመቀ እዩ። ስለዚ እታ ኣብ ከረን ዘላ ከተማ እንታይ ትገብር እያ? እታ ብርሃን ኣብ ከረን እንተላ ንኩሉ እንታይ ትገብር እያ? ተብርህ እያ። ፎርቶ፣ ኣብ ፎርቶ እንታይ ብርሃን ዝገብሮ ኣይኮነ ድዩ? እታ ፎርቶ ዘሎ ብርሃን እንታይ ይገብር? ንብዘሎ እቲ ከባቢ እንታይ ይገብሮ? የድምቆ፣ ብርሃን ይህቦ። ስለዚ እታ ኣብ ከረን ዘላ ከተማ ክትክወል ኣይከኣላን እዩ ዝበለ ጎይታ ነዚ እዩ። ብርሃን ጸልማት፣ ብርሃን ኣብ ከረን ዘላ ብርሃን ኣውቶሪቲ እዩ። ካልኣይ ኣውቶሪቲ ኣብ መጽሓፍ ቅዱስ ተገልጸሉ እንታይ ኢሉ ጎይታ? ንስኻትኩም ሲ ጨው ምድሪ ኢኹም። ጨው ሲ እንታይ እዩ? ጨው ኢንፍሉዌንሻል እዩ፣ ጽልዋ ይገብር እዩ። ኤቭሪዌር ኢዮብ ከምኡ ኢሉ። ኣብ ኢዮብ ሲ ነቲ ጨው ዘይብሉ መቐረት ዘይብሉ መግቢ ሲ መን ይበልዖ ኢሉ። ጨው መቐረት የብሉ፣ ጨው ዘይብሉ መቐረት የብሉ። ጨው መቐረት ይህብ። እንታይ ማለት? ኢንፍሉዌንሻል። Authority is all about influence። ኣብ ሰብ ኢንፍሉወንስ ትገብር፣ ኣምላኻዊ ኢንፍሉወንስ፣ ኢንፍሉወንስ ትገብር። ኣብቲ ምህላውካ ንባዕሉ ናይ ኣምላኽ ኢንፍሉወንስ ትገብር። ናይ እግዚኣብሔር እጂ ንኣምላኽ ዝደሊ ሰብ ኣብ ጥቓኻ እንተሎ ውሽጥኻ ንኣምላኽ ይደሊ ይጸምእ። ከይተዛረበ ከሎ ኢንፍሉወንስ ትኸውን ብናይ ኣምላኽ መንፈስ ኢንፍሉወንስ። ኣውቶሪቲ ጨው ማለት ኣንብሮ ኣብቲ ቦታ እንታይ ገብሮ? ነቲ ከባቢ እንታይ ገብሮ? ጨው ይገብሮ። ኣይኮነ እንዴ? ንምንታይ? ጨው እዩ። ጨው ኢሉ ጎይታ ጨው እዩ። ጨው ከምኡ እዩ። እጂ ነቲ ኣብ ጥቕኡ ዘሎ እንታይ ይገብሮ? እንዳ ኢንፍሉወንስ እንዳገበረ፣ እንዳበከለ፣ እንዳኣብለለ፣ እንዳገዝአ፣ እንዳገዝአ እንታይ ይኸውን? ሽዑ ነታ ጸብሒ ብምልኣ እንታይ ይገብራ? የመቅራ። It's about authority, influential influence። ጨው ከምኡ እዩ። ጨው መቐረቱ እንተኸደ ግን ኢሉ። ጨው ግና መቐረት ተቐቢሉ መቐረቱ እንተኸደ፣ መቐረት ዘይብሉ ጨው ኣሎ፣ ኣሞሌ ጨው ዝበሃል ዘይጥዕም ኣሞሌ ጨው። ኣሞሌ ጨው እንተ ደኣ ኮንካ እንታይ ይገብረካ ኣምላኽ? ኣሞሌ ጨው ማለት እንታይ ማለት? ጨው ከሎስ ዘይምቅር ማለት እዩ። ጨው መቐረቱ ግና እንተኸደ፣ ጨው ጨውነቱ እንተጥፈ፣ ኣውቶሪቲ ሉዝ እንተገበረ፣ ኣውቶሪቲ እንተዘይተጠቀመሉ፣ ጨው ከለሱ ኣምላኽ ዝሃቦ ኣውቶሪቲ ግና እንተዘይሰርሃሉ፣ እንተዘይተረድኦስ፣ መጽሓፍ ቅዱስ ወራሲ ብዘበን ቆልዕነቱ ጎይታ ኩሉ ክነሱ ኢሉ፣ ጎይታ ኩሉ ክነሱ፣ ወራሲ ክነሱ፣ ካብ ቤት ተወሊዱ ክነሱ፣ ጎይታ ኩሉ ክነሱ እዩ ዝብል። እግዚኣብሔር እንታይ ገይርዎ ኣሎ? ጎይታ ኩሉ ክነሱ፣ ጎይታ እዩ። ግና ኸ እንታይ እዩ? ቆልዓ እዩ። ብምህሮ ቆልዕነት ይነብር። ካብ ቆልዕነት ክወፅእ ኣይደልን እዩ። ህፁም ብልዒ ክበልዕ ኣይደልን እዩ። ናብ ማቹሪቲ ክመፅእ ኣይደልን እዩ። ናብቲ ርእሲ ዝኾነ ክርስቶስ ክቀርብ ኣይደልን እዩ። ናብ ምልኣት ብፅሕና ክርስቶስ ክመፅእ ኣይደልን እዩ። ናብ ህብረት እምነት ክርስቶስ ክመፅእ ኣይደልን እዩ። ኩሉ ግዜ ብምህሮ ቆልዕነት ክነብር ይደሊ። ኩሉ ግዜ ቻለንጅድ ከይኮነ ክነብር ይደሊ። ኩሉ ግዜ ቆልዓ ኮይኑ ፀባ እንዳተመገበ ክነብር ይደሊ። ኩሉ ግዜ እፁም ብልዒ ክበልዕ ኣይደልን እዩ። ንነፍሱ ንልቡንኡ ኣየላምዳን። ፅቡቕን ሕማቕን ንምፍላይ ንልቡንኡ ኣየላምዳን። ብምህሮ ቆልዕነት ዝነብሩ ብዙሓት ኣለዉ። ክልወጡ፣ ክዓብዩ፣ ክመጣጠሩ ዘይደልዩ፣ ካብቲ ኮምፎርት ዞን ወፂኦምሲ ናይ ኣምላኽ ነገር ክገብሩ ዘይመጣጠሩ ሰባት ኣለዉ። ኩሉ ግዜ ቆልዑት ኮይኖም ክነብሩ ዝደልዩ። ዳትስ መፅሓፍ ቅዱስ ከምኡ ኢልዎ። ጎይታ ኩሉ ክነሱ፣ እሱስ ጎይታ እዩ፣ ካብ ቤት ተወሊዱ እዩ፣ ውሉድ እቲ ንጉስ እዩ፣ ስልጣን ኣለዎ። ግን እሱ እንታይ እዩ? ቆልዓ እዩ። ከም ብቆልዓነት ክነብር ይደሊ። ኩሉ ግዜ እንታይ እዩ? ኩሉ ግዜ ሲ ንዓ ጸልየለይ ክብል እንዳነበረ ይነብር። ሰዓል ሓሚሙ ንዓ ጸልየለይ፣ ከምዚ ሓሚሙ ንዓ ጸልየለይ፣ ከምዚ ሓሚሙ። እጂ እንታይ ማለት እዩ? ንሱ ንርእሱ ከይኮነ ንካልኦት ሰብ ምዃን ዘይከኣለ ሰብ ማለት እዩ። ኣውቶሪቲ ካብ ህይወትካ እዩ ዝጅምር። ንካልኦት ቅድሚ ምዃንካ ኣብ ህይወትካ ጀምር። ተለማመዶ። ጨው ቀስ እንዳበለ እዩ። መንፈስ ቅዱስ ኣባኻትኩም ምስ ዝመፀ ቅድም ኢሉ ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ፣ ካብ ወሰን ምድሪ። ስለዚ ኣውቶሪቲ ኣብ ህይወትካ ለማምዶ። ካባኻ እያ ትጅምር። ተለማምዶ። ነፍስኻ ብምግታእ ተለማምዶ። ኣይኮነን ድዩ? ካብቲ ከተማ ዝህዚ ንርእሱ ዝገትእ እሱ እንታይ እዩ? ጀግና እዩ። እግዚኣብሔር ይመስገን። በዚ መንገዲ ኢኻ ንርእስኻ እንዳለማመድካ ሽዑ ድማ እንታይ ትኸውን? ናብ ከባቢኻ፣ ናብ ህዝብኻ እንዳበልካ ትኸይድ። ኣውቶሪቲ is like that። ከምኡ እዩ ዝዓዪ። ስፌሩ ከምኡ እዩ። ስለዚ እዩ መፅሓፍ ቅዱስ እንታይ ኢሉ? ብዘበን ቆልዕነቱ ወራሲ ኩሉ ክነሱ ንሱን ባርያን እንታይ ኢሉ? በበሪ የብሎምን። ኣብቲ እቲ ሰብ እንታይ እዩ? ኣብቲ እቲ ሰብን መገብትን ኢሉ። እንታይ ማለት እዩ? He is under foster ማለት እዩ። ኣንደር ፎስተር ትፈልጡ ዲኹም? ፎስተር፣ ኣብቲ እቲ ፎስተር ዝዓበየ። እንታይ ዝበሃል ፎስተር ኣብዚ ሽወደን? ያ፣ ቆልዓ ስለ ዝኾነ፣ ርእሱ ስለ ዘይክእል፣ ናይ ግድን እንታይ ክኸውን ኣለዎ? ኣብቲ እቲ ፎስተር ክዓቢ ኣለዎ። ክንዲ ሰብ ምስ ኮነ እንታይ ይኸውን? ሽዑ ይልቀቕ። እጂ ዓቢኻ ኣለኻ፣ ጎቢስካ ኣለኻ ይበሃል። እጂ ሰብ ድማ ተወሊዱ ክነሱ ከምኡ እዩ። ራእዩ መፅሓፍ ቅዱስ ጨው ኢሉ መቐረቱ እንተኸደ፣ ካብ ዝሓዝን እዩ፣ ናብ ግዳም ክድርበ ኢሉ። ኣክንዲ ንሱ እንታይ ዝገብር? ኣክንዲ ንሱ ነታ ምድሪ እቲኣ ዝገዝእ። ንምንታይ? እግዚኣብሔር ከምኡ እዩ ፈጢሩካ። ንሱ ግን እንታይ ይኸውን? ናብ ግዳም ይድርበ። እንታይ ኢሉ? መልዋ ብሰብ ክርገጽ ኢሉ። ኣክንዲ ንሱ ዝረግጽ ክርገጽ እዩ። ካልኦት ክረግጽ እዩ። ካልእ ኤጀንሲ ኣሎ። በራሪ ኣጋንንቲ ክረግጾ እዩ። ሕማም ክረግጾ እዩ። ስቃይ ክረግጾ እዩ። ብዙ ነገር ክረግጾ ክጅምር እዩ። ንሱ ኣክንዲ ምርጋዕ ዝጅምር፣ ንሱ ባዕሉ ግና ክርገጽ ክጅምር እዩ። Why? Because ኣውቶሪቲ ስለ ዝሃበ፣ ስልጣኑ ስለ ዝሃበ፣ መቐረቱ ስለ ዝደርበ። ንሱ እግዚኣብሔር ክፈጥሮ ከሎ ኣብ ልዕሊ ኣንበሳን ተመንን ኣክንዲ ዝኸይድ፣ ንሱ ግና ስለ ዝፈቐደ፣ ፍልጠት ስለ ዝዓበየ፣ ኣይኮነን ድዩ? ፍልጠት ስለ ዝዓበኻ ኣነ ድማ ካህን ከይትኾነኒ ኣበኹኻ ኢሉ። ስለዚ እንታይ ኢልዎ መፅሓፍ ቅዱስ? ስቲል ፃድቕ እዩ። ስቲል ፃድቕ እዩ። ውልድነቱ ኣይህደገን እዩ። ግን እንታይ ኢሉ መፅሓፍ ቅዱስ? ክድርበ እዩ፣ ብሰብ ክርገጽ እዩ። እንታይ ኢሉ? ዝዓቢ ዘይብሉ፣ good for nothing ክኸውን ኢሉ። ጉድ እዩ። ሰብ እዚ the right person እዩ። ግን he's good for nothing። ጻድቕ እዩ፣ ግን ድኹም እዩ። ዋይ? እግዚኣብሔር ከምኡ ይፈጠሮን። ድኹም ክትከውን ኣምላኽ ኣይፈጠረካን። ኣሜን፣ ሃሌሉያ፣ ኣሜን፣ ኣሜን። እግዚኣብሔር ከምኡ ይኮነን። እግዚኣብሔር ከምኡ ይኮነን። Good for nothing ኢሉ። ስለዚ እግዚኣብሔር ከምዚ እዩ። ስልጣን ሲ ብምንታይ እዩ ዝግለጽ? ሰዓታት ሲ ሉዝ ገይረ ኣለኹ። ሶሪ፣ ምቁፅፃር ስኢነ ኣለኹ። ደስ ስለ ዝበለኒ ውሽጠይ ኣዝዩ ድባሃይሉ ኣሎ። ኣሜን። ቁሩብ ክዛረብ ዶ? ብፁዕ እግዚኣብሔር ይመስገን። ስልጣን ሲ እጂ ናብቲ ሜን ክመፅእ፣ እዚ ብምሉእ ሓድሽ ኣይኮነን ንዓኹም። ኩሉ ነገር ሓድሽ ኣይኮነን፣ ግን ነቲ ግሩህ ሓሳብኩም ከንቆ ስለ ዝደለኹ። ናብ ሰብሚሽን ክትመፅእ እዚ ክርድኣካ ኣለዎ። እዚ ሰብሚሽንን እዝን ሓደ። Authority is submission, submission is authority. Without submission እቲ ኣውቶሪቲ ኣይዓይን እዩ። እግዚኣብሔር ንሙሴ ሰብሚት ዝገብር ሰብ እዩ ገይሩ። ሰብሚት ዝገብር፣ ኣብቲ እቲ ይትሮ ዝግዛእ ሰብ፣ በትሩ ዝደርበየ፣ ሓይሉ ዝደርበየ፣ ዓቃል ባርያ ገይሩ እግዚኣብሔር ኣብ የትሮ እንታይ ገይርዎ? ሰሪሕዎ። ንየትሮ ነቲ ካህን እንታይ ገይሩ? ሰሚት ዝገብር ሰብ ገይርዎ። ኣይኮነ ድዩ? ሓይሉ ሰይርዎ። ሰሚት ሰሚሽን ምስ ተረድኦ ሙሴ፣ እግዚኣብሔር እንደገና ናበይ ልኢኽዎ? ናበይ ልኢኽዎ? ናብ ግብፂ። ናብ ግብፂ ከይድ ከሎ ሙሴ በዚ ሰሚሽን ተረዲኡ ኣሎ። ከም ሙሴ ሲ ኣብ ገፅ ሙላ ምድሪ ሲ ዓቃል ባርያ ተባሂሉ ኣሎ። Now he knows በቲ ዝተሳቀዩ ስቅያት ሲ ንበሎ እንታይ ተማሂሩ ኣሎ? ሰሚሽን ተማሂሩ ኣሎ። ኣይኮነ ድዩ? ሰሚሽን ካብ የትሮ ስለ ዝተማሃረ ጎይታ ናብ እንደገና ክልእኾ ከሎ እንታይ ኢሉ? እንዳኸደ ከሎ ሙሴ ረአ ኢሉ። ኣነ ሎሚ ንፈርዖን እንታይ ገበርኩኻ? ኣምላኽ ገበርኩኻ። ረአ ሲ ኢሉ። ኣበይ ዝርኢ? ኣብዚ ኮነን፣ ኣብዚ እዩ፣ ኣብዚ እዩ። ረአ፣ ረአ ኢሉ። Now understand። ናብ ግብፂ ክትከይድ ከለኻሲ ፈርዖን ከም ዝግዝኣካ፣ ፈርዖን ኣብቲ እንታይ ከም ዝግዝኣካ ረአ። ኣንደርስታንድ ኢሉ። በዚ መንፈስ እዚ ኺድ፣ በዚ ፍልጠት እዚ ኺድ፣ በዚ ምስትውዓል እዚ ኺድ፣ በዚ ሓይሊ እዚ ኺድ፣ በዚ መንፈስ እዚ ኺድ ኢሉ። ንምንታይ? He knows now submission። ሰሚሽን ስለ ዝተረድኦ ኣውቶሪቲ ኣምላኽ በዚ ገሊጹሉ። ኣውቶሪቲ ናይ እግዚኣብሔር ኣባና ክግለጽ እንተ ደኣ ኮይኑ ክነግረኩም፣ ቀዳማይ ህይወት እዩ። ህይወት እዩ። ህይወት እዩ። ኣባና እታ ህይወት ኢየሱስ ክርስቶስ እያ ትገዝእ። ህይወት ቅድስና፣ ህይወት እንተ ዘይብልና ስልጣን ኣይግለጽን። That's why ስልጣንን ህይወትን ብሓንሳእ። እቶም ትርፊ ጸጋን ውህበት ጽድቅን ተቀበሉ ብህይወት እንታይ ገብሩ እዮም ኢሉ? ኣዝዩ ብዙ ክገዝኡ እዮም። ብህይወት ኢኻ ትገዝእ። ብምንታይ? ብህይወት በሉ እስቲ ኣሜን። ብህይወት በሉ። ብህይወት በሉ። ህይወት እያ ኣባኻ። ንምንታይ? ህይወት እንተ ደኣ ዘይብልካ፣ ናይ ኣምላኽ ህይወት እንተ ደኣ ዘይበዝሓልካ ኮይኑ፣ ብህይወት ዘይትመላለስ፣ ብቅድስና፣ ብጽድቂ፣ ብናይ ኣምላኽ ነገር ዘይትመላለስ እንተ ደኣ ኮንካ፣ good for nothing። ንምንታይ? ህይወት እያ። ጎይታ ክዛረብ ከሎ ሰብ ናይ ዘለኣለም ህይወት ምስ ተቐበለ፣ ህይወት ክበዝሓልኩም መጽእ ኣለኹ። ህይወት ክኾነልኩም፣ ህይወት ድማ ክበዝሓልኩም። ህይወት ሲ ክበዝሓልኩም ዝብል ፕሮስፐሪቲ ክበዝሓልኩም ኢሎም ተርጊሞማ። ኣይኮነን ድያ? ህይወት ክበዝሓልኩም እዩ ዝበለ ጎይታ። ፕሮስፐሪቲ ክበዝሓልኩም ኣይበለን። ህይወት ክበዝሓልኩም። እግዚኣብሔር ይመስገን። ህይወት ይበዝሕ እዩ። ጽድቂ ይበዝሕ እዩ። ህድኣት ይበዝሕ እዩ። ሰላም ይበዝሕ እዩ። ምግላጽ ይበዝሕ እዩ። ምጽንናዕ ይበዝሕ እዩ። ህድኣት ይበዝሕ እዩ። ቃል እግዚኣብሔር ይበዝሕ እዩ። ኣሜን ዶ? ይበዝሕ እዩ። መጽሓፍ ቅዱስ እንታይ ኢሉ? ዮሃንስ 17፣ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ ወድኻ ክፈልጡ ናይ ዘለኣለም ህይወት እዚኣ እያ። ናይ ዘለኣለም ህይወት በዚ መንገዲ እዚ ይበዝሕ፣ ብምፍላጥ ወዲ ኣምላኽ ይበዝሕ እዩ። እግዚኣብሔር ይባረኽ። ስለዚ ህይወት፣ ብህይወት ኢኻ ትግለጽን ትገዝእን። ህይወት ተዘይብልካ፣ ጳውሎስ ከምኡ ኢሉ፣ ህይወት ኢየሱስ ኣብዚ መዋቲ ስጋ መታን ክገሃድ፣ ክግለጽ፣ ናብ ሞት የሕልፉና ኣለዉ። ጳውሎስ ከምኡ ነይሩ ድሌቱ። ኣብዚ መዋቲ ስግኡ ህይወት ናይ ክርስቶስ መታን ክገሃድ፣ ክግለጽ እንታይ ይገብር ነይሩ? ኩሉ ግዜ ናብ ሞት ይሓልፍ ነይሩ። ህይወት፣ ብህይወት ብቅድስና ብምንጻህ ህይወት ዝግለጽ፣ ስልጣን ይግለጽ። ሳልሳይ ሰምሽን፣ ኣሚን፣ ካልኣይ ሰምሽን ጸሓፉ። መጀመርያ ህይወት፣ ካልኣይ ሰምሽን፣ ዳሕራይ ክመጽእ። ሳልሳይ ብርሃን፣ ብርሃን ምግላጽ፣ ምግላጽ፣ ምግላጽ ሲ ኣገዳሲ እዩ። ብርሃን ኣብ ህይወትካ እንተዘየለ፣ እታ ስልጣን ኣይትግለጽን እያ። ህይወት ኣብኡ ነበረት፣ እታ ህይወት ድማ እንታይ እያ? ብርሃን ሰብ ነበረት ኢሉ። ብርሃን ሲ ኣብ ነፍስኻ ናይ እግዚኣብሔር ቃል ክበርሓልካ ማለት እዩ። ኣብ ውሽጢ መንፈስካ ቃል ኣምላኽ ሓዲሩ፣ ናይ እግዚኣብሔር ምግላጽ ኣብ ውሽጢ መንፈስካ ተቐቢሉ፣ እቲ ቃል እግዚኣብሔር ሲ ክበርሓልካ ከሎ፣ እዚ ዝነግረኩም ቃል ህይወትን መንፈስ ድማ እዩ ኢሉ። እቲ ህይወትን መንፈስን ዝኾነ ቃል ኣብ ውሽጢ መንፈስካ ኣትዩ ንብዘሎ ከብርሓልካ ከሎ፣ ብርሃን ሲ ኣብ ነፍስኻ ኣሎ እሞ፣ ብነፍስኻ ኣቢሉ፣ ብፍልጠት ኣቢሉ፣ ብምስትውዓል ኣቢሉ እንታይ ይኸውን? ኣባኻ ይግለጽ። That's why መጽሓፍ ቅዱስ ዝተዛረበ ምኽፋት ቃልካ የብርህ ዝበለ ነዚ እዩ። እንታይ ይገብር ኢሉ? ንገርታት ድማ እንታይ ይህብ? ጥበብ ይህብ፣ ኣእምሮ ይህብ፣ ምስትውዓል ይህብ ኢሉ። ሓለፋ ኩሎም ሽማግሌታት ቃልካ ኣለበመኒ ኢሉ። እግዚኣብሔር ይባረክ። እጂ ራዩ እንታይ ማለት እዩ? ቃል እግዚኣብሔር ከም ብርሃን እዩ። ኣብ ውሽጥኻ ክበርሓልካ ከሎ ብርሃን ኣብ ጸልማት የብርህ። ቃል እግዚኣብሔር ብብርሃን ክመጽኣካ ከሎ ኣብቲ ጸልማት ዝኾነልካ፣ ኣብቲ ዘሸግረካ፣ ኣብቲ ንዓኻ ዘፈራርሓካ፣ ኣብቲ ዝተገተረ ነገር እንታይ ትኸውን? ንስኻ ብርሃን ስለ ዝረኸብካ ኣብኡ እንታይ ትኸውን? ደው ትብል። Now you have got the ብርሃን። That's why ነቶም ቃል እግዚኣብሔር ዝመጽኣሎም ዝበለ፣ ቃል ኣምላኽ ምስ መጽኣልካ ረኣዩ። 400 ዓመት ኣበይ ነይሮም? ኣብ ጭንቀት፣ ኣብ ጸበባ፣ ኣብ እንታይ ነይሮም? ኣብ መግዛእቲ ነይሮም። ቃል እግዚኣብሔር ግና ናበይ መጺዎም? ናብኦም መጺኡ፣ ብሙሴ ኣቢሉ መጺኡ። ቃል እግዚኣብሔር ምስ መጾም እግዚኣብሔር ይመስገን ክሳዕ ከነኣን ዝኣትዉ እቲ ቃል እግዚኣብሔር ኣብኦም እንታይ ይገብር ነይሩ? ይዓዪ ነይሩ። ክዳኖም ኣይበለየን፣ ኣእዛኖም እንታይ ገበረን? ካባታቶም ኣየዕረገን። እግዚኣብሔር ብለይቲ ብደበና ይመርሖም ነይሩ። ቃል እግዚኣብሔር ምስኦም ስለ ዝነበረ ፈርዖን ተገይርዎም፣ ተገዚእዎም። ቃል እግዚኣብሔር ኣባኻ እንተሎ፣ ምግላጹ እንተሎ፣ እግዚኣብሔር ይመስገን መንገድኻ ክበርሃልካ እዩ። ረኣዩ። That's why እንታይ ኢሉ መጽሓፍ ቅዱስ? መዝሙር 18፣ እግዚኣብሔር ኣምላኸይ እንታይ ይገብሮ ኢሉ? ንመብራህተይ የድምቖ፣ ንጸልማተይ ድማ እንታይ ይገብሮ ኢሉ? ካባይ ይቕንጥጦ። ሕጂ እንታይ መጺኡ? ብርሃን መጺኡ። ጸልማት እንታይ ኮይኑ? ካባይ ተቐንጢጡ። ሊሚቴሽን ተቐንጢጡ። ድሩትነተይ ተቐንጢጡ። ሓንቲ ነገር በሪሁለይ፣ ሓደ ምስጢር ተገሊጹለይ፣ ሓደ ብርሃን ረኺበ። ምስታ እታ ብርሃን እንታይ ትበካ? ኣውተራይዝ ትገብረካ። ኣብቲ ተገልጸልካ ኣውተራይዝ ትገብረካ። ረኣዩ። ስለዚ እንታይ ኢሉ? ንመብራህተይ ኣድሚቑለይ፣ ጸልማተይ ካባይ ቀንጢጡ ምስ በለ እንታይ ኢሉ? ብኣምላኸይ ኢሉ ንቀጽርታት እንታይ ይገብሮ? ይዘሎ። እቲ ቀጽሪ እኮ ኣብ ህይወቱ ነይሩ። ነቲ ቀጽሪ እኮ ምዝላል ኣብይዎ ነይሩ። ኣብ ቅድሚኡ ተገተረ ሓውልቲ ነይሩ። ኣብ ቅድሚኡ ተገተረ ሰራዊት ነይሩ። ነቲ ሰራዊት ምዝላል፣ ነቲ ምጥሓስ ከቢድዎ ነይሩ። ቃል እግዚኣብሔር ምስ መጾ ግና እንታይ ገይርዎ? በሪሁሉ። ሽዑ ካብቲ ብርሃን ተላዕለ እንታይ ይገብሮ ኢሉ? ብኣምላኸይ ንቀጽርታት ይዘሎ፣ ብኣምላኸይ ንሰራዊት እንታይ ይገብሮ? ይጥሕሶ። ኣሜን ዶ? ፕሬዝ ጋድ። እዚ ካልኣይ፣ ኣሜን፣ ሳልሳይ እዩ። ራብዓይ ምልምማድ እዩ። ጨው ምልምማድ እዩ። ምልምማድ ከይለማመድካ ኣውቶሪቲ ኣብ ህይወትካ ብንእሽተይ ኢኻ ትለማመድ፣ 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 ትለማመድ። እንዳተለማመድካ፣ እንዳተለማመድካ፣ እንዳተለማመድካ ትኸይድ። ኣብ ህይወትካ ኣለማድዎ፣ ኣላምድዎ። ብምልምማድ፣ ብምልምማድ ይኸይድ። ሕጂ እታ ዝዓበየት ግን ናብ ሰብሚሽን ክመጽእ ግዜ የብለይን። ሰዓት ክንደይ ኮይኑ ኣሎ? ቁሩብ 10 ሚኒት ኢንትሮዳክሽን ተዛሪበ፣ ዲፕሊ ጽባ ክንመሃር ኢና። ሰብሚሽን ሓደ ሚስጥር ኣለዎ። ሰብሚሽን ናይ መንፈስ ጉዳይ ኢለኩም ኣንቶ። ጎይታ ናብቲ ሮማዊ ሰብ ምስ ከደ ኣዝዩ ኣስተንኪሩ እዩ። ኣዝዩ ኣስተንኪሩ። That's our problem. ሰብሚሽን ናይዚ ወለዶ እዚ ናይ ኩላትና ሽግር እዩ። That's why ስልጣን እግዚኣብሔር ዘይግለጽ። That's why እግዚኣብሔር ስልጣን እኮ እግዚኣብሔር ኣብዚ ምድሪ እዚ ንምድሪ እግዚኣብሔር ክተኽላ ከሎ ምድሪ ብስልጣን እያ ባላንስ ዝኾነት። ስልጣን እንተዘየለ ምድሪ እንታይ ባላንስ ምኾነት? ኣይምኾነትን። ንምድሪ ባላንስ ዝገብራ ስልጣን እዩ። ኤቭሪዌር ዜር ኢዝ ስልጣን። ብኣምላኽ ዘይኮነ ስልጣን የለን። ምድሪ ብስልጣን እያ ባላንስ ኮይና። ስልጣን እንተዘየለ ኩሉ ሰብ እንታይ ምኾነ? ሬብለንስ ምኾነ፣ ዓመፀኛ ምኾነ፣ ንስልጣን ዘይግዛእ ስርዓት ኣልቦነት ምኾነ። ሽዑ እንታይ ምኾነ? ምድሪ ካብቲ ባላንስ ምወፀት እሞ እንታይ ምተሰኣነ? ሃርሞኒየስ ምስምማዕ፣ ሓድነት ምተሰኣነ። ስለዚ እግዚኣብሔር ግና ንምድሪ ከቑማ ከሎ ብምንታይ ገይሩ ኣቑምዋ? ብስልጣናት፣ ስልጣናት ዘለዋ ምድሪ ብስልጣን እያ ቆይማ። ስልጣን ዘይብሉ ቤት የለን፣ ስልጣን ዘይብሉ ሃገር የለን፣ ስልጣን ዘይብሉ ቦታ የለን። ኤቭሪዌር ምምሕዳር ስልጣን፣ ኣብቲ ቤት ስልጣን፣ ኣብ ኣገልግሎት ስልጣን። መንግስቲ እግዚኣብሔር፣ ናይ እግዚኣብሔር መንግስቲ ብምንታይ ስታብሊሽ ኮይና? ብኣውቶሪቲ እያ። There is authority ኣብ ቤት ኣምላኽ። There is definite authority። ኣውቶሪቲ ኣሎ። እዚ ዲሞክራሲያዊ መንፈስ ዝበሃል ኣብ መጽሓፍ ቅዱስ የለን። እዚ ሶሻሊዝም ዘምጽኦ ኣሰራርሓ እዩ። ኮሚኒዝም ዘምጽኦ ኣሰራርሓ እዩ። ዙፋን ኣምላኽ ብስልጣን እዩ ቆይሙ። መንግስቲ እግዚኣብሔር፣ እግዚኣብሔር ንመንግስቱ ከተኽላ ከሎ ብስልጣን እዩ ስታብሊሽ ገይርዋ። እግዚኣብሔር በዓል ስልጣን እዩ። እግዚኣብሔር ብስልጣን እዩ ዝዓዪ። ኣሜን። እግዚኣብሔር በዓል ስልጣን፣ ብስልጣን ይዓዪ። እግዚኣብሔር ንዝደለዩ ይሸይም፣ እግዚኣብሔር ንዝደለዩ ይነቅል። ስልጣን ኩሉ ካብ ኣምላኽ እዩ። That's why ክርስቶስ ተረድአ። ክርስቶስ እንታይ He was under authority። ኣብ ምድሪ ክርስቶስ እንታይ ኣይኣመፀን፣ ክርስቶስ ኣይበደለ፣ ንስልጣን ኣይነዓቐ፣ ኣይኣመፀ፣ ኣብ ልዕሊ ሮማውያን ኣይተንስአ። ግብሪ ህብ ነይሩ። ግብሪ ሃብ ክብልዎ ከለዉ ካብ ዓሳ ኣውፂኡ ሳንቲም እንታይ ይገብር ነይሩ? ግብሪ ህብ ነይሩ። ቀረፅ ንዝግብኦ ቀረፅ፣ ግብሪ ንዝግብኦ ቀረፅ፣ ፍርሃት ንዝግብኦ ፍርሃት፣ ክብሪ ንዝግብኦ ክብሪ ህብ ነይሩ። እዚ ናይ ቄሳር ንቄሳር፣ ንቄሳር ሃቡ፣ ንኣምላኽ ንኣምላኽ ሃቡ እንዳበለ ጎይታ ብሰብሚሽን ኣብቲ እቲ ሊቃውንቲ ካህናት ቀርብ ከሎ ሪኮግናይዝ ገይሩ ንስልጣኖም። ኣብቲ እቲ ሄሮዶስ ጲላጦስ ቀርብ ከሎ ንስልጣን ሪኮግናይዝ ገይሩ ኣብዚ ምድሪ እዚ ብስልጣን ተመላለሰ እዩ ክርስቶስ። ክሳብ ወዲ 12 ዓመት ከሎ፣ ወዲ እኳ ክነሱ ንሱ ነቶም ፈሪሳውያን ሰብሚት ዝገበረ እዩ። ሰብሚት ገይሩ ኣብታ ቤት ኣምላኽ ከም ልማዱ የገልግል ነይሩ። ኣይኮነን ድዩ? መንቀብ እኳ ኣይነበሮን። ከም ልማዱ ነቶም ፈሪሳውያን እንዳተኣዘዘ ኣይኮነን ድዩ? ወዲ 12 ዓመት ከሎ ምስቶም ዓበይቲ ሊቃውንቲ የሱስ ክርስቶስ ይዛረብ ነይሩ። ክዛረብ ከሎ የኽብሮም ነይሩ። ኣውቶሪቲኦም እንዳኽበረ ንሱ ብቃል ኣምላኽ እንታይ ይገብሮም ነይሩ? ይዛረቦም ነይሩ። ኣውቶሪቲ ካብ ኩሉ ኣውቶሪቲ ፍሉይ ዘበሎ፣ when you come to authority፣ ምስ ኣምላኽ ኢኻ ትዛረብ። If you are fighting with authority, with God ኢኻ ፋይት ትገብር። With God ኢኻ ፋይት ትገብር። ኣውቶሪቲ ፍልይ ዘብሎ ነዚ፣ ኣውቶሪቲ ፍልይ ዘብሎ ጉዳይካን ፋይትኻን፣ ኢቭን ሰብ ኣብ ውድቀቱ፣ በዓል ስልጣን ኣብ ውድቀቱ እኳ ሰብሲ ምስ መን እዩ ዝበኣስ? ምስ ኣምላኽ እዩ ዝበኣስ። That's why ኣውቶሪቲ ክመጽእ ከሎ ኣዝዩ ምጥንቃቕን ፍርሃትን ዘድልየካ። ሬቢልየን እንዳኾንካ ኣውቶሪቲ ከይተረድኣካ፣ without a knowledge of authority፣ ንእግዚኣብሔር ክተገልግሎ ኣይትኽእልን። በቲ ሓደ መንገዲ ዓመፀኛ ኮንካ ናይ ሰይጣን ፕሪንስፕል። ንምንታይ ዓመፅ? Principle of Satan፣ ናይ ሰይጣን ፕሪንስፕል እዩ። በዚ ናይ ሰይጣን ፕሪንስፕል ኣባኻ ኣልዩ፣ በዚ ድማ ንኣምላኽ ክተገልግሎ ኣይትኽእልን ኢኻ። You can't, you can't። That's why ብዙሓት ኣውቶሪቲ ዘይተረድኣና፣ ፍልጠት የብልናን፣ ምስትውዓል የብልናን፣ ሪኮግናይዝ ኣይንገብርን፣ ምስ መን ብኸመይ ዲል ምግባር እኳ ኣይንፈልጥን። ስለዚ we come a short of blessing፣ ካብ በረከት ንጎድል፣ ካብ ጸጋ ኣምላኽ ንጎድል፣ ናብ ምልኣት ኣይንበጽሕን። ንምንታይ? Without authority there is no blessing። ምድሪ ወለዶና እዚ እዩ ፕሮብሌም። እዚ ሰብሚሽን ካብ መጀመርያ ኣይተማሃርናን። ገና ጎይታ ክንቅበል ከለና ወዲ መዝሙር ምዃን ስለ ዘይተማሃርና፣ መብዛሕትና ብናይ ወዲ መዝሙር ህይወት ስለ ዘይሓለፍና፣ ኮፍ ኢልና ኮፍ ኢልና ኣብቲ እቲ መማሓራን ናይ ወዲ መዝሙር መንፈስ ስለ ዘይተማሃርና፣ እታ ሰብሚሽን ትብል ቃል፣ ሰብሚሲቭ ስፒሪት፣ ከይተረዳእና እያ ሓሊፍና። ሰብ ምስ ደሓነ እኮ ክልተ ማስተር እዩ ዘለዎ። ሰብ ክልተ ማስተር ኣለዎ። ቀዳማይ ማስተሩ መምህሩ እዩ፣ ካልኣይ ማስተሩ ጎይታ እዩ። ስለዚ ነቲ ቀዳማይ መምህርና፣ ማስተርና፣ ማስተር እዩ ዝብሎ፣ እንግሊሽ ማስተር እዩ ዝብሎ፣ ሪኮግናይዝ ካይገበርና ንሓልፍ እሞ፣ ኣብ ኩሉ ጉዕዞና፣ መንፈሳዊ ጉዕዞና ኣውቶሪቲ እንዳጠሓስና ንኸይድ እሞ እንታይ ንኸውን? ጳውሎስ እንታይ ኢሉ ንሰብ ተሰሎንቄ ክዛረቦም ከሎ? ብብዙ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ኢሎም። ሰዓብቲ ኣምላኽን ኮንኩም። እንታይ ኮይኖም? ሰዓብቶም ኮይኖም። ንዓታቶም እንታይ ገይርሞ? ሰዓብቶም። ተማሃራይ ከም መምህሩ እንተኾነ ዝበለ ነዚዩ። ተማሃራይ ኣይሁዳውያን መጀመርያ ነቲ ማስተር እዮም ዝእዘዝዎ፣ ይምህሩ፣ ይቐፅዎም፣ ኣንብብ ብሎም የንብቡ። ብናይ ወዲ መዝሙር ስትሪክት ዝኾነ መንገዲ እዮም ዝሓልፉ። ይቅፅኡ፣ ወዲ መዝሙር ኾኑ፣ የኽብርዎ፣ ይእዘዝዎ። That is ብኡ መንገዲ ሰብሚሲቭ ኮፍ ምባል ንባዕሉ፣ ኮፍ ኢልካ ክትምሃር ኣብ ሓደ መምህር ሰብሚሲቭ መንፈስ ኢኻ ተፀሪ። ኮፍ ባዕሉ ኮፍ ኢልካ ህድእ ኢልካ ክትምሃርሲ you develop spirit of submissiveness። Spirit of submissiveness develop እንዳገበርካ ኢኻ ትኸይድ። That's all ወዲ መዝሙርነት። ስለዚ ብዙ ግዜ ዓመፀኛታት ንኸውን እሞ ስልጣን ከይተረዳእና ንኣምላኽ እንዳዓመፅና ንቤት ኣምላኽ እንዳበደልና ብዙ ግዜ we lack submission። Concept of submission የብልና። ስለዚ መጽሓፍ ቅዱስና ጎይታና የሱስ ክርስቶስ ምስ መጸ ነቲ ሓለቃ ሚእቲ ምስ ረኣዩ እንታይ ኣሎ? እቲ ሓለቃ ሚእቲ ኣዝዩ ስልጣን ተረድኦ ሰብ እዩ። ናብ የሱስ ክርስቶስ መጺኡ ኣነ ሓለቃ ሚእቲ ኣይበሎን። የሱስ ኣይምገረሞን ነይሩ። እንታይ ኢልዎ ክጅምር ከሎ? ኣነ ኣብቲ እቲ መላኺ ዝግዛእ ሰብ ኢሉ። ደስ ዝብል። ክጅምር ከሎ the way ሰብ ክዛረበካ ከሎ እንታይ ኣነ ፓስተር እንታይ ይበሃል ይብለካ። እንታይ ማለት እዩ? ፍርሓኒ ኣነ ፓስተር ኢሉ ይጅምረካ። ኣይኮነን ድዩ? ኣነ ሓዋርያ ክርስቶ ኢሉ ክጅምረካ ከሎ እንታይ ማለት እዩ? Recognize me, I am እዩ ዝብለካ ዘሎ። ኣይኮነን ድዩ? እቲ ሓለቃ ሚእቲ ግን ከምኡ ኢሉ ኣይጀመረን። ክጅምር ከሎ ኣነ ኣብቲ እቲ መላኺ ዝግዛእ ሰብ እየ። Yes። ኣሜን። ሃምብልነቱ ኣርእዩ። ኣብቲ እቲ መላኺ ዝግዛእ እየ፣ ኣብቲ ተይ ድማ ጨፍራ ኣለውኒ። ነዚ ንዓ ብሎ መጽእ፣ ነቲ ኺድ ብሎ ኸይድ። ነቶም ባሮተይ ድማ ከምኡ። ስለዚ ወደይ መታን ክሓዊ ከምኡ ቃል ተዛረብ ኢሉ። ጎይታ ኣስተንኪሩ፣ ኣስተንኪሩ። ከምዚ ዝበለ እምነት ኣብ እስራኤል እኳ ከቶ ኣይረኣኹን ኢሉ። እግዚኣብሔር ይባረክ። ንምንታይ? ኣውቶሪቲ ዝተረድኦ ሰብ እዩ። That's why ጎይታ ዘስተንከረ። ሰብሚሽን ተረዲኡ። ሰብሚሽን፣ ትርጉም ሰብሚሽን እሞ ቁሩብ ክዛረብ ድሓር ኣብቲ ዝመጽእ ዘሎ ጾባ more about rebellions and lawlessness ክዛረብ እየ። እቲ ኣብዚ ዘለናዮ ዘመን ናይ ጸረ ክርስቶስ ዘመን ሎውለስነስ እዩ ዘለማምድ። ሎውለስነስ ማለት ስርዓት ኣልቦነት፣ ሎውለስነስ። ኣብቲ ምፍራስ ህግስ እንታይ ኣሎ ኢሉ? ሓጢኣትሲ እንታይ ኢሉ? ምፍራስ ህጊ ኢልዎ። ሓጢኣት እንታይ እዩ? ምፍራስ ህጊ። ሓጢኣት እንታይ እዩ? ሎውለስነስ እዩ። ሎውለስነስ ምፍራስ ህጊ ጥራይ ኣይኮነ ክነግረኩም። ኣብኡ ሓጢኣት ዝብሎ ምፍራስ ህጊ ጥራይ ኣይኮነ። ሎውለስነስ ማለት እንታይ ማለት እዩ? ሓደ ሰብ ብዘይ ህጊ፣ ብዘይ ቀይዲ፣ ብዘይ ሰብሚሲቭ ክነብር ክደሊ ከሎ፣ ርሱ ንኣውቶሪቲ ሰብሚት ከይገበረ ክነብር ከሎ፣ he's lawlessness። ጸረ ክርስቶስ ከምኡ እዩ ዘለማምድ። ሰባት ንስልጣን ክግዝኡ ዘይደልዩ፣ ኣመፀኛ። ምሻል ኣይትቅረበኒ፣ ኣይቀርበካኒ፣ ርእሰይ ኣይግዝእኒ፣ that's lawlessness። ሰባት ንቸርች ሰብሚት ከይገበሩ፣ ቸርች ኣባል ከይኮኑ፣ without submissiveness ይነብሩ። በቃ ሰብሚት ኣብ ቸርች እንተ ደኣ ኣትዮም ሰብሚት ክገብሩ እዮም። ስለዚ ሰብሚት ምግባር ክከብዶም እዩ። ስለዚ ኣባል ከይኮኑ፣ በቃ ሰብሚት ከይገበሩ፣ ኣካውንተብል ከይኮኑ፣ ብዘይ ቀይዲ ከይነበሩ፣ እንታይ ሓጢኣት እዩ እብለኩም ኣለኹ። መጽሓፍ ቅዱስ lawlessness is a sin እንታይ ማለት እዩ? ሓጢኣት ሲ ምፍራስ ሕጊ እዩ። እጂ ናብታ ፖይንት ክመጽእ ከትርረልኩም እያ። Lawlessness is a sin። ሓጢኣት ምፍራስ ሕጊ እዩ። ሓጢኣት፣ እዚ መጽሓፍ ቅዱስ ክዛረብ ከሎ ሎውለስነስ ኣብዚ መወዳእታ ዘመን ጸረ ክርስቶስ የለማምድ እዩ። ጸረ ክርስቶስ ሽሙ እንታይ እዩ? መፍረስ ሕጊ ኢልዎ ኣይኮነን ድዩ? መፍረስ ሕጊ ኢልዎ ኣይኮነን ድዩ? እቲ ወዲ ዓመፃ ብሎ፣ እቲ ወዲ ዓመፃ መታን ከይግለጽ ዝኽልክሎ ዘሎ እቲ መንፈስ እጂ ትፈልጡ ኢኹም ኢሉ። ወዲ ዓመፃ እዩ። መፍረስ ሕጊ ንሱ። መፍረስ ሕጊ፣ ሕጊ ዘፍርስ እዩ። እግዚኣብሔር ሰማይን ምድርን ክፈጥር ከሎ ንኹሉ ጽቡቕ ገይሩ ይፈጢሩ እዩ። ኣምላኽ ንኹሉ ዝፈጠሮ ረኣየ እሞ ኩሉ እንታይ ኾነ? ጽቡቕ ኾነ። ስርዓት ኣለዎ። ኣብ ቤት ስርዓት ኣሎ፣ ኣብ ሃገር ስርዓት ኣሎ፣ ኣብ ሚኒስትሪ ስርዓት ኣሎ፣ ኣብ ቤት ኣምላኽ፣ ኣብ ኩሉ ናይ እግዚኣብሔር ስርዓትን ሕግን ኣሎ። እቲ ናይ ጸረ ክርስቶስ መንፈስ ሓደ እዩ ዝደሊ። ፋይቱ ምስ መን እዩ? ምስ ኣምላኽ እዩ። ፋይቱ ምስ መን እዩ? ባእሱ ምስ እግዚኣብሔር እዩ። ስለዚ ንኣምላኽ ብኸመይ እዩ ዘኾርዮ ጸረ ክርስቶስ? ነቲ እግዚኣብሔር ዝገበሮ ምግልባጥ ይግልብጦ እሞ ኣምላኽ ድማ ይሓዝን። ነቲ እግዚኣብሔር ጽቡቕ ኢሉ ዝገበሮ፣ እግዚኣብሔር ይመስገን፣ እግዚኣብሔር ሰብኣይን ሰበይትን ዝገበሮ፣ ሰይጣን ጸረ ክርስቶስ እንታይ ይገብሮ? ይግምጥሎ እሞ እግዚኣብሔር ይሓዝን። He's lawlessness ኣይኮነን ድዩ? ወዲ ጥፍኣት እዩ። ሰብኣይ ሰበይቲ ሰብ እጂ ይግምጥሎ። ሰባት ብዘይ ሕጊ ብዘይ ቀይዲ ክነብሩ የለማምዶ። ብዘይ ስርዓት ክቀይዶም ክነብሩ የለማምዶ። ሰብሚሲቭ ሰባት፣ ሰብ ሰብሚት ክገብር ይኣብዩ፣ ልቡ ይኸብዶ፣ ውሽጡ ይኣብዩ። ክገብር እንኳ እንተደለየ ዓቕሚ ይኸብዶ። ውሽጡ ኣነነት ኣሎ። ስተቦርን ይኸውን። ስተቦርን ትፈልጡ ዲኹም? እንዳደለየ እንዳደለኻ ልብኻ ይኣብየካ ዝብል ህልኽ ይህዘካ። ስተቦርን ማለት እዩ ኣእምሮኻ ይደሊ፣ ውሽጥኻ ይደሊ፣ ክትእዘዝ ከም ዝግባኣካ ትፈልጥ፣ ውሽጥኻ ግን ይኣብየካ። ስተቦርን። እጂ ንምንታይ? ውሽጥኻ ዲል ኣይገበርካን፣ እግዚኣብሔር ኣይረኸበካን። ኣውቶሪቲ ሲ ምእዛዝ ሲ ክነግረኩም፣ ሳብሚሽን እግዚኣብሔር ሲ ንሰብ ከይረኸቦ ሰብሚት ክትገብር ይኸብደካ። ኣምላኽ ከይሰበረካ፣ እግዚኣብሔር ፐርሰናሊ ምስ ሰብ ፐርሰናሊ ኣምላኽ ከይፈለጥካ ሰብሚሲቭነስ ከብደካ እዩ። ስለዚ ንኣምላኽ ዝፈለጠ፣ ብውልቁ ንእግዚኣብሔር ዝተረድአ ሰብሚት ምግባር ኣይከብዶን እዩ። ኣይከብዶን እዩ። Why? He knows God. ክርስቶስ እኳ ኣምላኽነቱ ሓዲጉ ብኩሉ ንብረቱ ሰብ ኮይኑ ንኣምላኽ ተኣዘዘ። ኣምላኽ ክነሱ ኣምላኽነቱ ሓዲጉ ብንብረቱ ሰብ ኮይኑ መልክዕ ባርያ ወሲዱ ወዲ ክበሃል ዝፈቐደ ኣምላኽ ክነሱ ወዲ ክበሃል ፈቒዱ። ወዲ ክበሃል ፈቒዱ። ንኣምላኽ ኣቦ ክብሎ፣ ኣቦይ ካባይ ይበልጽ ኢሉ ንኣቦ ኣኽቢሩ፣ ንሱ ወዲ ተባሂሉ ክሳዕ ኣብ መስቀል ክሳዕ ኣብ ሞት ክእዘዝ ብምምራጹ ካብዚ ዝዓቢ ሰብሚሽን የለን። That's why ሰብሚሽን ሲ ካብ ጎይታ ኢኻ ትመሃሮ። ሰብሚሽን ካብ ጎይታ ኢኻ ትመሃሮ። ሰብሚሽን ሲ ናይ መንፈስ ጉዳይ እዩ፣ ናይ ውሽጢ ናይ እዚ እዩ። ሰብሚሽን እንተሎ ምእዛዝ ኣሎ፣ እዚ ደጋዊ ኣይከብደካን እዩ። ሳውል ነዚ ውሽጡ ኣምላኽ ስለ ዘይሓለፎ ሳውል ይከብዶ ነይሩ ምእዛዝ። ዳዊት ሲ ኣምላኽ ዲል እዩ ገይርዎ፣ ከም ልበይ ስለ ዝበሎ ዳዊት ልቡ ሰብሚሲቭ እዩ ዳዊት። ሳውል ልቡ ሰብሚሲቭ ኣይነበረን። ስለዚ እዩ ሰብሚሲቭነት ዝኸብዶ ንሳውል። ስለዚ እንታይ ኢልዎ? ነቲ ዓመፀኛ ባህሪኡ ብምንታይ ክሽፍኖ ደሊ ነይሩ? ብእልልታ፣ ብመስዋእቲ፣ ብሽብሸባ። ኣኖ ኣምላኽ ኣይጥበርን እዩ። If you are submissive፣ እግዚኣብሔር ዓመፀኛ እንተ ደኣ ኮንካ፣ በምልኾኻ፣ ብዝማሬኻ፣ ብመስዋእትኻ፣ ብእልልታኻ ኣይትጥብሮን ኣይትሽፍኖን ኢኻ። እግዚኣብሔር እንታይ ይኹነኒ ይብለካ? ሰብሚሲቭ፣ ሰብሚት ጉረን። ንምንታይ ከምኡ ኢሉ? እንታይ ኢሉ መጽሓፍ ቅዱስ? ዕልወትሲ ኢልዎ ሓጢኣት ጥንቁልና እዩ። ህልኽሲ ምምላኽ ጣዖት ተራፊም እሞ ጽን ምባል ካብ ስብ ደኣውል ምእዛዝ ካብ መስዋእቲ ይበልጽ እዩ፣ ይበልጽ እዩ። በዚ ነገር ኩሉ እንታይ ትገብሮን ኢኻ? ኢፍ ሰብሚሲቭ ከይገበርኩ መጺኣነሲ እልል እንተበልኩ፣ ስጋይ ንምንዳድ ኣሕሊፈ እንተሃብኩ፣ ገንዘበይሲ 1000 ፓውንድ እንተሃብኩ፣ እግዚኣብሔርሲ ኣይቅበሎን እዩ። ንኣምላኽ ኣየዕሽዎን እዩ። እግዚኣብሔር እንታይ ይደሊ? መጽሓፍ ቅዱስ እንታይ ኢሉ? ዕልወትሲ ሓጢኣት ጥንቁልና እዩ። ስለዚ እግዚኣብሔር እንታይ ይደሊ? መጀመርያ ሰብሚሲቭ፣ ንእግዚኣብሔር ክእዘዞ፣ ነቲ ስልጣን ኣኽቢረ ክሓልፍ። እግዚኣብሔር ይመስገን። መጽሓፍ ቅዱስ ከምኡ እዩ። እግዚኣብሔርሲ በረከት ካብኡ እዩ። ጽቡቅ ክኾነልካ፣ ዕድሜኻ ክነውህ ኢሉ። ጽቡቕ መዓልታት ዝደሊ ኣሎ፣ ዕድሚኡ ክነውሃሉ ዝደሊ ኣሎ፣ ጽቡቕ ክረክብ ዝደሊ ኣሎ። መጽሓፍ ቅዱስ እዚ ቀዳማይ ትእዛዝ እሞ ልዕሊ ኩሉ እንታይ ግበር ኢሉ? ነቦኻን ነዴኻን ኣኽብር ኢሉ። ዋይ? ንምንታይ? እግዚኣብሔር ስለ ዝሰርዐ። ስለዚ እግዚኣብሔር ይመስገን። More about submissiveness ክንመሃር ኢና next, I mean tomorrow። እግዚኣብሔር ይመስገን። እቲ መንፈሳዊ ስልጣን ብመንፈሳዊ ሰብሚሲቭ ይሰርሕ። ሰብሚሲቭ እንተ ደኣ ሚስ ጌርና ኣውቶሪቲኻ እንታይ ዝኸውን መስለካ? ኣይሰርሕን። ጳውሎስ ከምኡ ኢሉ። ናይ ጳውሎስ ሚስጥር ክነግረኩም። ንጳውሎስ ሲ ሓሰውቲ መማህራን እንታይ ገብሮም ነይሮም መስለኩም? ይከስዎ ነይሮም። ንጳውሎስ እንታይ ኢሎም ይከስዎ ነይሮም መስለኩም? ኣይገርመኩምን? I don't know፣ ኣነ መቸም ከምኡ ይገርመኒ። ጳውሎስ ሲ ብስጋ ዝመላለስ ስጋዊ ሰብ እንዳበሉ ከስዎ። ያኢ ንጳውሎስ ሲ ንሳቶም መንፈሳውያን፣ ንሳቶም ብሉጽ መንፈስ ዘለዎም፣ ንሳቶም ራእይ ዘለዎም፣ ንሳቶም ከም ዘለዎም፣ ጳውሎስ ሲ ስጋዊ ሰብ፣ ብመንገዲ ስጋ ዝመላለስ ሰብ ኢሎም ከም ስጋዊ ቆጽሮ። ንጳውሎስ ሓንቲ ነገር እዮም ደልዮሞ፣ ብስጋ ክዛረብ፣ ብስጋ ምስኦም ፋይት ክገብር፣ ብስጋ ክገጥሞ፣ ብስጋ ድማ ምስኦም ኮይኑ ክዛረብ እንታይ ገብርዎ ነይሮም? ናብቲ ስጋውነት ከውርድዎ ይደልዩ ነይሮም። ጳውሎስ ግን ሓደ ነገር ደልዩ ተዛሪቡ። ከም ስጋ እኳ እንተተመላለስና ኢሉ፣ ንዓና ከም ስጋ ገይሮም ዝቆጽሩና ኣለዉ ኢሉ። ከም ስጋ ግን እንተተመላለስና፣ ከም ስጋ እንተበላዕና፣ ከም ስጋ እንተሰተና፣ ከም ስጋ ግን ኣይንመላለስን ኢና። ከም ስጋ ግና ኣይንዋጋእን ኢና። እንታይ ማለት እዩ? እቲ ውግእኻ፣ ውግእ ኣለካ፣ ትዋጋኣልካ፣ እግዚኣብሔር ይመስገን፣ እግዚኣብሔር ይሰርሓልካ። እቲ ኣውቶሪቲ ኣብ ህይወትካ ዘሎ ክሰርሕ እንተ ደኣ ኮይኑ፣ ከም ስጋ ወይ ድማ ብመንገዲ ስጋ እንተ ደኣ ተገሊጽካ ኣይሰርሕን እዩ። ከም ስጋ እኳ እንተተመላለስና፣ ከም ስጋ ኣይንዋጋእን ኢና ኢሉ። ኣጽዋር ውግእና ኢሉ፣ ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት እንታይ እዩ? ብርቱዕ እምበር ስጋዊ ኣይኮነን። ስለዚ ነቶም ብስጋ ንኣባና ዝመጹ በቲ መንፈሳዊ ነገር እንታይ ንገብሮም? ንስዕሮም። ብመንፈሳዊ ነገር ንስዕሮም እሞ እግዚኣብሔር ይመስገን ንሳቶም እንታይ ይኾኑ? ይሰዓሩ። ስለዚ እግዚኣብሔር ይመስገን መንፈሳዊ ነገር እዩ ስልጣን። ሰብሚሽን ድማ መንፈሳዊ እዩ። ናብ ሰብሚሽን ምስ መጻኻ እግዚኣብሔር ኣምላኽ ምሳኻ ይኸውን። እግዚኣብሔር ይባረኽ። እቲ ኣብ ውሽጥኻ ካብ ኣምላኽ ተቐበልካዮ ስልጣን ጎይታ እንታይ ይኸውን? ይሰርሕ። That's why ኣብ ኢየሱስ ክርስቶስ ስልጣን ብምልኣት ተገልጸ። ኣብ ሃዋርያት ብምልኣት ተገልጸ። ሰብሚሲቭ ሰባት እዮም ነይሮም። ኢየሱስ ክርስቶስ ሰብሚሲቭ ነይሩ። በቲ ዝተሳቀየ ወዲ እኳ ክነሱ ኢሉ መጽሓፍ ቅዱስ። ንሱ ብዘመን ስግኡ ኢሉ ብብርቱዕ ኣውያትን እንታይ ኢሉ ጸበባን፣ እግዚኣብሔር ይመስገን። ናብ ኣምላኽ ምስ ኣወየ ፍርሃት ንእግዚኣብሔር ከም ዝፈርሆ ምስ ተፈልጠ ኢሉ እግዚኣብሔር ይመስገን። ምፍርሁ፣ ንእግዚኣብሔር ምእዛዙ፣ ንእግዚኣብሔር ሰብሚት ምግባሩ ክርስቶስ ኣርእየ። እግዚኣብሔር ይመስገን። ስለዚ እዚ ክርስቶስ ኣባና እንተሎ ብኩሉ ነገር ሰብሚት ምግባር ኣይከብደናን። እግዚኣብሔር ይባርኩም። ኣሜን። ንጸሊ። እግዚኣብሔር ሆይ ኣባይ ተገለጽ በሎ። መንፈስካ ኣባይ ይእዘዝ በሎ። እግዚኣብሔር ይመስገን ከምኡ ኢሉ መንፈስካ ኣባይ ክዓበፍ ይኹን ኢሉ ዕጽፊ መንፈስ ኣባይ ይውረድ ኢልዎ። እግዚኣብሔር ይባረክ። እግዚኣብሔር ይመስገን። ፍቐድሉ ንመንፈስ እግዚኣብሔር። ኣብ ፍልጠትኩም ኣይትወከሉ። ኣብ ቤት እግዚኣብሔር ምጽናሕኩም ኣይትወከሉ። ነዊሕ ዓመት ኣብ ቤት ኣምላኽ ምህላውካ ኣይጠቕመካን እዩ። ዝጠቕመና ነገር ሓደ ነገር እዩ፣ ኣብ መንፈስ እግዚኣብሔር ምህላው። ህይወት ብመንፈስ እንተልያስ ብመንፈስ ድማ ንመላለስ ኢሉ። ብመንፈስ ንኹን። እግዚኣብሔር ይባረክ። እግዚኣብሔር ይመስገን። ኣብ መንፈስ እንተለና ጎይታ ኢዱ ዝትንክየና፣ ኢዱ ይዝርግህ እሞ ንህያው ዘበለ ኩሉ ብበረኸቱ እንታይ ይገብር ኢሉ? የጸግብ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። የስ። ክቡር ክቡር ሓያል ክቡር በዘለዓለም የምትኖር ኣምላካችን እግዚአብሔር ክቡር ክቡር ሓያል ክቡር በዘለዓለም የምትኖር ኣምላካችን እግዚአብሔር ክቡር ክቡር ለዘላለም ኣምላካችን እግዚአብሔር ክቡር ክቡር ኃያል ክቡር የምትኖር እግዚአብሔር ክቡር ክቡር ለዘላለም ኣምላካችን እግዚአብሔር። ምስጋና ምስጋና ለኢየሱስ አሜን ይገባ አምላካችን ለሆነ ገናና ክቡር ክቡር ኃያል ክቡር አምላካችን እግዚአብሔር ክቡር ክቡር ኃያል ክቡር ለዘላለም የምትኖር እግዚአብሔር። ምስጋና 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 ይገባ አምላካችን ለሆንከ ግን ምስጋና ምስጋና ለኢየሱስ ይገባ ለሆንከ ገና ምስጋና። ምስጋና ኢየሱስ ይገባል አምላካችን ለሆንከው ገናና ላባዲ ላባዲ ላባ ኃያል ክቡር አምላካችን እግዚአብሔር ክቡር ክቡር ኃያል ክቡር አምላካችን እግዚአብሔር ክቡር ክቡር ኃያል ክቡር አምላካችን። ጎይታ ይመስገን። እግዚኣብሔር ይመስገን። እንዳዘመርና ከለና ክንጽሊ ኢና። እግዚኣብሔር ናይ ምህዳስ እግዚኣብሔር ይመስገን። ንፈውስ ክንጽሊ ኢና ምሸት ወይ ድማ ዳሕራይ፣ ግን ምህዳስ እግዚኣብሔር ይኸውን። መንፈስ ስጋ እንተሓመመ መንፈስ እዩ ዝድግፍ የሕዋት። መንፈሳዊ ብርታዔ ንስጋ እንታይ ገብሮ እዩ? ይፍውሶ እዩ። ኣሜን ዶ? ጎይታ ክትንከየካ እግዚኣብሔር ይመስገን። ሃዋርያት ሲ ጎይታ ኮይ ምስ በሉስ በቲ ናይ ጎይታ መንፈስ ተሓዲሶም ተነቃቂሖም ተሰራሲሮም እቶም ደጊሞም ዝነበሩ ናብ ሰማዊ ዝኸዱ ዝነበረ ጎይታ ምስኦም ክዘራረብ ከሎ ልቦም ክነድድ ጀሚሩ። እግዚኣብሔር ይመስገን። ኣሜን ዶ? ሓንሳ ስምዑኒ። እቲ ዝተሰበከ ቃል ከም ብሓድሽ ሪቫይዝ ግበርዎ። ኣብዚ ዘመን እዚ ስብከት ኣይኮነን ተሳኢኑ፣ ቅብኣት ኣይኮነን ተሳኢኑ። ሓደ ዋና ናይቲ ሕማምና ምኽንያት ዓመፅ ስለ ዘሎ፣ እቲ ውፅእ ስለ ዝብል ዝነበርኩ እምበር እቲ መልእኽቲ ኣዝዩ ኣገዳሲ እዩ። ሕጂ ናብ ኢሞሽን ክትኣትዉ ይኮንኩም ትደላ፣ ናብ ንስሓ ኣቲና ናብ ሓደ መስመር ክንመፅእ ኣለና። ኣሜን። ለሚድዎ እዩ እዚ፣ ዋላ መፂኻ ኣገልገልቲ ምንባር ገለ መለ ለሚድኩሞ ኢኹም። Let me tell you፣ ሰለስተ ነገር ጠቒሱ ክሰብኽ ከሎ ብዙሕ እኳ፣ ድሓን ከም ብሓድሽ ክሰምዖ እየ። ሙሴ ጠቒሱ። ሙሴ ሲ ኣምላኽ ሲ ሳብሚሽን ክምህሮስ ናብ ሓደ ሚድያናዊ እሞ ጣዖት ዘምልኽ ሰብኣይ ሲ ከንበርክኾ እሞ ኣባጊዕ ክጓሲ ክገብሮስ ካብ ሓደ ቤተ መንግስቲ ምእዛዝ ምሂርዎ ዶ? ብምግዛእ ኢኻ ናብ ኣውቶሪቲ ትመጽእ። ናብ ኣውቶሪቲ ብምምጻእ ኣይኮንካን ኣውቶሪቲ ትረክብ። ሰሚዕኩም ዶ? ብታሕቲ ኢኻ ትጅምር ስልጣን ክትረክብ። ብስልጣን ኣይኮንካን ትጅምር። ኣንተ ካብታ እትዛረባ ፓስተር ይብለካ ኣሎ። ከምዚ ኣብ ዱባይ፣ ኣብቲ ሳውዝ ኣፍሪቃ ዝበለ ነቢ ሄኖክ ይበሃል እዩ። ስለምንታይ ነቢይነትካ ተቐድም እዩ? ናይዚ 100 ሓለቓ ገንሲ እንታይ ኢሉ? ኣነ ኣብ ትሕቲ መላኺ ዝግዛእ። ስምዑ፣ ተባላሽኩም ዘሎ፣ ተባላሽና ዘሎ ሲ ኣገልግሎት ስለተሳእነ፣ መዝሙር ስለተሳእነ፣ ገንዘብ ስለተሳእነ ኣይኮነን። There is no submission። ዓመፅ፣ ሰበይቲ ትዕምፅ፣ ሰብኣይ ይዕምፅ፣ ኣገልጋሊ ይዕምፅ፣ ገለ ይዕምፅ፣ ዓመፅ ብዓመፅ መሊኣ ምድሪ። በቋራጭ ከዓ እዩ ከዓ ዝደልዮ ሰብ ስልጣን ወይ ብምትህልላኽ እዩ ዝደልዮ። ኖ፣ ብኣምላኽ ኢኻ ትረኽቦ። ሰይጣን ጥራይ ብዓመፅ ነቲ ቦታ ክደልዮ ከይዱ። ነዚኣ ከፍርስ እዩ ከዓ የሱስ መፂኡ። የሱስ ካብ ምንታይ ከድሕነና መፂኡ እንድሕር ኢልኩም ሲ ካብ ሓጢኣት። ሓጢኣት ማለት ድማ ሲ ሎውለስነስ እዩ። ሓጢኣት እንታይ ማለት እዩ? ፍራስ ሕጊ ሎውለስነስ። ሎውለስነስ እዩ። ሽፍታ ምዃን ማለት እዩ። ሓጢኣት እኮ ምንዝር፣ ርኽሰት ገለ እዩ ዝመስለኩም። ንሱ ፍረ ናይቲ ዓመፅ እዩ። ምንዝር፣ ሓሶት፣ ስርቂ ገለስ ሓጢኣት እዩ ዝመስለኩም። ኖ ኖ፣ ፍረ ናይቲ ዓመፅ እዩ። ፍረ ናይቲ ሎውለስነስ እዩ። ሰሚዕኩም ዶ? ርዳእኩም ዘሎ? ፍረ ናይ ሪበልየን እዩ። ሪበልየን ትፈልጥዎ ዲኹም? ሽፍታ። ሽፍታ እስከ በሉ። ሸፋቱ እኮ ኢና ነርና ንሕና፣ ሸፋቱ። ስለዚስ ብምሕረት ኢና ናብ ቤት ኣምላኽ መፂና። ሎሚ እታ ሰበይቲ ትዕምፅ፣ ኣገልግሎት ኣለኒ፣ ጸጋ ኣለኒ፣ መዝሙር ኣለኒ። ኣየድልየናን እዩ መዝሙርካ እብለካ ኣለኹ። ኣየድልየናን እዩ መዝሙርኪ እብለካ ኣለኹ። ዋላ ቅብኣትካ ንዓኻ ውሰዶ። ኣየድልን ይብለካ ኣለኹ። ዋላ ስብከትካ ዋላ ገለ መለኻ። ቀዳማይ መለክዒ ሳብሚሽን። ቀዳማይ ናይ መንፈሳውነት መለክዒ ምግዛእ እዩ። ስለዚ ካብ ምንታይ ከድሕነና ይመፅእ? ካብ ዓመፅ ከድሕነና ይመፅእ። የሱስ በሉ። የሱስ። ካብ ዓመፅ ከድሕነና ይመፅእ። ካብ ዓመፅ ከድሕነና ይመፅእ። ሸይጣን ተንኪፍና ኢና። ንሱ ዓማፂ እሞ ንኣዳም ዓማፂ ገይሩ። ዓመፅ ይባዛሕ እዩ። ኮንታሚኔት እዩ ዝገብር። ሰሚዕኩም ዶ? ዓመፅ ሲ ኮንታሚኔት እዩ ዝገብር። ዓማፂ ዓማፂ እዩ ዝገብረካ ኩሉ ሰብ። ዓማፂ ሰብ ዓማፂ እዩ ዝገብረካ። በይኑ ከዓ ኣይኮነን ዝዕምፅ፣ መዓምፅቲ እዩ ዝደሊ። ሰበይቲ ትዕምፅ። እዚ ዘመን እዚ ናይ ሎውለስነስ እዩ ኢሉ ኣንተ ወይ። ኣነ እኮ ሜጋፎን እየ ዝኾነሉ ዘለኹ። እዚ ዘመን እዚ ፈልጡ ዲኹም? ዘብኪ ዘመን ይብለካ ኣሎ። በይናይ ቋንቋ ከም ዝዘረበካ ይፍእል። ዘብኪ ዘመን እዩ። እዚ ዓዲ እዚ ዓዲ ዲያብሎስ እዩ። ንኹሉ ዓመፀኛ ዝገብር ዓዲ ሸይጣን። ንኹሉ ዓመፀኛ ዝገብር፣ ሰበይቲ ዓመፀኛ ዝገብር፣ ውሉድ ዓመፀኛ ዝገብር፣ ንሓደትካ ዓመፀኛ ዝገብር። ክትፍወሱ ትመፁ፣ ስጋኹም ክትፍወስ። ኖ፣ ስጋኹም ምፍዋስ ኣይድልዮን። ልብኹም ምፍዋስ ይደሊ። ልብኹም ምፍዋስ ይደሊ። የሱስ ኢሉ ነቶም ሳንሄድሪን ከይተረፈ ይእዘዝ ነይሩ። ንወለዱ፣ ንወለዱ ይእዘዞም ነበረ። ይእዘዞም ነበረ። ሓቂ ድዩ? ጽሑፍ ድዩ? እወ። ሎሚ ፍልጠት ይዓብሊልዎ ንሰብ። እንድሕር ዝፈልጥ ኮይኑሲ ነቲ ዘይፈልጥ ወላዲኡስ ይንዕቆ። ፍልጠት ድዩ ናይ ምእዛዝ መዐቀኒ? ፍልጠት ዘይምፍላጥ ድዩ? ምሁር ዘይምሁር ድዩ? ኣብ ሳዋ እንድሕር ኸድኩምሲ ሓደ ጥባሕ ጥባሕ ሓንቲ ሃሁ ዘይፈልጥ እንተ ደኣ ኣብቲ መራሕ መስርዕ ገይሮምልኩምሲ ዋላ እቲ ዶክተር እዩ ዝእዘዞ። ትምህርቲ ድዩ ንዕኡ ክእዘዝ ዝገብሮ? ሳብሚሽን ዘይተረዳእና ህዝቢ ኢና ንሕና። ብዓመፅ ዝተሃሰና ህዝቢ ኢና። ብዓመፅ ተሃሪምና ኣለና። That's why ኣብቲ ቸርች፣ that's why ኣውቶሪቲ ዘይ ንሕና ተባላሽና ኢና። ንሕና እንድዒ ክነግረኩም ኣነ ኣብ ገገዛኹም ከመይ ትነብሩ፣ ኣብ ሓዳርኪ ከመይ ትነብሪ። ክድሕን ኮንፈረንስ መፂኻ እንተ ደኣ ኾንካ ክድሕን እየ መፂኻ ዘለኻ። ክድሕን፣ ክድሕን እየ። እሞ ካብዚ ድሕን ደኣ ኖ፣ ካብዚ ክድሕን፣ ካብዚ ዓመፅ። ስምዑ፣ ኩሉ እዩ ተበላሽዩ ዘሎ። Everything is spoiled. Everything is spoiled. ካብ ኩሉ ዘሕዝነካ ድማ ኮንታሚኔት ይገብር። ነቲ ሻረኛስ ኢልዎ፣ ሓንሳእ ካልኣይ ሳዕ ምስ መዓድካዮስ ኣርሕቆ ኢልዎ። ስለምንታይ መሲልኩም ኮንታሚኔት ዝገብር? እንተ ደኣ ስቕ ኢልዎ ቲቶስ እንታይ ክገብር እዩ? ኮንታሚኔት ክገብር እዩ። ነገራት ኩሉ ከበላሽ እዩ። እንድሕሪ ኣክሽን ዘይወሲድካ ነገራት ይበላሽ። ዓመፀኛ ሰበይቲ ኣብ ገዛኣ ነተን ደቂ ኣንስትዮ ዓመፅ እያ ትምህር። ኣብ ስዊዘርላንድ ክሰብኽ ከለኹ ኣብቲ ናይ ደቂ ኣንስትዮ ሓንቲ ሓብቲ ነይራ ሓላፍነት ዝነበረ። ሕጂ ተን ዓበይቲ ነተን ንኣሽቱ ይምርሐአን እዩ ዝብል መፅሓፍ ቅዱስ። ሓቀይ ዶ? የርእየን እዩ ዝብል። ድሓር ግን ብዛዕባ እታ ዓባይ ኣብ መንጎአን ዘላ ንሰብኣያ ከም ዘይትግዛእ ምስ ፈለጥኩ ከውርድዋ ከም ዘለዎም ሓቢረ። እዚኣ ኣብነት ክትከውን ኣይትኽእል። ቴክ ኣውርድዋ። ኣብነት ክትከውን ኣይትኽእል። ምክንያቱ ኮንታሚኔት ክትገብር እያ። ክተባላሽ እያ። እቲ ዘሕዝነካ ትፈልጡ ዲኹም? ቆራሕን ኣቢራምን ምስ ዓመፁ ኣብ ልዕሊ ሙሴን ኣሮንን 250 ሰባት ኮንታሚኔት ገይሩ። ክንደይ? 250። 250 ሰባት ጥራይ ኮኑ ኮንታሚኔት ገይሩ። እቲ ህዝቢ ድሕሪ ኩሉ ምስ ጠፍአ፣ ጉድጓድ ምስ ወሓጦም ከዓ እቲ ህዝቢ ከይተረፈስ ቀቲልኩሞም ኢሉስ ኣብ ልዕሊ በዓል መን ዓሚፁ? ኣብ በዓል። ስለዚ ሲ ኩሉ ሰብ ተለኪሙ። ኩሉ ሰብ ርስሓት ሒዙ። ኩሉ ሰብ ናይ ዲያብሎስ ጭራ ሒዙ። ንዓ ኣሮን እዩ። ኩሉ ሰብ ክጠፍእ እዩ። ንስኻ መንጎ እንተዘይኣቲኻ everybody will die። ስብከት ኮይኑ ክተርፍ ኣይደለኹን። ፍልጠት ኮይኑ ክተርፍ ኣይደለኹን። ኢየሱስ ንሳንሄድሪን ይእዘዞም። ባዕሎም እዮም ሰጊቦም። ዓመፀይ ስምዑ፣ ንሕና እኮ ኣብ ኦርቶዶክስ ነርና። ገሊና ኣብ ካቶሊክ ነርና፣ ገሊና ኣብ ኦርቶዶክስ ነርና። ተሰጒግና ጥራይ ኢና ክንወፅእ ዘለና ካብ ኦርቶዶክስ፣ ካብ ካቶሊክ። ምኽንያቱ እቲ ብርሃንን እቲ ቃልን ምስ በርሃልና፣ ነቲ ቃል ክንሰብኽ ምስ ጀመርና፣ ከምዛ ንየሱስ ሰጎግዎ ኢና ንስጎግ። ካብኡ ተረፈ የሱስ ካብ ቤት መቕደስ ባዕሉ ይወፅእ። ወፂኡ ድዩ? ወፂኡ ድዩ? ኣይወፀን። ኣይወፀን። ሎሚ ግን ፍልጠት ረኺብካ ትወፅእ፣ ጸጋ ረኺብካ ትወፅእ። ከምዚ ኣብ ኣዲስ ኣበባ ዝገብሩ፣ ትንቢት ኣለኒ፣ ፈውሲ ኣለኒ ኢሉ ይወፅእ፣ ቸርች ክኸፍት። እዚ ናይ ኢየሱስ ኣይኮነን፣ ኣይኮነን። ንስልጣን እናተገዛእካ ኢኻ ትኸይድ። ተደልዩ ይድፋእካ። ዳዊት ሲ ንሳኦል ሲ ይእዘዞ ነይሩ እስከ በሉ። ዳዊት ንሳኦል ሲ ይእዘዞ። ፊኒሽ። ኣምላኽ ከዓ ምስ ዳዊት ነይሩ። ኣምላኽ ምስ መን ነይሩ? ምስ ዳዊት። መስዋእቲ ዶ ንዓመፃ ይትክኦ እዩ? ኣንተ ወይ ንሳኦል ከዓ ጠቂስዎ ነይሩ፣ ሓቀይ? ዓባይ ዘረባ ተዛሪቡ። ምሳይ ዘለኹም? ኣለኹም ዶ? ኣንታ ትሰምዑ ድዩ እቲ ልብኹም? ገተራ እንተኾይኑ ሸይጣን ሒዙኩም ኣሎ። ትግተር እንተኾንኩ ነዚ ዝዛረቦ ዘለኹ ቃል ሸይጣን ሒዙክ ኣሎ። ሸይጣን ሒዙካ ኣሎ እብለካ ኣለኹ። Wherever you are፣ ብዘየገድስ። This is the last time። ተወደአ ግዜ ኢና። ንሕና ኮንፈረንስ ኣይኮንናን ፀዊዕና። ክትጥዕዩ። ኣብ ገዛኹም ክትጥዕዩ፣ ኣብ ገዛኻ ክትጥዕዩ። ሳብሚሽን ከዓ ናይ ውሽጢ ጉዳይ፣ ናይ ደገ ኣይኮነን። ብደገ ተሪኦ ኣይኮነን፣ ውሽጢ ተሪኦ እዩ። We are failed. We are failed. ኣብ ሕማቕ ግዜ ኢና። ኣምላኽ ክረድኣና እንተኾይኑ ሲ ረስሓት እያ ትደሊ። ዓመፃ። ንሓጢኣትና እንተተናዘዝና እስከ በሉ። ንሓጢኣትና እንተተናዘዝና። ንሓጢኣትና ይቕረ ክብለልና። ንሓጢኣትና ይቕረ ክብለልና። ካብ ኩሉ ዓመፃና እውን። ካብ ኩሉ ዓመፃና እውን። ስለምንታይ ዓመፃ ወሲኹሉ? ሓጢኣት ሓጢኣት ዘይኮነ። ንሓጢኣትና ይቕረ ክብለልና ምስ በልኩም ስምዕዎ እሞ ንዓመፃ፣ ካብ ኩሉ ዓመፃና እውን። ምኽንያቱ መበገሲ ናይቲ ሓጢኣት ዓመፅ እዩ። ረስሓት እዩ። ሪበልየን እዩ። ሽፍትነት እዩ። ካብ ምንታይ ድሒንና? ካብ ሽፍትነት እዩ። ደቂ ክርስቶስ ኩሎም ብምእዛዝ ጥራይ እዮም ዝፍለጡ። ኩሎም፣ whoever they are፣ ይንኣስ ይዕበ፣ ካብታ ጎይታ እተቐበልካላ መዓልቲ መለክዒ ናይ መንፈሳውነትካ ምእዛዝ። ስምዑ፣ ዋላ ተፈዊስኩም፣ ውሽጥኹም ተዘይተፈዊሱ፣ ወላ ሓንቲ። ኣታ ኣምላኽ ርድኣኒ ባእኡ። ትግተሩ፣ ኣምላኽ ክሕምሸኩም። ድሕሪ ሕጂ፣ ድሕሪ እዚ ዝመጽእ ስብከት የለን። ክሕምሸኪ እዩ፣ ክሕምሸካ እዩ። ታይም ኢዝ ኦቨር ይብለኩም። ብስብከት ኣብዚ ክንህዝዝ ኣይኮነን ህዝቢ ኣምላኽ። ይመለስ። ዝኸበደ ከዓ ሳብሚሽን። ኩሉ ቀሊል እዩ። ጸጋ ተዋሂብካዮ፣ ትፍውስ፣ ትንበ፣ ወላ ሓንቲ። እናተነበየት ዓመፀኛ ክትከውን ትኽእል ዶ? ሓንቲ ሓብቲ ትኽእል ፈረቓ። እናዘመረት ዓመፀኛ ክትከውን ትኽእል ዶ? እናሰበኽካ ዓመፀኛ ክትከውን ትኽእል ዶ? እናሃብካ ዓመፀኛ ክትከውን ትኽእል ዶ? የስ፣ ሳኦል እኳ ኣምላኽ ይደግፈና። ድዒ ዝዛረቦ ዘለኹ ዝርዳእኩም እንተኾይኑ፣ እስኪ ሓንሳእ ንነሳሕ። ዓመፅ ኣብ ልበይ ኣለካ፣ ኣምላኽ ርድኣኒ። እስከ ርእስኹም ምስ ኣምላኽ ኣርኣይዋ። ንዓኻ ደመስል ኣለኹ። ኣንታ ጎይታ፣ ብገሊኡስ ብጸሎት ንዓኻ መስለካ ኣለኹ። ብምግዛእ ግን ንዓኻ መስለካ ኣለኹ። ብምእዛዝ ለዋህን ህዱእን መንፈስ ኣለኒ ዶ? ስብከት ኮይኑ ክተርፍ ኣይደለኹን። ኣዝዩ ጽቡቕ ብርሃን፣ ኣዝዩ ደስ ዘብል ብርሃን ግብሪ ዘለዎ ክኸውን። እስከ ግደፎ፣ ናብ ፈውሲ ናብ ገለ መጺኻ ትኽእል ኢኻ። ወይ መጺኻ ናብ ምዕራይ ገለ ክጽብቐልካ ትደሊ ዲኻ? ቅድም ግን ምስ ኣምላኽ ተዓረቕ። ተዓረቕ ምስ ኣምላኽ። ግዜ ውሰድ ሓንሳብ። ኣብዚ ምድሪ ተስኢና ኩላትና ደውና ኣልዒልና፣ ሎሚ ድኻምና ኩሉ እግዚኣብሔር ከልዕሎ። ካብ ምሕረቱ ዝተላዕለ ምሕዳስ ክኾነሉ። ድካሜን ኣንሳእ ከላዬ፣ ሓይልህን ኣልብሰኝ ጌታዬ። ኣሜን። ድካሜን ኣንሳእ ከላዬ፣ ሓይልህን ኣልብሰኝ ጌታዬ። እንደገና ድካሜን ኣንሳእ ከላዬ፣ ሓይልህን ኣልብሰኝ። ድካሜን ኣንሳእ፣ ድካሜን ኣንሳእ ከላዬ፣ ሓይልህን ኣልብሰኝ። ድካሜን ኣንሳእ ከላዬ፣ ሓይልህን ኣልብሰኝ። ሓጢኣቴን ኣንሳእ፣ ሓጢኣቴን ኣንሳእ ከላዬ፣ ሓይልህን ኣልብሰኝ። ዓመጼን ኣንሳእ፣ ዓመጼን ኣንሳእ ከላዬ፣ ሓይልህን ኣልብሰኝ። ድካሜን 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 ኣንሳእ ከላዬ፣ ሓይልህን ኣልብሰኝ። ሃሌሉያ። ሃሌሉያ። ኣነ ግን ናባኻ ምቕራብ ይሕሸኒ እናበሉ ንወስን። ሕጂ እውን ንወስን፣ እግዚኣብሔር ከጽንዓና እዩ። ሕጂ እውን ናባኻ ምቕራብ ይሕሸኒ ንበሉ። እግዚኣብሔር ይዛረበና ኣሎ፣ ግዜ ተወዲኡ ይብለና ኣሎ እሞ ናባኻ ንቐርብ ኣለና። ኣነሲ ናባኻ ምቕራብ ይሕሸኒ፣ ገጽካ እናደለኹ ወትሩ ዘዕግበኒ። ኣይደልን እየ ካልእ እንታይ ክዓብሰለይ፣ ይጠብቕ ናባኻ ንስኻ ዕጋበተይ፣ ይጠብቕ ናባኻ ንስኻ ዕጋበተይ። ኣነሲ ናባኻ ምቕራብ ይሕሸኒ፣ ገጽካ እናደለኹ ወትሩ ዘዕግበኒ። ኣይደልን እየ ካልእ እንታይ ክዓብሰለይ፣ ይጠብቕ ናባኻ ንስኻ ዕጋበተይ። ይጠብቕ።